وزتي مريم بناي قدوس جبريل ملاك سلامتا سلام لك اللخو حلنا خي دنقلي خي شقاخون دنقلي خي أدي جابير صبعات قيتا سراوي سلام لك اللخو السخي كابان السبرختي خي فركر سخم برخيو قوم اللي تسقى جابير مساخيو أفست دسبلكي عطياتنا سريلنا نفتو ودخي يسكر سسمنتانا محرت لمن لنا امين. راي كلكم سدرا مدهاني علم ابزل لكم مخونكم تكاتاتوا لنا زلكم كما يوعلكم انكوا نابز عباي معلتي ناب برهانه تنسايو غيتانا املخنا مدحنينا يسوع كريستوس ابصحنا حجم بعار مجمريا صلوتنا انت عم نتعخاخب راي يوحنس كان نببينامو اب بيتكم كونكم مصحف قدس حجكم تكاتاتوا لنا دما نحبر معراف حاده اتي قلطفو كون زلو نبارتهم انت خر يميلو املاخ ذهبونا يسوع كريستوس راي بإرم الأخو لإخوان نباريا ويوحنس أرأيو نسون قال أملاخ خن نمسكر يسوع كريستوسن نتزرع أيو زبل كله مسكر له اتزمان قربا يمو اتنازق على تنبيت زي زنببن اتم سمعون نتعو تصحفوا زلون زحلوون بصانيهم يوحنس نتناب إشياء زلوا شبعة محبرات كابت زلون زنبرن زمتن كابت ما بقدم زفانو زلو شبعة منافستن كابت أمن مسكرن بخلو بخر موتاتن رئيسنا قسات مدرن زخانة يسوع كريستوس كات أجان سلام مساعدكم يخون نعوو نتذكرنا زلو كابحاتياتنا بدمو زحصبنا لإግዚአብሔር أبو منجستن كاناتن كونكونو زجبرنا كبرن سلطان النزل عالم نعيخون إنه بدمنا يمسالو كلنا عينتي تمزوق وخاكري ويم بزلو عليتات مدرون كبخيلو يم هو امين الفان اوميغان انا ييبل تزلون زنبرن زمصن كل زخيل እግዚአብሔር አምላኽ انا يوحنس حوخمن ابتي اب يسوع زلو صبابان منجستن تعجستن ما قلتكمن من انتقال املاخ من انت مسكر يسوسن ابتاب اتمس تبهال دسيت نبركو بمعلت غيتاب منفس كونكو بدحراي كانزي اترئيو زلخا ام مصحف صحيف كانابتن اب افسونن سميرنانن ارسغاموسن تياتران سارديسن فيلادلفيان لودقيان زلوا شوعته محمد اسدد زبل كمناي ملخت زبل برتو دمصي سمعه نتززاربن زلو دمصي كرئي كا جلص بلكو جلص مسبلكون شوعته قوم تقنديل ورق رأهو اما اخل اتم شوعته قوم تقنديل كا كسا اغرو تخدنا بقنات ورقون كسا افلبو تعتك ود سب زمسل رأهو رؤسو صغرن صعدا كم صمري صعداون كم اسحات يايو اعينتون كم هلال تحوئيا اغارو ابحا غدو كم درسنا زن صبارق اسرا زليبانوس يمسلا دمصون كم دهاي بزح مات ايو ابناي يدو شوعته كواخبت اللو كاب افون كلت زافو بلح سيفي يوص ترئيتون كم تاب حيلي تبرص حي ايو مسرأ هو دما كموت كوينة أب أجارو ودوكو نسيمانا إيدو أنور اللي
كم زنا بلا أنا تقدامين دحراين اتهياو إيام أي تفرح ما يتنبركو إنه أنزل ألم هياو إيه مرحمة سئلن كألني بأرسي نتزرع خيو نتي زلون نتي دحر حجز خون صحفو مستيرتهم أبي ماناي إيدي زرع خيم شوعتو غاغبتي ناتين شوعتو قوم تقنديل وركن اتم شوعتو غاغبتي اتي أتم اتم ملأختي اتن شوعتو محبرات إيام اتن شوعتو قوم تقنديل ون شوعتو محبرات إيان معرف كلتين نعم ملأخ محبر إفسون صحاف إتا أبي مانا إيدو شوعتو غاغبتي زحزي أب مأكل إتن شوعتو قوم تقنديل ورقون زملالس كم ذي بلالو قبرخان صعرخان تعقستخان نتم أكياس سواتون كتصرم كم ذي كالكان نتم هواريات إنا زبلو أما زي كونو تعذب كايوم سي حسو تغينم كم ذرخب كايومن إفلت ألخو تعقستخا ألوكا سلسميل كاون تتصوركا أي سلكخان بناغنة تقدميت فقرخا حديك كايا إخامو إزي رخيب الكا ألخو إمبارسي كابي كم زود كذكرمو تنسح نتقدم أي جبرون جبرو تزي كونس كمس أكا تزي تنسح خاون نتقوم قنديلكا كابت سفرو كذبلو إيه جناخنا تأنون زسألو أزلخو جبرين نيكولاويان نسخات زسألو إيخا مو إزي قدال لوكا إذن زلاتو اتمنفسن محبرات زبلن زلو يسمع نتز سعر كابتا أبغنت أملاخ زلقهم هيوت كبلع كوبو إيه نعمل أخ محبر سميرناون صحاف يتقدمين دحراين ميتو زنبرن هياو زخونن كم زي بلالو سبب خان دخنت كان بنا خابتام إخا صرفتم أيهود إنا زبلون بنا خا محبر سيطان إيا منبر أيهود زي كونوا فلت ألخو إنه من انت غتفتونوس ديابلوس نقال يخوم نابيت مأسرتي كدر بيوم قال يا خاتكم نابيت ما أسرت قدر بيهم إيو أسرت معلتون صباك رغباكم إيو أما نتزمت أكما كراي تفرح إيو كسعمت أمنكن أنا ون أخلي هوات كباكاية إذن الزلاتو يتمنفسنا محبرات زبلن زل يسمع يتز سعر بتغال أي موت أي كقد عن إيو نعمل أخ محبر برغاموس ون صحاف زعافو بلح سيف زحزي كم زي بلالو أبي كم تنبر مالت أبتناي شيطان زفان زلو مخان فلت ألخمو نسمى ياتني خايس كايو ألخا أبت شيطان زنبرلو نأنتي باس نتؤمن مسكري أما أخلكم زقتلكم معلتاتكوا نأمنتي أيك حد كايان نتأب قدمي دك إسرائيل من ساتتي نمقبار نتعوتات التحرد خبالعون كمنزرون نبالاق زمهارو مهرو بلعام زحازو سلزلو خاقنا قرب نقر رخيب الكالخو كمون بزاما قد زياس نمهرو نيكولاويان زحازو اللوخا سلز تنسح تزي كونس كالتفاق مسأكا بسيفي أفيون كواق إيه إذن زلاتو تمنفسن محبرات زبلن زلو يسمع نتز سعر كابت سور مانا كوبا إيه سعدا أمني دما بزي إتي التقبلاس حدوكا زي فلتو أبتا أمنتي التصحف حدشم كوبا إيه نعمل آخ محبر تياتراون صحاف اتغم هلال تحوي زغونا أعين تزلو أو أقارون زن صبارق أسرازي لبانوس زمسل ودى أملاك كم زي بلالو قبر خان فقر خان امنت كان أقلقلت كان تعقست خان اتقبر خاون كاب قدامايش دحرايو كم زبزح افلت ألخو كنا خينتا نبيت إيانا بلسي نتوم أقلقلتاي كمن زرون نتعاوتات التسوء أخبالعون التمهرى من التسحتا من زلا إلزابيل نتاسويت تتئا سق الكامر أي كارخي بالكالخو من تغت نسح إلى جزيه بياس نساقنا كابت منزرنا كت نسح هيدا ليتن إنه أنا أرات حمام كودقاية نتوم مسعى ززموخا كابت قبرا انت زي تنسحو نابر تعصب باك اتوم ايه ندك اون بموت كقتلم ايه انا
لبن كلاليتن زمرمر مخاني كا بزلوا محبرات كفلتاين لنفس وكفكم وين كم قبركم كبكم إيه أبتيات رازن نزلهم كلاتكم كالو أتقنا نتمعمو سيطان كمي نساتهم كمي نساتهم زبلوا زي فلتكم زمهرزي نزيبلكم ناخاتكم سي كال صور آيات صوركم آيات صوركم إيه قبلكم علقوا كساع زمت قدانة تزلك عصنيعهم حزوه نتز سعر كساع مودعتاو قبري زحلون سي كم تانا خاب أبوي تقبلكو أبلبتهم أحزاب كسلطنو إيه كم تي أقحمريات السبابر غيرو نسوب بترحاتين كواسيوم إيو كوخب صبحون كوبا إيه إذن زلاتو تمنفس المحبرات زبلن زلو يسمع نعم الآخ محبر سارديس ون صحاف اتشوعت منافس أملاخ شوعتو كواغب تنزلو وكم زي بلالو أنا نقبرخا افلتو اللخو هياو تبهيلكا تسمى اللخا قناخا موتيخا نقبرخا أب قدمي أملاخي ملؤ كوينو أي رخب كونمو نقوحكن نتوم كماتو إلى مزلو كالؤتون عبر تعيم دقيم كما يقركا خم تقبلكا كم زي سمعها نذكر حلوه تنسحون انت زي نقحها قنا كم سراق مسأكاية بينيت ساعات كم زي مسأكاونا يتفلتني خا أبصار ديس قنا كداونتهم زي تسيقوا حيدات سماز اللوخا نساتهم بقعات إيام صعادة خداونت تخدينا مساي كملالو سؤيام اتز سعر كم او صعادة خداونتي خدن إيو أنا ون نسمو كم مصحفي وتأي كفحقانية أب قدم أبوين أب قدم ملاأختن دما نسمو كأمانو إيه إذن زلاتو تنمنفسن محبر الزبلان زل يسمع ناب ملأخ محبر فلادلفيا ون صحف اتقدوس حق أنيا مرحو داويت نسو مسكفته حدا كوازي عطسو نسو مسعطو حدا كوازي خفت كم زي بلالو نقبر خافل طالقو عقم خايدتيو نقالي حلي خيو نسميو نايك حد كيون انه حدا كواخ عطو زي الكفر دقه بكالقو انه كابتم ايهودي نازبلو محبر سيطان قناخه يحسوا لو مبر ايهود زي كونو ايه بكالقو انه نساتهم كم زمسون اب قدم اقرخا كم زسقدون انا كم زفقرك خاون كم زفلطون كقبرهم ايه نقال تعقستي سلازي حلخايو انا دما كابتانتهم ام مدري زنبرو كتفتنهم ناب كل عالم اتمس ساعات فتنا كحلو وكايه قلطيفه امصالخو حداكو اغليلكا غيزرفكا نتزلك اصني خحزو نتزسعر ابتا مقدس املاخي عندكو قبر ايه كاب اكتو ايكوصنيو سم املاخين سم تختما املاخين نايتا كاب املاخي كاب سماي تورد حداس يرساليم نتحدث سماين كصحفلو ايه اذن زلاتو تمنفسن محبرات زبل انزل لا يسمع نعم الأخ محبر لدق ياون صحف اتي آمين أمون حق أنيا مسكر مجمرتا فترة أملاك كم زي بلالو زحول وي سموق زي مخانكا قبرخا افلت اللخو كاب زحول وي موق مخان بخا زحول وي موق مخانكا كم زلبت زبل مخانكا أي موق أي زحول يخمو كاب أفاي تفك بلكا إيه هابتا من فساسن إيه حانت زدليا نجر وكاية بالليل مبالكا حسورن زدنقصن نداين عورن عروقن مخانكا أي تفلتن إخاذ اللخا من تغتبتن بحوث سري ورقي كابايك تعدك حفرت كان عرقان كان من انتي كي يقلعن كتكدن كأسعاد خداون تم انت غتري نعين تغاغتك وحللون كوحل كابايك تعدك مخرك كان لخو أنا نتم زفقرم زبلو أغنحم وغزعمون إيا دقيم كنا ثم تنسح إنه أبدأ قبيت دو إليه كوح بلالخو حدا قادم ساي سميعو سمعت أنت غفت اللي نابو كعاتم مسؤخة أخدر رأيه نسون مساي كم تعنون سعركو أما مسعبوي أبزفانو تقمتكو نتسعر أبزفاني مساي كأمتكو بأيه إذن زلاتو يتمنفس محبرات زبل أنزل لا يسمع معرف أربعته دحرز الدماء إنه أب سمايك فدقر أخو يتمساي كزارب كله سمعه كمل خزغنك قدامي دمسكا دحر حجون كون نجر دحر عجز خون نجرون كاري أكاس نجو ديب بلني شعب منفسكمكو
نهد ما بسماي زفان تنبيرو أبت زفانون حدا تقمت نبرة تتقمت أوز نبرة كا ترئيتو امني ياسقسن سرديسن يمثل نتي زفان دما سمراقد زمثل قصد ما نخبي بو نبره اب زوريات زفان كا 14 زفانات ابت زفاناتون صعدا خداون تتخدنو اب رؤسهم كا اخليل ورق تخللو 14 شماغلتات تقميط امرأخو كابت زفان كا مبارقن دهياتن نغدغاداتاتن وصه اب قدمت زفان كا شبعته مبرهات حوينا دد نبره نساتهم اتم شبعته منافست املاخ ايم اب قدمت زفان دما كم بحري مرصن زخونه كريستال زمثل الله بقدميتهم بدحريتهم عين تزملهم 4 انسساون اما اكل اتزفانن اب زريات زفانن الله اتقدامه انسسا خا انبسا يمثل اتغالاي انسسا دما بعراي يمثل اتسالساي انسسا خا قص سب يمثل قص سب زمثل قص الله اترابعي انسساون زنفر نسر يزمثل اتمار بعته انسسا دما لنفسه وقفهم شش دي سخن فلهم بزري امن بوشطمن كا اعين تملي اوم ايو ليتن معلتن كي قرص دما اتزنبرن زلون زمصن كل زخيل كالو እግዚአብሔር አምላክ ቅዱስ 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 ይብሉ እቶም እንስሳ ነተ አብዝፋን ተቀመጠን ዘልዓለም ዓለም ህያው ኮይኑ ዝነብር ክብርን ስብሐትን ምስጋናን ክህብዎ ከለው እቶም 24 ሽማግለታት ካ ኣብ ቅድምቲ ኣብ ዝፋን ተቀሚጡ ዘሎ ፍግም ኢሎም ወጎይታናን አምላኽናን ንብዘሎን ስኻ ፈጠርካዮ ስለ ፍቃድካውን ኮይኑን ተፈጢሩን እዩሞ ንስኻ ክብርን ስብሐትን ስልጣንን ንምውሳድ ብቑዕኻ እናበሉ ነቲ ንዘልዓለም ዓለም ህያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚ ዝፋን ይድርብዩ ኣለው مثلا ما يقلهم صيت عن سوشك أوربات كاربات
نبزل مدري زتلاخو شوعة مسافنتي أملاخ يوم اتي جنشل متيو نتي متحف كاب يماناي إيدتي أبزفان استغمت وسرو نتي متحف مس وسرو خاتهم أربعة انسساتهم أسران أربعة أحلقون أبقرم اتي جنشل بجنبارهم تدفيهم نفس وكف كا مسنقون أتان زملؤ ጽዋ ወርቅን ሒዞም ነበሩ። እዚ ድማ ጸሎት እቶም ቅዱሳን እዩ። ከምዚ ዝስዕብ እናበሉ ከዓ ሓድሽ መዝሙር ዘመሩሉ። ንስኻ ነቲ መጽሓፍ ክትወስዶ ነቲ ማሕተሙን ክትፈትሖ ብቑዕ ኢኻ። ከመይ ተሓሪድካ ብደምካ ድማ ካብ ብዘሎ ዓሌታት ቋንቋታት ህዝብን ኣሕዛብን ንኣምላኽ ዝኾነ ሰባት ዓዲካ ኢኻ ንኣምላኽና ዘገልግሉ መንግስቲ ካህናት ገበርካዮም ንሳቶም ድማ ኣብ ምድሪ ክነግሱ እዮም። ሽዑ ድማ ረኣኹ ኣብ ዙርያ እቲ ዝፋንን እቶም ኣርባዕተ እንስሳ እቶም ኣሕሉቕን ከዓ ድምፂ ብዙሓት መላእኽቲ ሰማዕኩ። ቁፅሮም ድማ ኣላፍ ግዜ ኣላፍ ኣሽሓት ግዜ እውን ኣሽሓት እዩ። ዓው ብዝበለ ድምፅኻ እቲ ዝተሓረደ ገንሸል ስልጣን ሃብቲ ጥበብ ሓይሊ ክብሪ ግርማ ውዳሴ ክቐበል ብቑዕ እዩ በለ። እቶም ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ኣብኣቶም ዘለዉ ኩሎም ፍጡራት ድማ ውዳሴን ክብርን ግርማን ስልጣንን ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኩ። እቶም ኣርባዕተ እንስሳ ከዓ ኣሜን በሉ። እቶም ኣሕሉቕ እውን ፍግም ኢሎም ሰገዱ። ምዕራፍ 6 እቲ ገንሸል ማሕተም ከም ዘፈትሐ ሽዑ እቲ ገንሸል ካብቲ 7 ነቲ ቀዳማይ ክፈትሖ ከሎ ረኣኹ። ሓደ ካብቶም ኣርባዕተ እንስሳ ድማ ከም ነጎዳ ብዝጥዕም ድምፂ ነዓ ክብል ከሎ ሰማዕኩ። እንሆ ከዓ ኣምበላይ ፈረስ ረኣኹ። እቲ ዝተወጥሖ ድማ ቀስቲ ሒዙ ነበረ። ኣኽሊል እውን ተዋህቦ። ስዒሩ ሳዓሪ ኮይኑ ድማ ክስዕር ወፀ። እቲ ገንሸል ነቲ ካልኣይ ማሕተም ምስ ፈትሖ ድማ እቲ ካልኣይ እንስሳ ነዓ ክብል ከሎ ሰማዕኩ። ካልእ ሓመር ፈረስ ድማ ወፀ። ነቲ ዝተወጥሖ ድማ ሰባት ንሓድሕዶም ምእንቲ ክትሓራረዱ ንሰላም ካብ ምድሪ ከርሕቓ ስልጣን ተዋህቦ። ዓብይ ሰይፍ እውን ተዋህቦ። ነቲ ሳልሳይ ማሕተም ምስ ፈትሖ ከዓ እቲ ሳልሳይ እንስሳ ነዓ ክብል ከሎ ሰማዕኩ። እንሆ መጋል ፈረስ እውን ረኣኹ። እቲ ዝተወጥሖ ከዓ ኣብ ኢዱ ሚዛን ሒዙ ነበረ። ካብ ማእከል እቶም ኣርባዕተ እንስሳ ድማ ከም ድምፂ ሰብ ዝበለ ሓደ ምስ ስርናይ ዲናን ሰለስተ ምስ ስገም ከዓ ዲናር ዘይትን ወይንን ግና ኣይትጉዳእ ዝብል ከዓ ሰማዕኩ። ነቲ ራብዓይ ማሕተም ምስ ፈትሖ ከዓ ድምፂ እቲ ራብዓይ እንስሳ ነዓ ክብል ከሎ ሰማዕኩ። እንሆ ቡላ ፈረስ እውን ረኣኹ። ስም እቲ ተወጢሕዎ ዝነበረ ሞት እዩ። ሲኦል እውን ይስዕሮ ነበረ። ንራብዓይ ኣፍ ምድሪ ድማ ብኹናት ብጥሜትን ፌራን ብኣራዊት ምድርን ገይሮም ክቐትልዎ ስልጣን ተዋሃቦ። እቲ ገንሸል እቲ ሓምሳይ ማሕተም ምስ ፈትሖ ድማ ነፍሳት እቶም ምስ ምእንቲ ቃል ኣምላኽን ስለ እቲ ዝተዋሃቦ ምስክርነትን ዝተሓርዱ ኣብ ትሕቲ መሰዊኢ ረኣኹ። ዓው ብዝበለ ድምፂ ከዓ ኦ ቅዱስን ሓቀኛን ዝኾንካ ጎይታ ክሳዕ መዓስ ኢኻ ዘይትፈርድ? ነቶም ኣብ ምድሪ ዘለዉ ክሳዕ መዓስ ኢኻ ሕነ ደምና ዘይትፈድዮም እናበሉ ጠርዑ። ንነፍሲ ወከፍ ድማ ፃዕዳ ክዳን ተዋህቦ። ቁፅሪ እቶም
ከምኣቶም ክቕተሉ ዘለዎም ብጾቶም ኣገልገልትን ኣሕዋቶምን ክሳብ ዝመልእ ከዓ ገና ንቁሩብ ዘበን ክዕርፍ ተነግሮም። እቲ ገንሸል ነቲ ሰብኣይ ማሕተም ክፈትሖ ከሎ ከዓ ረኣኹ ብርቱዕ ምንቅጥቃጥ ምድርኻ ኮነ። ፀሓይ ከም ወጮ ጸልመተ፣ ወርሒ እውን ብዘላ ከም ደም ኮነት። ኦም በለስ ብርቱዕ ንፋስ ሰሰው ምስ ኣበለ ነቲ ዝጉዐ ፍሬኣ ከም እተርግፍ፣ ከምኡ ከዓ ከዋኽብቲ ሰማይ ኣብ ምድሪ ወደቁ። ሰማይ እውን ከም ብራና ተጠቕሊሉ ጠፍአ። ብዘለዉ እምባታትን ደሴታትን ካብ ሰሰፈሮም ገዓዙ። ነገስታት ምድሪ፣ መሳፍንቲ፣ ኣዘዝቲ፣ ወተሃደራትን፣ ሃብታማትን፣ ሓያላትን፣ ኩሎም ባሮትን፣ ጨዋታትን ኣብ በዓትታትን ኣብ መንጎ ኣኻውሕ እምባታትን ተሓብኡ። ነኽራንን ነኻውሕን ድማ ካብ ገጽቲ ኣብ ዝፋን ተቐሚጡ ዘሎን ካብ ቁጥዓ እቲ ገንሸልን ኣብ ልዕሊና ወዲቕኩም ከውሉና። ከመይ እቲ ዓባይ መዓልቲ ቁጥዕኦም መጽኣ እያ ክብል ዝኽእል በልዎም። ምዕራፍ 7 ግንባሮም ዝተሓተሙ 144,000 እስራኤላውያን። ብድሕሪዚ እቶም 4 መላእኽቲ ኣብ 4 ማዕዝን ምድሪ ደው ኢሎም ረኣኹ። ንሳቶም ኣብ ምድሪ ወይስ ኣብ ባሕሪ ወይ ኣብ ዝኾነ ኦም ዝኾነ ኮይኑ ንፋስ ምእንቲ ከይነፍስ ነቶም 4 ንፋሳት ምድሪ ሒዞምዎም ነበሩ። ሽዑ ማሕተም እቲ ህያው ዝኾነ ኣምላኽ ዝሓዘ ካልእ መልኣኽ ካብ ምብራቕ ፀሓይ ክወፅእ ከሎ ረኣኹ። ንሱ ከዓ ነቶም ንምድርን ንባሕርን ክጎድኡ ስልጣን ዝተዋሃቦም 4 መላእኽቲ ብብርቱዕ ድምፂ ፀውዖም እሞ ነቶም ኣገልገልቲ ኣምላኽና ኣብ ገንባሮም ማሕተም ክሳዕ እንገብረሎም ንምድሪ ወይ ንባሕሪ ወይ ንእዋም ኣይትጉድእዎም በሎም። ቁፅሪ ናይቶም ማሕተም ዝተገበረሎም ክንደይ ከም ዝኾነ ድማ ሰማዕኩ። ካብ ብዘሎ ነገድ ደቂ እስራኤል ማሕተም ዝተገበረሎም 144,000 ነበረ። እቶም ማሕተም ዝተገበረሎም ካብ ነገድ ይሁዳ 12,000፣ ካብ ነገድ ሮቤል 12,000፣ ካብ ነገድ ጋድ 12,000፣ ካብ ነገድ ኣሴር 12,000፣ ካብ ነገድ ንፍታሌም 12,000፣ ካብ ነገድ ምናሴ 12,000፣ ካብ ነገድ ስምዖን 12,000፣ ካብ ነገድ ሌዊ 12,000፣ ካብ ነገድ ይሳኮር 12,000፣ ካብ ነገድ ዛብሎን 12,000፣ ካብ ነገድ ዮሴፍ 12,000፣ ካብ ነገድ ቢንያም 12,000 ነበሩ። ካብ ኩሉ ዓሌት ዝተኣከቡ ህዝቢ ድሕሪዚ ድማ እንሆ ካብ ኩሎም ኣሕዛብን ዓሌታትን ህዝብታትን ካብ ብዘሎ ቋንቋታት ዝተኣከቡ ሓደ እኳ ዝቆፅሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ጨናፍር ስየ ኣብ ኣእዳዎም ሒዞም ኣብ ቅድሚ እቲ ዝፋውንቲ ኣብ ቅድሚ እቲ ገንሸል ደው ኢሎም ከለዉ ረኣኹ። ዓው ብዝበለ ድምፂ ከዓ ምድሓን ካብቲ ኣብ ዝፋን ተቐሚጡ ዘሎ ኣምላኽናን ካብቲ ገንሸል እዩ ዝመጽእ እናበሉ ጨደሩ። እቶም መላእኽቲ ኩላቶም ኣብ ዙርያ እቲ ዝፋንን እቶም ኣሕሉቁን እቶም 4 እንስሳን ቆሙ። ኣብ ቅድሚ እቲ ዝፋን ብግንባሮም ተደፊኦም ከዓ ኣምላኽ ሰጎድሉ። ከምዚ ዝስዕብ ከዓ ይብሉ ነበሩ፣ ኣሜን። ውዳሴ ግርማን ጥበብን ምስጋናን ክብርን ስልጣንን ሓይልን ንዘለኣለም ዓለም ንኣምላኽና ይኹን ኣሜን። ሓደ ካብቶም ኣሕሉቕ ድማ እዞም ጻዕዳ ክዳውንቲ ዝተኸድኑስ እንታወት እዮም ካበይ ከመፁ ኢሉ ሓተተኒ። ኣነ ድማ ጎይታይ ንስኻ ትፈልጥ በልክዎ። ንሱ ከዓ እዚኣቶም ካብቲ ብርቱዕ ፀበባ ዝወፁ ንክዳውንቶም እውን ብደም እቲ ገንሸል ሓፂቦም ዘጻዕደው እዮም። ስለዚ ኣብ ቅድሚ እቲ ዝፋን ኣምላኽ እነው ኣብታ መቅደስ እውን ለይትን መዓልትን የገልግልዎ ኣለዉ። ነቲ ኣብቲ ዝፋን ተቐሚጡ ዘሎ ከዓ ድንኳኑ ተኺሉ
ከጽልሎም እዩ ድሕሪ ደጊም ኣይክጠምዩን ኣይክጸምኡንን ፀሓይ ኮነ ሃሮት ድማ ከቶ ኣይክረኽቦምን እዩ ከመይ እቲ ኣብ ማእከል ዝፋን ዘሎ ገንሸል ክጓስዮም ናብ ዓሌታት ማይ ህይወት እውን ክመርሖም እዩ ኣምላኽ እውን ካብ ዕንቶም ንብዓት ዘበለ ክደርዝ እዩ በለኒ شمونته እቲ ሰብኣይ ማሕተም ምስ ፈትሖ ከዓ ኣብ ሰማይ ኣስታት ፈረቓ ሰዓት ዝኣክል ስቕታ ኾነ ኣብ ቅድሚ ኣምላኽ ድማ 7 መላእኽቲ ደው ኢሎም ርኤኹ 7 መለኸት እውን ተዋህቦም ካልእ መልኣኽ እውን መጸሞ ጽንሃ ወርቂ ሒዙ ኣብ መሰዊኢ ደው በለ እቲ ጸሎት ኩሎም ቅዱሳን ኣብ ልዕሊ እቲ ኣብ ቅድሚ ዝፋን ዘሎ መሰዊኢ ወርቂ ምእንቲ ክውስኾ ከዓ ብዙሕ ዕጣን ተዋህቦ እቲ ትክዕ ዕጣን ከዓ ምስቲ ጸሎት እቶም ቅዱሳን ኮይኑ ካብ ኢድ እቲ መልኣኽ ናብ ቅድሚ ኣምላኽ ደየበ እቲ መልኣኽ ድማ ጽንሃ ወሲዱ ካብ ሓዊ እቲ መሰዊኢ መልኦ ናብ ምድሪ እውን ደርበዮ ጭርሖታትን በርቅታትን ከዓ ኾነ እቶም 7 መለኸት ዘለዎም 7 መላእኽቲ ድማ መለኸት ክነፍሑ ተዳለዉ እቲ ቀዳማይ መልኣኽ መለኸት ነፍሐ እሞ ደም እተሓወሶ በረድን ሓውን ኮነ ናብ ምድሪ እውን ተደርበየ ነደደ ሲሶ ኣእዋምን ከዓ ነደደ ብዘሎ ለምለም ሳዕሪ ድማ ነደደ እቲ ካልኣይ መልኣኽ እውን መለኸት ነፍሐ ከም ከረን ዝበለ ነዳደ ሓዊ ድማ ናብ ባሕሪ ተደርበየ ሲሶ ባሕሪ ከዓ ደም ኮነ ሲሶ እቲ ኣብ ባሕሪ ዝነብር ነፍሲ ዘለዎ ፍጡር ድማ ሞተ ሲሶ መራኽብ እውን ጠፍኣ እቲ ሳልሳይ መልኣኽ ከዓ መለኸት ነፍሐ ዓብይ ኮኸብ ከም መብራህቲ እናነደደ ካብ ሰማይ ወደቐ እቲ ሲሶ ሩባታትን ዓይኒ ማያትን ከዓ ዓይኒ ማያትን ከዓ ወደቐ ምስ እቲ ኮኸብ ድማ ስም እቲ ኮኸብ ድማ ምረት እዩ ዝበሃል ሲሶ እቲ ማያት ከዓ መረረ መሪር ብምዃኑ እውን ብሰሪ እቲ ማይ ብዙሓት ሰብ ሞቱ ተራብዓይ መልኣኽ እውን መለኸት ነፍሐ ሲሶኦም ምእንቲ ክጸልምት መዓልቲ ሲሶኣ ምእንቲ ከይበርህ ለይቲ እውን ከምኣ ሲሶ ፀሓይ ሲሶ ወርሕን ሲሶ ከዋኽብትን ተወቕዐ ርኤኹ ድማ ሓደ ንስሪ ኣብ ማእኸል ሰማይ ክዝምቢ ዓው ብዝበለ ድምፂ እውን ብሰሪ እተን ተሪፈን ዘለዋ ደሃይ መለኸት ናብቶም መለኸት ክነፍሑ ዘለዎም 3 መላእኽቲ ነቶም ኣብ ምድሪ ዝነብሩ ዘለዉ ወይሎኦም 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 ክብል ከሎ ሰማዕኹ ድማ መለኸት ነፍሐ ኮኸብ ከዓ ካብ ሰማይ ናብ ምድሪ ክወድቕ ከሎ ርኤኹ መርሖ ዓሚቕ ዒላ እውን ተዋህቦ እቲ ዓሚቕ ዒላ ድማ ኸፈቶ
ካብቲ ዒላ ከዓ ከም ትኪ ዓብዪ እቶን ዝመስል ትኪ ወፀ ብትኪ እቲ ዒላ ድማ ፀሓይን ኣየርን ፀልመተ ካብቲ ትኪ ድማ ኣንበጣ ናብ ምድሪ ወፀ ከምቲ ንዕንቅርቢታትን ኣብ ምድሪ ስልጣን ዘለወን ከዓ ስልጣን ተዋህቦ ንዕኡ እውን ነቶም ኣብ ግንባሮም ማሕተም ኣምላኽ ዘይብሎም ሰባት ጥራይ ደኣ እምበር ኣብ ምድሪ ንዘሎስ ንሳዕሪ ወይስ ለምለም ንዝበለ ወይስ ነቶም ኣይትጎድኣዮም ተባህለ ኣይትጉድኣዮም ተባህለ ሓሙሻይ ወርሒ ከዓ ሲሳዮም እምበር ክሳቀዮም እምበር ከይቀትሎም እውን ተዋህቦ ስቃይ ዕንቅርቢት ንሰብ ክትነክስ ከላ እዩ በተን መዓልታት እቲኣተን ሰባት ንሞት ክደልይዎ እሞ ኣይክረኽብዎን እዮም ሙማት ክምነ እዮም እቲ ሞት ግና ካብኣታቶም ክሃድም እዩ ትርኢት እቲ ኣንበጣ ድማ ንውግእ ተዳለዉ ኣፍራስ ይመስል ኣብ ርእሱ እውን ኣኽሊላት ወርቂ ዝመስል ኣለዎ ገፁ ከዓ ከም ገጽ ሰብ እዩ ከም ፀጉሪ ኣንስቲ ዝመስል ፀጉሪ ድማ ኣለዎ ኣስናኑ እውን ከም ኣስናን ኣናብስ እዩ ድርአ ሓፂን ዝመስል ድርዒ ከዓ ኣለዎ ደሃይ ድርአ ሓፂን ዝመስል ድምፂ ከዓ ኣለዎ ደሃይ ኣኽናፉ እውን ከም ደሃይ ሰረገላታት ናብ ውግእ ዝጋልቡ ብዙሓት ኣፍራስ እዩ ከም ጭራ ዕንቅርቢ ዝመስል ጭራ ሕንዝን ዘለዎ ንሰብሲ 5 ወርሒ ክጎድኦም ከዓ ኣብ ጭርኡ ስልጣን ተዋህቦ ንጉስ ኣለዎ ንሱ መልኣኽ ማዕሙቕ እዩ ስሙ ብዕብራይስጢ ኣባዶን እዩ ብፅርእ ከዓ ስሙ ኣጳልዮን ይበሃል እቲ ቀዳማይ ወዮ ሓሊፉ ድሕሪ እዚ ከዓ እንሆ ገና 2 ወዮ ይመጽእ ኣሎ እቲ ሳድሳይ መልኣኽ እውን መለኸት ነፍሐ ካብተን 4 ቀርኒ ናይቲ ኣብ ቅድሚ ኣምላኽ ዘሎ መሰዊኢ ወርቂ እቲ መለኸት ዘለዎ ሳድሳይ መልኣኽ ነቶም ኣብቲ ዓብዪ ሩባ ኤፍራጥስ ተኣሲሮም ዘለዉ 4 መላእኽቲ ፍትሓዮም ዝብሎ ድምፂ ሰማዕኹ እቶም ነታ ሰዓትን መዓልትን ወርሕን ዓመትን እተዳለዉ 4 መላእኽቲ ንሲሶ ሰብ ምእንቲ ክቐትሉ ተፈትሑ ቁፅሪ እቶም ሰራዊት ፈረሰኛታትን ከዓ 2,000 ጊዜ 1000 እዩ ቁፅሮም ሰማዕኹ ብራእይ እውን ከምኡ እቶም ኣፍራስን እቶም ተቐሚጦምዎም ዘለዉ ርኤኹ ሓውን ህያክንቶስን ዲንን ዝመስል ድርዒ ኣለዎም ኣራእስ እቶም ኣፍራስ ከም ኣራእስ ኣናብስ ይመስል ካብ ኣፎም እውን ሓውን ትክን ዲንን ይወፅእ በቲ ካብ ኣፎም ዝወፅእ ሓውን ትክን ዲንን በዘን 3 መዓልቲ እዚኣተን ሲሶ ሰብ ተቐትለ ስልጣን እቶም ኣፍራስ ከዓ ኣብ ኣፎም ኣብ ጭርኦምን እዩ እሞ እቲ ጭርኦም ኣትማን እዩ ዝመስል ኣራእስ እውን ኣለዎ ብኡኡ ገይሮም ድማ እዮም ዝጓድኡ እቶም በዘን መዓልታት እዚኣተን ከይተቐትሉ ዝተርፉ ሰባት ከዓ ንኣጋንንትን ነቶም ክርእዩ ወይስ ክሰምዑ ወይስ ክኸዱ ዘይከኣሎም ጣዖታትን ወርቅን ብሩር ኣስራዝን ኣእማንን ኣዕፃውን ከይሰግዱ ካብቲ ግብረ ኣእዳው ኣይተነስሑን ካብ ነፍሲ ምቕታሎም ወይስ ካብ ኣስማቶምን ወይስ ካብ ምንዝርንኦም ወይ ካብ ስርቆም ኣይተነስሑን ምዕራፍ 10 ኣኽ ከዓ ደመና ተወንዚፉ ካብ ሰማይ ክወርድ ከሎ ርኤኹ ኣብ ልዕሊ ርእሱ ከዓ ቀስተ ደመና ኣለዎ ድምፁ ድማ ከም ፀሓይ ገፁ ድማ ከም ፀሓይ እዩ ኣእጋሩ እውን ከም ኣዕኑድ ሓዊ እዩ ንእሽቶ ግንፅልቲ መፅሓፍ ኣላቶ ነታ የማነይቲ እግሩ ኣብ ባሕሪ ረገፀላ ነታ ፀጋመይቲ ድማ ኣብ ምድሪ ረገፀላ ከም ዝጓዝም ኣንበሳ ከዓ ዓው ብዝበለ ድምፂ ጨደረ ምስ ጨደረ ከዓ እቶም 7 ነጎዳታት ብድምፆም ተዛረቡ እቶም 7 ነጎዳታት ምስ ተዛረቡ
أنا التوم شوعت نقولاتات مس تزاربو أنا كصحف كلخو كاب سماي ونتوم أب شوعت نقولاتات التزاربوس حتم أيتصحفو زبل دمسي سمعخو نتي أب بحرن أم مدرن دو إلو زرئيخو ملأخ دما نيمانيتي إيدو ناب سماي أبيلو زرقحمو بمعلتات دمسي التسابعي ملأخ نسو ملخت كنفح مسدالوه التمستير أملاخ كا كمتي نتوم باروتو نبيات زبسروم شعو كفتس أم إيو أمبر دقيم زمن أي كخونن إيو إلو بتي نسماي أبو زلون نمدرن أبو زلون نبحرن أبقى زلون زفت أرى نزل ألم هياو كوينو زنبر محلة اتي كاب سماي زسمع خو دمص خا كيدمو نتا أب إيدتي أب بحرن مدرن دو إلو زلو ملأخ زلان إشتو يجنسلت مصحف وسدا إلو كم بحدش مساي تزاربه نابت ملأخ كيدا دما نتا مصحف هابني بلكو نسو خا وسدا مو بالعيا نخبدخا مرير كتقبرو إياه أب أفكا جنا كم معر طعم تختكون إياه بلني الثاني إشتو مصحف كا كاب إيدت ملأخ وسيدة بالعخوا أب أفي كم مرير طعمتني مس بالعخوا جنا كبدي مررمو كم بحدش كا أب لعل بزحات هزبتاتن أهزابن قنقاتاتن نجساتن كتنبى يقبا كأيو تبهل اللي كم بقوخات وهبني حدا دما تنس أمو نتا مقدس أملاخ مسوعان نتا ما بقى سجدو سفر بلني مقدس زلو أسرقنا نهزاب توهبي أمو حدقوا أي تسفرون نتا قدس ختما خا 4 كلتن ورحي كرقصوا يوم نتوم كلتا مسخا كريون وجوت ونزيفهم شحن كلتا 260 معلتي كنبيو كهبهم إيه زياتهم أب قدمي اتقويتا مدري زقومن خلتا أوالعن كلتا قنديل قومت قنديلن إيوم حدا كوا خقود من تدلي دما كاب أفهم حوي وتسمو نسألاتهم يبلعهم حدا كوا خقود من تدلي خا كمؤو خقتل يقبؤو إيو زياتهم بتن معلتات تنبيتهم زناب من انتي خيزن من سمايات كعاصو سلطان اللوم نابدم كلوطو أبلعلي مياتهن مدرن متأن بمعات زبلة قصفون سلطان اللوم مسكرهم مسفتسمو خا اتي أب معمق زوج أراويت مسأتاتهم كواجأن وجه خجبرن كسعرو من كقتلو من إيو ريشاتاتهم كا أباد دابايات التاغويتو متسقللا بمنفسها حساب كا سدومن جبسن اتبهال عباي كتما كترف إيو سبدما كاب أحزابن عليتاتن قانقاتاتن هزبتاتن نتريساتاتهم 3 معلتن فرقان يرئيوم نتريساتاتهم أب مقابر كنبر أيفقدون يوم እዞም ክልተ ነቢያት እዚኣቶም ነቶም ካብ ምድሪ ዝነብሩ የሳቂዎም ነበሩ ነይሮም እዮም እሞ እቶም ኣብ ምድሪ ዝነብሩ በኣቶም ይሕጎሱ ባህውን ይብሎም ኣብ ነንሕድሕዶም ከዓ ውህበት ክወሃቡ እዮም ድሕሪ 3 መዓልትን ፈረቓን ድማ መንፈስ ህይወት ካብ ኣምላኽ እተዋህቦም በእጋሮም እውን ቆሙ ነቶም ዝጠመትዎም ከዓ ወደቆም እሞ ነጀው ደይቡ ዝብሎም ዓብይ ድምፂ ካብ ሰማይ ሰምዑ ብደመና ድማ ናብ ሰማይ ደየቡ እሞ እቶም ጸላእቶም ጠመትዎም በታ ሰዓት እቲኣ ብርቱዕ ምንቅጥቃጥ ምድሪ ኾነ 10 ኢድ እታ ከተማ እውን ወደቐ
በቲ ምንቅጥቃጥ ምድሪ ከዓ 7,000 ሰባት ተቐትሉ። ነቶም ዝተረፉ ድማ ፍርሃት ሓዞም ንኣምላኽ ሰማይ እውን ክብሪ ሃብዎ። እቲ ካልኣይ ወዮ ሓሊፉ እንሆ እቲ ሳልሳይ ወዮ ቀልጢፉ ይመጽእ ኣሎ። እቲ ሳብዓይ መልኣኽ እውን መለኸት ነፍሐ። ኣብ ሰማይ ከዓ መንግስቲ ዓለም ናይ ኣምላኽን ናይ ቅቡኡን ኮይና እያ እሞ ንዘለኣለመ ዓለም ክነግስ እዩ ዝብል ዓቕቢ ዝበለ ድምፅታት ኮነ። እቶም ኣብ ቅድሚ ኣምላኽ ኣብ ዝፋውንቶም ተቐሚጦም ዘለዉ 24 ሽማግለታት ከዓ ኦ ዘለኻን ዝነበርካን ኩሉ እትኽእል እግዚኣብሔር ኣምላኽ ነቲ ዓብይ ስልጣንካ ስለ ዝወሰድካዮን ስለ ዝነገስካን ነመስግነካ ኣሎና እናበሉ ብግንባሮም ተደፊኦም ንኣምላኽ ሰገድሉ። ኣሕዛብ ተቆጢዖም ቁጣዓኻ እውን መጺኡ እቲ ንሙታት እትፈርደሉ ንባሮትካ ነቶም ነቢያትን ንቅዱሳንን ስምካ ንዝፈርሁ ንኣሽቱን ዓበይትን ዓስቦም እትህበሉ ነቶም መጥፋእቲ ምድሪ እውን እተጥፍአሉ ዘመን መጺኡ በሉ። እታ ኣብ ሰማይ ዘላ መቕደስ ኣምላኽ ከዓ ተኸፍተት። ኣብታ መቕደስ እውን ታቦት ኪዳኑ ተረኣየ። በርቅታትን ድምፅታት ነጎዳታትን ምንቅጥቃጥ ምድርን ዓብይ በረድን ድማ ኾነ። ዓብይ ትእምርቲ ድማ ኣብ ሰማይ ተረኣየ። ሰበይቲ ፀሓይ ተወንዚፋ ወርሒ ከዓ ኣብ ትሕቲ ኣጋራ ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ ተረኣየት። ጽንስቲ ከዓ እያ ብቕልውላው ምውላድ እውን ትጭነቕን ክትወልድ ከዓ ትፅዕርን ነበረት። ካልእ ትምህርቲ ከዓ ኣብ ሰማይ ተረኣየ። እንሆ 7 ርእስን 10 ቀርንን ኣብቲ ኣራእሱ እውን 7 ዘውዲ ዘለዎ ዓብይ ቀይሕ ገበል ኣብ እቲ ጭርኡ ድማ ሲሶ ሃብቲ ካብ ሰማይ ሰሓበ ናብ ምድሪ እውን ደርበዮም። እቲ ገበል ድማ ምስ ወለደትሲ ነቲ ውሉዳ ምእንቲ ክውሕጦ ኢሉ ኣብ ቅድሚ እታ ክትወልድ ዝቐረበት ሰበይቲ ደው በለ። ንሳ ንኩሎም ኣህዛብ ብበትሪ ሓፂን ክጓስዮም ዘለዎ ወዲ ተባዕታይ ወለደት። እቲ ውሉዳ ከዓ ናብ ኣምላኽን ናብ ዝፋኑን ተመንጠለ። እታ ሰበይቲ ድማ 1260 መዓልቲ ክምግብዋ ናብ ኣምላኽ ዘዳለወላ ቦታ ናብ በረኻ ሃደመት። ኣብ ሰማይ ከዓ ውግእ ኮነ። ሚካኤልን መላእኽቱን ምስቲ ገበል ተዋግኡ። እቲ ገበል መላእኽቱን ድማ ተዋግእዎም። ኣይሰዓርዎምን ከዓ ብድሕሪ ስፍርኦም ኣብ ሰማይ ኣይተረኽበን። እቲ ንብዘላ ዓለም ዘስሕታ ዘሎ ዲያብሎስ ሰይጣን ዝበሃል ዓብይ ገበል እቲ ናይ ጥንቲ ተመን ተደርበየ፣ ናብ ምድሪ ተደርበየ፣ መላእኽቱ እውን ምስኡ ተደርበዩ። ኣብ ሰማይ ከዓ ዓው ዝበለ ድምፂ እቲ ለይትን መዓልትን ኣብ ቅድሚ ኣምላኽናን ነበረ ኸሳስ ኣሕዋትና ተደርብዩ እዩ እሞ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ መልኪ ከዓ ናይቲ ቅቡእ እዩ ክብል ከሎ ሰማዕኹ። ንሸል ሰላቲ ቃል ምስክሮምን ድማ ሰዓርዎ፣ ንህይወቶም እውን ክሳብ ሞት ኣፍቀርዋን። ኣባታትኩም እትነብሩን ተሓጎሱ፣ ኣቱም ምድርን ባሕርን ድማ ዲያብሎስ ቁሩብ ዘመን ከም ዘለዎ ፈሊጡ ብብርቱዕ ቁጥዓ ወሪድኩም ኣሎ እሞ ወይለኹም። እትገበል ከዓ ናብ ምድሪ ከም እተደርበየ ምስ ረኣየ ነታ ተባዕታይ ህፃን ዝወለደት ሰበይቲ ሰጎጋ። እታ ሰበይቲ ከዓ ካብ ገጽ እቲ ተመን ርሒቓስ ዘመናትን ፈረቓ ዘመንን ክትምገብ ናብ በረኻ ናብቲ ስፍራኣ ምእንቲ ክትነፍር 2 ክንፊ ተዋህባ። እቲ ተመን ድማ ውሒዝ ምእንቲ ክወስዳ
ዳስ ነታ ሰበይቲ ደድሕሪኣ ከም ውሒዝ ዝኾነ ማይ ካብ ኣፉ ኣውፅአ። ምድሪ ከዓ ነታ ሰበይቲ ረድኣታ። እታ ምድሪ ኣፋ ከፊታ ነቲ እትገበል ካብ ኣፉ ዘውፅኦ ውሒዝ ወሓጠቶ። እትገበል ከዓ ነታ ሰበይቲ ተቆጥዓ እሞ ምስኣታቶም ንትእዛዝ ኣምላኽ ዝሕልውን ምስክር ኢየሱስ ሒዞም ዘለው ዝተረፉ ዘርአ ክዋጋእ ከደ። ኣብ ሑፃ ባሕሪ እውን ደው በለ። لسته شبعة رئيسن أفتي أقرنت خاء عسرت زودي أفتم رأسون سمات صرف زلو أراويت كاب بحري كوت كل رأخو بتزرأخو أراويت كا نبر يزمثل أقارو خمنا يدبي أفون كم أن بسايو يتقبل دما حيلون زفانهم بزح سلطان نهبو حدا خابتهم أرأسو النموت كم التوقع كونمو تاقسلي موتو حويت بزلا مدر دما تقري مادد دحرئت أراويت سعبت مساتهم كآنتي أراويت سلطان سلزهابو نتقبل سقدلو نتا أراويت ونزا أراويت زس من يمسلو من كهو أقو يخيل النابولو سقدلو قال تعبيتن صرفن ززارب آفت وهبو بربعان كلتن ورحي قبرو كقبروين ملك توهبو نمصراف أملاخن نسمون مهدرون نتم بسماي زنبروين كصرفم أفو خفته مسام قدسات وكقبرن كسعمرامن كأتوهبو أبلعلي كلاتهم عليتاتن حزبن قامقاتاتن أحزاب دما ملك توهبو اتوام كم مسرات علم جمير السمام أبتنايتي اتحرد جنشل مصحفي وات زي تصحفي أم مدر زنبرو كلاتهم زسوقدلو إيام سب إذن دعا انت اللياتوس يسمع زمارخ انتلو زمارخ انتلو تماريخو يخيد بسيف قتل انتلو نسو بسيف قتل يقبو نايتهم نقدساتن نايتهم قدسات تعقسن امنتن عبزئ يزلو حدا كالا أراويتون كام مدري كوتس خلو رأخو ناي جنشل زمسل كلتا قرنون علو كم قبل كأحد ززارب أب قدمي إرما بزلو سلطان اتقدامي أراويت قبر نسو نتي اتاقسلمتو زحويت اللو قدامي أراويت كأ مدرن اتوما بآزن أبرو كم زسوقدلو يقبرم أب قدمي سبسي حوكوا كاب سماي ناب مدري كساع زورد عبية امرتي قبر نتوما عم مدري زنبروين نتسيف التوقعو زقسلو موز حوي أراويت مثلخو قبرلو إنا بلبتي أب قدمت أراويت قبرت توهبت امرتن نتوما مدري زنبرو يسحو تمالو مثل إتا أراويت من انت غزارب بن نتوم مثل إتا أراويت زي سقودو زبالو كلاتهم من انتي قاتل من كعا أراويت تنفاس كيب توهبو نخلهم كأنتم نعيشتن عبيتن هبتماتن دخاتاتن جواتاتن باراتن أب يماناي إيدهم ويس أب جنبارهم محتم كم زقبالي قبرالو حادو كا محتم سم إتأراويت ويس قصر سم إتزيبلو كعدقن كشيطن كم زي كإل يقبر تباب أبز إيازلا قصري إتأراويت بقصر سب إيمو أمرو زلو يسأب صبو وتقصرها شدش سميتن سسان شدشتن إيو معرف 14 إنه هذا ما تجنشل عبد برس يندويلو سمن سما بؤن أب جنبارم تصحفهم 240 شح
كمسؤول أخو كم دهاي بزح ماياتن كم دهاي برتوعنا جونا جودان زبلة كاب سماي دهاي سمعه اتسمع هو دهاي دما كم دهاي سب مسنقو تاتهم كدردر خلو إيو أب قدمة زفانن أب قدمة ما 4 انسسان أب قدمة إتهم شماغلتاتن حدش مزمر زمرو نزمزمر زوم بزي إتهم كم مدر تعدقوا 244 شح نحدا كمهارو أيكونلون إزي آتهم دناقل إيامو مسآن السي أيرخصن نساتهم نتغنشل كاب زخودة زبالة ناب زخودة زبالة زسعبوا إيام نساتهم نأملاخن نتغنشلن بخورات كونو كابدك قدام تعدقوا إيام أب آفهم حاسوتاي ترغبان مو حفت زي بلهم إيام نتهم أم مدرز نبرون كلهم أحزابن عليتاتن قنقاتاتن نسبتاتن كسب كلهم دما نايز العالم وانجيل زلوو كالئ ملأخ أما أخل سماي كزن بخل رأخو ببرتو دمس خاء إتا زفرد الله قزي بس إيامو نعملاق فر هو كبرون هبو نتسماي مدرن بحرن أين ما يتنز قبر السجود لبله كالئ أي ملأخ دما إتا كابويني قطعة منزرنا آن كلهم أحزاب زسيتم عباي بابيلون وديقا نبلا سعبو كالئ سالساي ملأخ دما سعبهم ببرتو دمسي كم زن نبلا حادقوا نزا أراوي تزن مسلون انت سجده أب جنبارو ويس أب إيدو محتوم انت تقبله نسر ما خابتي أب صواق قطعو بزي محواس اتقد حويني معات أملاخ كسات إيو أب قدم قدسات ملاختن أب قدم تجنشل لنكا بحون بدنن كسك أيو تكسق أيوم نزل عالم يوصئتهم نتعراويتن مسلون سجدو زلو حدا خاما حتم سمو انت تقبل ليتن معلتن عرفت يا بولمن اتم تأزازات أملاخن نأمنت إيسوس زحلون قدسات كا تعقسم أبزئ زلو بله كاب سماي كا صحاف اتم كاب حجب قويتا زمتو موتات بصانيم هو جنبارم كسعبم إيمو كاب صعرم كعرفو إيم يبل منفذ زبلا نسم دمس سمعه رأخو دما أنه صعدا دبنان أبرأسو أخلي الورقي أب إيدوين بلح ما عصيد زلوا ود سب زمسل أبت دمنا تقميت نرأخو كالم ملأخ دما كان مقدس وصينتي عبد دمنا تقميت زلوا جزي عصيد آتيو فرم درون بصحيو أما مع عصيد كا سددو عصدون إلو أو بزبلة دمس صوعو إتي عبد دمنا تقمت كا مع عصيدون مدري أورد مدرون تعزدت كالم ملأخ دما كابتا أب سماي زلا مقدس وصنسوين بلح مع عصيد حزي كابت مسوء دما قبل على حوي اتعنزل له حد خالق ملأخ وصي نتبلح مع صير زحزكا أو بزبلة دمسي الناس روعو إتا أسكال ويني بسيلو يمو نتبلح مع صير سديد كانت ناي مدري أسكال ويني خططو بلا إتا ملأخ مع صيدونا مدري أوريدو نتي مدري ويني كتتو أمو نابت مع مسموق ناي قطع أملاخ دربيو إتا مسموق دما أوص أي ختما ترقصة أمو كابت مسموقي شحن 600 ستديس زأكل كساع لقامات أفراسون زبس حدام وسع مراف 15 كالي أبين زقر من تمرت دما أبسما يرأخو تقطع أملاخ بقى تاتن كفت أم إيمونة شوعات ملاختي حيزو أمون زلو دحار الشوعات معات رأخو مسحاوي التحوسين كم بحر مرت سنز مسل أمو بتمنة أراويتن نتمسلون نتي قطر سمون زسعرو مسام قطات أملاخ حجم أبت بحر مرت سندو إلى مرأخمو أتاخلو اتخيل إجزي أبير أملاخ قبرخا أبين قرمن إيو أتانوغوس أهزاب مقدخا صدقن حقن إيو نسخا بينخا إخا قدسمو وجزي أبير زي فرحكان سمكا زي خبرن كمان اللو يتقنو فردي تجهيدو إيمو سلازي كلهم أهزابكم وصو أب قدميخا كسوغدو إيام إنا بلو مزمور مسيح إتبارية أملاخن مزمور تغنشل زمرو دحرز دمار أخو إتا مقدس دنكوان مسكر كا أب سماي تخفتت إتام شوعات معات زحزو شوعات ملاختي خاب الحسن تاتي عتا قبره بعبع زبل صوري كدان تقدينم أب أفلبهم قناو التورك تقنيتم كاب مقدس وصو حادا خاب تمار 4 انسساخا كاب قطعة اتنزل علم زنبر أملاخ التملأ شوعات تصوع ورقي
ناتهم شدشت ملاك تهابهم إتا مقدس دما كابتناي أملاك جرمان حيلم بتكملت إتن نايتهم شبعت ملاكتي شبعتي إن معات كسع زود داس حادقوا نام مقدس كعتوي كعلن معرف عصر شدشة كابتن مقدس كأنتم شبعت ملاك كيدو نتناي قطع أملاك شبعت صوا أنا مدرف السوا زبلهم برتعدم سمعه اتقدماي كده مصوا أنا مدرف ساسة اتما حتمتي أراوي زلون نمسلو زسجدن سبات كفو برتع قسلي وصام اتي كالا أيدما صوا أنا بحري أفسسة اتبحر كم ناي موت سب زمسل دم كونه أبت بحري زسنحة تنفاز له كله ياو دما موته اتغي سالسايون صوا أنا برباطاتن إلاتات نفس الدم كونه اتي ملأخ ما يدما اتا اتا قدس زلخان زنبركان ازي بمفراد كاس صادقها دم قدساتن دم نبياتن افسيسهم يممو نسغا دما كسوتي دم هبكايوم زغبعهم وين ايو كبل كل سمعه اتما سو دما هو اتا كل تخيل እግዚአብሔር አምላክ እቲ ፍርድታት ከሐቅን ቀንዕናን እዩ ክብል ከሎ ሰማዕሁ እትራብዓይ ከዓ ጽዋኡ ኣብ ፀሓይ ኣፍሰሰ ንዕኡውን ንሰብ ሓዊ ከነድ ተዋህቦ እቶም ሰብ ድማ ብብርቱዕ ሃሩር ነደዱ ንስም እቲ ኣብዘን መዓልታት እዚአን ስልጣን ዘለዎ ኣምላክ ኣጸረፍዎ ክብሪ ክህብዎ እውን ኣይተነስሑን እቲ ሓምሳይ ከዓ ጽዋኡ ኣብ ዝፋንቲ ኣራዊት ኣፍሰሰ እታ መንግስቲ ድማ ጸልመተት بسرت سقايون لساونتم حيخو بسرت قانزኦም أقصالومن كأنت أملاك سماي صرفوا كاب جبرم وين أيتنسحون تسادسايون سوا أبتي أبي يربا إفرات أفسسه نتوم كم مبرق صحي زمت النجسات ما مقدم أنت كدالو واللوم اتماي نصفه كاب أفتي جبلن كاب أفت أراويتن كاب أفت نبي حسوتن كاب قرعب زمسلو سلستر رخصات منافس تخوص وهلو رأخو زياتهم تأمرتنا قبرو نجسات كل علم بتعباي معلتنايت كل زغل أملاخ كبوا زوصو خبوا زوصو ناي أغاننتي منافس يوم إنه كم سرق مسأل له رايو انت كي خيد نحفرتون كي رئوا اتزنكح كدانون زئر نبصيو نساتهم كأنا بإبرايستي أرماجدن زبهال بوتا أكبوهم اتسابعي صواؤو أب أير أفسسي كابتا مقدس كابت زفان كا كوينو زبل برتو دمسي وسعي بركتاتن دهياتن نقودتاتن دما كونه كمو زبالة خندز زعكل عبي من قدقات مدرس سب أم مدري كاب زفتر كتو زي كونه عبي من قدقات مدر كونه اتعباي كتماخا أب سلسة غفلي تمقلت كتماتات أهزابون ودقا اتعباي بابلون دما نايت برتعو قطعات سواء ويني كهبا أب كرم أملاق تذكرت بزي دسيتات هدما أخرانون أي ترخبون أستات حدا مخليت زمخبادو غزيب برد كاب سماي نابسب ورده اتماعات أزيو كفؤ سلزغنة اتم سب بسر اتماعات برد نأملاخ صرفوه سرشوات أتى تاوريت أمن زرا زخونت كتما كابتم شوعت صواء زحازو شوعت ملاأخت حدا خباي وتي خمزي زسعب بلني فرد إتا أب بزح ما يتقمت أزل عباي أمن زرا
ተሪኤካስ ንዓ ነጆ ነገስታት ምድሪ ምስኣ መንዘሩ ኣብ ምድሪ ዝነብሩ እውን ብወይኒ ምስ ምንዝርናኣ ሰኸሩ ብድሕሪዚ ብመንፈስ ምስ ተመሰጥኩ እቲ መልኣኽ ናብ ምድሪ በዳ ወሰደኒ ኣብ ቀይሕ ኣራዊት ዝተወጠኸ ሰበይቲ ከዓ ረኣኹ እቲ ሰራዊት ንእግዚአብሔር ዝፀርፍ ስማዕ ሰብነቱ መሊእዎ ነበረ 7 ርእስን 10 ቀርንን ድማ ነበሩ እታ ሰበይቲ ከዓ ቀይሕ ግምጃን ቀይሕ ውፁእ ክዳንን ተወንዚፋ ብወርቅን ብሩርን እምንን ኣዕናቁን ተሰሊማ ነበረት ርክስቲ ምንዝርናኣ ዝመልኣ ዘፈንፍን ጽዋዕ ወርቂ ከዓ ኣብ ኢዳ ሒዛ ነበረት ኣብ ግንባራ ድማ እታ ዓባይ ባቢሎን ኣደ ኣመናዝር ኣደ ርክስትን ምድርን ዝብል ብምስጢር ዝፍለጥ ስም ተጻሒፉ ነበረ እታ ሰበይቲ ከዓ ብደም ቅዱሳን ብደም እቶም መሰኻክር ኢየሱስን ሰኺራ ረኣኽዋ ምስ ረኣኽዋ ከዓ ኣዝየ ተገረምኩ እቲ መልኣክ ከዓ ከምዚ ዝስዕብ በለኒ ስለምንታይ ትግረም ምስጢር እታ ሰበይትን ምስጢር እቲ ፀዊርዋ ዘሎ 7 ቀርኒ 10 ቀርንን 7 ርእስን 10 ቀርንን ዘለዎ ኣራዊትን ኣነ ክነግረካ እቲ ዝረኣኻዮ ኣራዊት ቅድም ነበረ ሕጂ የሎን ግና ካብ ዓሚቑ ጉድጓድ ክወፅእ ናብ ጥፍኣት እውን ክኸይድ እዩ ዓለም ካብ ዝፍጠር ጀሚሩ ስሞም ኣብ መጽሓፍ ሕይወት ዘይተጻሓፈ ኣብ ምድሪ ዝነብሩ እቲ ኣራዊት ከም ዝነበረን ከም ዘየሎን ከም ዝመጽእን ምስ ረኣዩ ክግረሙ እዮም ጥበብ ዘለዎ ኣእምሮ ዘድሊ ኣብዚ እዩ እቶም 7 ኣርእስ እታ ሰበይቲ ተቐሚጦም ዘላ 7 ኣኽራን እዮም ንሳቶም 7 ነገስታት ከዓ እዮም እቶም 5 ወዲቖም እዮም እቲ ሓደ ሕጂ ኣሎ እቲ ሓደ ገና ኣይመፀን ምስ መፀ ድማ ቁሩብ ግዜ ክጸንሕ እዩ እቲ ቅድም ዝነበረ ሕጂ ግና ዘየሎ ኣራዊት ሻምናይ ንጉስ እዩ ንሱ ብጻይ እቶም 7 እዩ ናይ ጥፍኣት እውን ክኸይድ እዩ ናብ ጥፍኣት እውን ክኸይድ እዩ እቶም ዝረኣኻዮም 10 ቀርኒ ድማ ገና መንግስቲ ዘይተቐበሉ 10 ነገስታት እዮም ግናኸ ምስቲ ኣራዊት ከም ነገስታት ኮይኖም ንሓንቲ ሰዓት ምልኪ ዝቕበሉ እዮም እዚኣቶም ሓደ ሓሳብ ኣለዎም ሓይሎምን ስልጣኖም ከዓ ነቲ ኣራዊት ክህብዎ እዮም እዚኣቶም ምስቲ ገንሸል ክዋጉ እዮም እቲ ገንሸል ግና ጎይታ ጎይቶትን ንጉስ ነገስታትን እዩ እሞ ክስዕሮም እዩ እቶም ንሱ ዝፀውዖምን ዝሓረዮምን እሙናት ሰዓብቱ ከዓ ክስዕሩ እዮም ሽዑ እቲ መልኣኽ ከም ዝበለኒ እታ ኣመንዝራ ተቐሚጣቶ ዝረኣኻዮ ማያት ኣሕዛብን ብዙሕ ሰባትን ሃገራትን ቋንቋታትን እዮም እቶም ዝረኣኻዮም 10 ኣቕርንትን እቲ ኣራዊትን ነታ ኣመንዝራ ክጸልእዋ ከብርስዋ ዕራቃ ክገብርዋ ስጋኣ ክበልዑ ብሓውን ከንድድዋ እዮም ከመይ ኣምላኽ ሓሳቡ ምእንቲ ክፍጽሙ ቃል ኣምላኽ ክሳብ ዝፍጸም ሓደ ሓሳብ ኮይኖም መንግስቶም ነቲ ኣራዊት ክህቦም ኣብ ልቦም ኣእትዩ ነበረ እታ ዝረኣኻያ ሰበይቲ ድማ እታ ንነገስታት ምድሪ እትገዝእ ዓባይ ከተማ እያ ምዕራፍ 18 ባቢሎን ከም ዝዓነወት ድሕሪዚ ዓብይ ስልጣን ዘለዎ ካልእ መልኣኽ ካብ ሰማይ ክወርድ ከሎ ረኣኹ ብናይ ክብሩ ነጸብራቁን ምድሪ በርህት ንሱ ከዓ ከምዚ ዝስዕብ እናበለ ጨደረ እታ ዓባይ ባቢሎን ወዲቃ ማሕደር ኣጋንንትን ሰፈር ኩሎም ርኩሳትን መናፍስትን ሰፈር ርኩሳትን ዘፈንፍን ዘበለ ኩሉ ዑፍን ኮይና
ኩሎም ኣሕዛብ ካብቲ ዘዕብድ ወይኒ ምንዝርናኣ ሰትዮም ነገስታት ምድሪ ምስኣ መንዚሮም ነጋዶ ምድሪ እውን ሓይሊ ጽጋባ ሃብቲሞም ካብ ሰማይ ድማ ካልእ ከምዚ ዝስዕብ ክብል ሰማዕኩ። ኣቶም ህዝበይ ኣብቲ ሓጢኣት ምእንቲ ከይትጽንበሩ ካብቲ መዓታውን ምእንቲ ከይትካፈሉ ካብኣ ውፁ። ከመይ ሓጢኣታ ክሳብ ሰማይ ተጻሒፉ ኣምላኽ ድማ ዓመፃኣ ዘኪሩ እዩ። ከምቲ ንሳ ዝፈደየትኩም ፍደይዋ ከምቲ ግብራውን ዕፅፊ ምለሱላ በቲ ዝቐድሓትሉ ጽዋዕ ካዕበት ጌርኩም ቅድሑላ። ብልባ ነጊሳ ክነብር እየ መበለት እውን ኣይክኸውንን እየ ትብል ኣላ እሞ ክንድቲ ንርእሳ ዘኽበረቶስ ዘሓንቀቐቶን ስቃይን ሓዘንን ፍደይዋ። ስለዚ እቲ ዝፈርዳ ዘሎ እግዚኣብሔር ኣምላኽ ሓይሊ እዩ እሞ እቲ መዓታ ሞትን ሓዘንን ጥሜትን ብሓቂ ብሓንቲ መዓልቲ ክመፃ እዩ። ብሓዊ እውን ክትነድድ እያ። እቶም ምስኣ ዝመንዘሩ ንሓቅነት ዝሓንቀቑን ነገስታትን ምድሪ ከዓ ነቲ ክትነድድ ከላ ተውፅኦ ዝነበረት ትኪ ሪኦም ክበኽዩን ከልቁስላን እዮም። እቲ ኣብኣ ዝወርድ ዝነበረ ስቃይ ስለ ዘስካሕክሖም ኣብ ርሑቕ ደው ኢሎም ወይልኺ ወይልኺ ኣታ ዓባይ ከተማ ኣቲ ብርትዕቲ ከተማ ባቢሎን ፍርድኺ ብሓንቲ ሰዓት መጺእኪ ኣሎ ክብሉ እዮም። እቶም ኣብ ምድሪ ዝነብሩ ነጋዶ ከዓ ደጊም ኣቃውሖም ዝዕድግሎም ስለ ዘይብሎም ክበኺላን ከልቁስላን እዮም። ኣቑሑኦም ከዓ ወርቅን ብሩርን ክቡርን እምንን ሉልን ሻሽን ቀይሕ ውፁእ ኪዳንን ሃገር ቀይሕ ግምጃን ሃርን ቀይሕ ግምጃን ቁዱይ መዓዛ ዘለዎ ዘበለ ዕንቁታይ ዕንጨይትን ካብ ስኒ ሓርማዝ ዝተሰርሐ ዘበለ ኣቕሓን ብክቡር ዕንጨይትን በስራዝን ሓፂንን እምንን በረድን ዝተሰርሐ ዘበለ ኣቕሓን ቃርፍን ቀመምን ዕጣንን ከርበን ጻዕዳ ዕጣንን ወይንን ዘይትን ሓሪጭን ስርናይን ክብትን ኣባጊዕን ከብትን ኣባጊዕን ኣፍራስን ሰረገላታትን ባሮትን ከምኡ ከዓ ካልኦት ሰባት እዩ። እቶም ነጋዶ ነቲ ነፍስኺ ዝበሃገቶ ፍረ ካብዚ ሓሊፉ ሃብትኽስ ግርማኽስ ካባኺ ጠፊኡ ድሕሪ ደጊም ከዓ እዚ ከቶ ኣይክረኽበክን እዩ ክብሉ እዮም። እቶም ነዚ ነገራት እዚ እናሸጡ ብኣኣ ዝሃብቶሙ ነጋዶ በቲ ስቃያ ኣስካሕኪሖም ኣብ ርሑቕ ደው ኢሎም እዮም። ከምዚ ዝስዕብ እናበሉ ክበኽዩን ክሓዝኑን እዮም። እዛ ሻሽን ቀይሕ ውፁእ ክዳንን ቀይሕ ግምጃን ዝተኸደነት ብወርቅን ብሩርን እምንን ሉሕን ዝተሸለመት ዓባይ ከተማ ወይልኣ ወይልኣ ክንድዚ ዝኣክል ሃብትስ ብሓንቲ ሰዓት ክጠፍእ ኩሎም ኣዘዝቲ መራክብን ብመራክብ ንናብ ስፍርኦም ዝጓዓዙ ሰባትን እቶም ኣብ ባሕሪ ዝነግዱ ኩሎምን ኣብ ርሑቆም ቆሙ። ነቲ ንሳ ክትነድድን ከላ ከዓ ከላ ዝወፅእ ዝነበረ ትኪ ምስ ረኣዩ ከዓ ነዛ ዓባይ ከተማ እዚኣ እትመስል ከተማ ከቶ ኣይነበረን እናበሉ ኣእወዩ። እናበኸዩን እናሓዘኑን ከዓ ኣብ ርእሶም ሓመድ ነስነሱ። እቶም ኣብ ባሕሪ መራክብ ዘለዎም ኩሎም ሃብታማት ዝሃብቶሙ ከተማ ብሓንቲ ሰዓት ዓንያ እያ እሞ ነዛ ዓባይ ከተማ ወይልኣ ወይልኣ እናበሉ ኣእወዩ።
ኦ ሰማይ ብኣኣት ሓጎስ ኣምላኽ ኣብ ልዕሊኣ ፈሪዱ ሕነ ስለ ዝፈርየልኩም ኣቱም ቅዱሳንን ሓዋርያትን ነቢያትን ተሓጎሱ። ብድሕሪ እዚ ሓደ ብርቱዕ መልኣክ ክንዲ ዓብይ መጥሓን ዝኸውን እምኒ ኣልዒሉ ከምዚ ዝስዕብ እናበለ ናብ ባሕሪ ደርበዮ። ባቢሎን እታ ዓባይ ከተማ ከምዚ ኢላ ብናህሪ ክትድርበ ደጊም ከቶ ኣይክትርከብን እያ። ድምፂ ካልአይቲ መሰንቆን ናይ ደረፍትን ናይ ነፋሕቲ እምብልታትን ናይ ሰብ መለኮትን ደጊም ኣባኺ ከቶ ኣይክስማዓን እዩ። ዝኾነ ዓይነት ኢደ ጥበብ ዝሰርሕ ኩሉ ጥበበኛ ኣባኺ ከቶ ኣይክረከብን እዩ። ድሕሪ ደጊምሲ ዳሓይ መጥሓን ኣባኺ ከቶ ኣይክስማዓን እዩ። ነጋዶኺ መኳንንትኺ ምድሪ ነይሮም ኩሎም ኣሕዛብን ብጥንቁልናኺ ስሒቶም እዮም። ድሕሪ ደጊም ግና ኣባኺ ናብ ናይ መብራህቲ ብርሃን ከቶ ኣይክበርህን። ድሕሪ ደጊምሲ ኣባኺ ድምፂ መርዓውን መርዓትን ከቶ ኣይክስማዓን እዩ። ደብ ነቢያትን ቅዱሳንን ደም ናይቶም ኣብ ምድሪ ዝተሓረዱ ዘበሉ ኣብኣ ተረኽበ። ምዕራፍ 19 መዝሙር ዓወት። ድሕሪዚ ኣብ ሰማይ ከም ናይ ብዝሒ ህዝቢ ዝበለ ብርቱዕ ድምፂ ሃሌሉያ መድሓንን ክብርን ሓይልን ናይ ኣምላኽና እዩ። ከመይ ፍርዱ ሓቅን ጽድቅን እዩ። ንሱ ነታ ብምንዝርናኣ ንምድሪ ዘጥፈአታ ዓባይ ኣመንዝራ ፈረዳ ንደም ባሮት እውን ካብ ኢዳ ተፈድዮ ክብል ከሎ ሰማዕኩ። ከም ብሓድሽ ከዓ ሃሌሉያ ንዘለኣለም ዓለም ትካ ንላዕሊ ይውፃእ እናበሉ ጨርሑ። እቶም 24 ኣሕልቑን እቶም 4 እንስሳን ከዓ ነቲ ኣብ ዝፋን ተቐሚጡ ዘሎ ኣምላኽ ኣሜን ሃሌሉያ እናበሉ ፍግም ኢሎም ይሰግዱ ነበሩ። መርዓ ናይቲ ገንሸል። ብድሕሪዚ ኣቱም እትፈርህዎ ኩልኹም ንኣሽቱን ዓበይትን ኣገልገልቱን ንኣምላኽና ምውዳስ ዝብል ድምፂ ካብቲ ዝፋን ወፀ። ሽዑ ከም ድምፂ ብዙሕ ሰብን ከም ዳሓይ ብዙሕ ማያትን ብርቱዕ ነጎዳታትን ዝበለ ሃሌሉያ እቲ ኩሉ ዝኽእል እግዚኣብሔር ኣምላኽና ነጊሱ። መርዓ እቲ ገንሸል በፂሑ መርዓቱ ተዳልያ ኣላ። ስለዚ ንተሓጎስ ባህውን ይበለልና፣ ንዕኡ ድማ ክብሪ ንሃቦ። ዘንፀባርቕ ፅሩይን ሻሽ ክትክደን ከዓ ተዋሂብዋ እዩ ክብል ከሎ ሰማዕኩ። ሻሻ ናይቶም ቅዱሳን ግብሪ ጽድቂ እዩ። ብድሕሪዚ እቲ መልኣክ እቶም ናብ ድራር መርዓ እቲ ገንሸል ዝተዓደሙ ቡፃት እዮም ኢልካ ፀሓፍ በለኒ። ቀፂሉ ከዓ እዚ እቲ ናይ ሓቂ ቃል ኣምላኽ እዩ በለኒ። ኣነ ከዓ ክሰግደሉ ኢለ ኣብ እግሩ ወደቕኩ። ንሱ ግና ግደፍ ሕደግ ከምኡ ኣይትግበር ኣነስ ከማኻን ከምቶም ነቲ ኢየሱስ ዝገለጾ ሓቂ ዝእመኑ ኣሕዋትካ ኣገልጋሊ እየ። ንኣምላኽ ደኣ ስገድ። ከመይ እቲ ንነቢያት ከም ዝነበዩ ዝገብሮምን እቲ ኢየሱስ ዝገለጾ ሓቂ እዩ በለኒ። ኣምበላይ ፈረስ ዝተወጠሖ። ሽዑ ሰማይ ተኸፊቱ ረኣኹ። ኣብኡ ከዓ ኣምበላይ ፈረስ ነበረ። እቲ ዝተወጥሖ ከዓ እሙንን ሓቀኛን ይበሃል። ንሱ ከዓ ብቕንዕና ዝዳንን ዝዋጋእን እዩ። ዓይንቱ ከም ሓልሓል ተሓዊ እየን። ኣብ ርእሱ እውን ብዙሕ ዘውድታት ኣለዎ። ብዘይካ ሓደ እኳ ዘይፈልጦ ኣብ ሰብነቱ ዝተፃሓፈ ስም ኣለዎ። ኣብ ደም ዝተኣልከ ክዳን ተወንዚፉ ነበረ። ስሙ እውን ቃል ኣምላኽ እዩ። ኣብ ሰማይ ዘለዉ ሰራዊት ከዓ ፃዕዳን ፅሩይን ሻሽ ተኸዲኖም
ኣምበለልታት ኣፍራስ ተወጢሖም ሰዓብዎ ካብ ኣፍ ከዓ ንህዛብ ዝወቕዓሉ በሊሕ ሰይፊ ይወፅእ ነበረ። ንሱ ብበትሪ ሓፂን ክገዝኦም እዩ። ናይቲ ኩሉ ዝኽእል ኣምላኽ ብርቱዕ ቁጥዓ መግለፂ ዝኾነ መፅሞቂ ወይኒ ከዓ ንሱ ክረግፆ እዩ። ኣብ ክዳኑን ኣብ ዝፋኑን ኣብ ሰለፉን ድማ ንጉስ ነገስታት ጎይታ ጎይቶትን ዝብል ስም ተፃሒፍዎ ነበረ። ብድሕሪ እዚ ሓደ መልኣኽ ኣብ ፀሓይ ደው ኢሉ ረኣኹ። ነተን ኣብ ሰማይ ዝነፍራ ኩለን ኣዕዋፍ ድማ ብዓብዪ ድምፂ ንዕነ ናባይ ዓብዪ ድራር ኣምላኽ ተኣከባ። ስጋ ነገስታትን ስጋ ኣሕሉቕ ሰራዊትን ስጋ ሓያላትን ስጋ ኣፍራስን ተወጥሕዎም ስጋ ኩሎም ሰብ ጭዋታትን ኮኑ ባሮት ንኣሽቱ ኮነ ዓበይቲ ብልዓ እናበለ ፀውዐን። እቲ ኣራዊትን እቶም ነገስታትን ምድርን ሰራዊቶምን ከዓ ምስቲ ኣብ ፈረስ ዝተወጠሐን ምስቶም ሰራዊቱን ክዋግኡ ተኣኪቦም ረኣኹ። እቲ ሰራዊት ተታሓዘ። እቲ ነቶም ማሕተም እቲ ኣራዊት ዝተቐበሉን ንምስሉ ዝሰግዱን ዘስሕቶም ትምህርቲ ኣብ ቅድሚኡ ዝገብር ዝነበረ ሓሳዊ ነቢውን ምስኡ ተታሓዘ። ንክልቲኦም ብሂወቶም ከለዉ ናብቲ ብድን ዝነድድ ቀላይ ሓዊ ደርበይዎም። እቶም ዝተረፉ ድማ በቲ ካብ ኣፍ እቲ ኣብ ፈረስ ዝተወጥሖ ዝወፅእ ዝነበረ ሰይፊ ተቐትሉ። ኩለን ኣዕዋፍን ስጋኦምን በሊዐን ፀገባ። ሽሕ ዓመት ሽሕ ዓመት መልኣክ ካብ ሰማይ ክወርድ ከሎ ረኣኹ። መርሆ ናይቲ ዓሚቕ ጉድጓድን ገዚፍ መቁሕን ኣብ ኢዱ ሒዙ ነበረ። እቲ መልኣክ ነቲ ገበል ማለት ነቲ ዲያብሎስ ወይ ሰይጣን ዝበሃል ናይ ጥንቲ ተመን ሓዞ። 1000 ዓመት እውን ኣሰሮ። ድሕሪ ደጊም ንህዛብ ምእንቲ ከየስሕቶም ኢሉ እተን 1000 ዓመት ክሳብ ዝፍፀማ ናብቲ ዓሚቕ ጉድጓድ ደርበዮ። ዓፂኡ ከዓ ኣብ ልዕሊኡ ማሕተም ገበረሉ። ድሕሪ እዚ ንቁሩብ ግዜ ክፍታሕ ይግብኦ እዩ። ብድሕሪ እዚ ዝፋናት ረኣኹ። እቶም ኣብ ዝፋናት ዝተቐመጡ ከዓ ክፈርዱ ስልጣን ተዋህቦም። እዚኣቶም እቶም ንኢየሱስ ብምስክርነኦም ንቃል ኣምላኽ ብምሳሮምን ዝተሰየፉ እዮም። እዚኣቶም ነቲ ኣራዊት ኮነ ንምስሉ ዘይሰገዱ ኣብ ግንባሮም ኮነ ኣብ ኣእዳዎም ማሕተም ዘይተቐበሉ እዮም። ንሳቶም ህያውያን ኮይኖም ምስ ክርስቶስ 1000 ዓመት ነገሱ። እቶም ዝተረፉ ምዉታት ግና እተን 1000 ዓመት ክሳዕ ዝፍፀማ ሂወት ኣይረኸቡን። እዚ እቲ ቀዳማይ ትንሣኤ እዩ። ኣብቲ ቀዳማይ ትንሣኤ ዝሳተፍ ብፁዓንን ቅዱሳንን እዮም። ናይ ኣምላኽን ናይ ክርስቶስን ካህናትን ክኾኑ ምስ ክርስቶስ እውን 1000 ዓመት ክነግሱ እዮም እምበር እቲ ካልኣይ ሞት ኣብዚኣቶም ስልጣን የብሉን። ሰይጣን ከም ዝተኣስረ እተን 1000 ዓመት ምስ ተፈፀማ ከዓ ሰይጣን ካብ ማእሰርቲ ክፍታሕ እዩ። ንጎግን ንማጎግን ማለት ነቶም ኣብ 4 ማዕዘን ምድሪ ዝነብሩ ኣሕዛብ ከስሕቶም ንውግእ እውን ምእንቲ ክእክቦም ክወፅእ እዩ። ቁፅሮም ድማ ከም ሑፃ ባሕሪ ነበረ። ኣብ ልዕሊ ፅፍሒ ምድሪ ከዓ ወፁ። ንሰፈር እቶም ቅዱሳንን ነቲ ኣምላኽ ዘፍቅርዎ ከተማ ድማ
ከበብዋ ካብ ሰማይ ከዓ ሓዊ ወሪዱ በልዖም እቲ ዘስሕቶም ዝነበረ ዲያብሎስ ከዓ ናብቲ እቲ ኣራዊትን እቲ ሓሳዊ ነቢይን ዝተደርበይዎ ቀላይ ሓውን ዲንን ተደርበየ ንዘለዓለም ዓለም ለይትን መዓልትን ክሳቀዩ እዮም መወዳእታ ፍርዲ ብድሕሪ እዚ ዓብይ ጻዕዳ ዝፋንን ነቲ ኣብኡ ዝተቐመጠን ረኣኹ ምድርን ሰማይን ካብ ገጹ ሓደሙ ዓስር ዘይብሎም እውን ጠፍኡ ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ረኣኹ መጽሓፍቲ እውን ተገልጸሉ መጽሓፍቲ ህይወትን ዝኾነ ካልእ መጽሓፍቲ እውን ተገልጸ እቶም ምዉታት ድማ ከምቲ ኣብ መጽሓፍቲ ተጻሒፉ ዝጸንሐ ከከም ግብሮምን ተፈረዱ ባሕሪ ድማ ነቶም ኣብኣ ዘለዉ ምዉታት ሃበት ሞትን ሲኦል እውን ኣብኣቶም ዘለዉ ምዉታት ሃቡ ነፍስ ወከፍ ከዓ ከከም ግብሩ ተፈርዱ ሞትን ሲኦል እውን ናብቲ ቀላይ ሓዊ ተደርበዩ ቀላይ ሓዊ ማለት ካልኣይ ሞት እዩ ስም ኣብ መጽሓፍ ህይወት ተጻሒፉ ዘይተረኽበ ዘበለ ናብቲ ቀላይ ሓዊ ተደርበየ ክብርን ምስጋናን ንእግዚኣብሔር بدحر زي حدش سماين حدش مدرن رأخو كمي يتقدمي سماي يتقدمي تمدرن حليفهم يوم بحرون دقيم سيالبون إذا قدست ختما تتحدث يروساليم نمرعاوي أيلا خم التسلمت مرعات تداليا كاب سماي كاب أملاخ كتورد كلا رأخو كاب تزفان دما عاوز بلدمسي دقيم محدر أملاخ مسبقوني مساتاتهم كنبر إيو نساتهم هزبك هون يوم أملاخ بعلو مساتهم كنبر أملاخهم ون كخون يوم أملاخ كان بزلو نبعات كابعينتم كدرز إيو اتقداماي حليف إيو دحر دقيم موتاي كخونن يوم دحر دقيم ون حزن وي آويات وي سعري أي كخونن يوم كبل سمعخو اتخاب زفان زتقمته اتخاب زفان زتقمته إنه نخلو حدث الله بله قصيلوها إذ قال زي أمنن حقن يمو صحاف بلني شعو تفصم ألفان أوميغان مجمرتان موداتان آن إيه نزصمو خاب عين ماي هيوت كستي بخمو كهبو إيه إذ سعر نتخور سأيو أنا أملاكو خونو نسون وديك خوننيو وتم فرهاتن كحتن رخصات قتل تسبن أمانا زرن تنقلتن مملخت طاوتن بزلو حسوتن قنا قديهم أبتح بحون دين زندد كلايو زخاء كلاي موتيو بلني كابتم ناي موداتا شوعات معات زملو شوعات تصواء زحازو شوعات ملاخت خا حدا مصين نتا مرعى سبيتي تقنشل كريه كاسنعا إنا بلا تزاربني بمنفس دما نبعبي النوحن إمبا وسدني إذا قدست ختما يروساليم كاب سماي كاب أملاخ تورد الله أرأيني بخبر أملاخ ون تنصبارق زنبرت مدماغ برهاناون كم أزيو زخبر إمني كم تي زنصبارق إمن إياس إس يمثل نبري عسرتو كلته أفدق زلو عباين نوحن قصري نبرام أبتا أفدقتات ون عسرتو كلته ملاخت نبرو نايتم عسرتو كلته نقدك إسرائيل سمات دما أبتا أفدقتات تصحف نبره بمبراق 3 أفدق بسمين 3 أفدق بدبوب 3 أفدق بمعراب 3 أفدق نبره قصري تاختماخا عسرتو كلته إمني مسارت نبرو أود ما عسرتو كلته سم
ናይቶም 12 ሃዋርያት እቲ ገንሸል ነበረ እቲ ዝዛረበኒ ዝነበረ መልአክ ከዓ እታ ከተማን ነታ ደጌታትን ቀጽራን ምእንቲ ክሰፍረሉ ብወርቂ ዝተሰርሐ መስፈሪ ዘንጊ ነበሮ እታ ከተማ ድማ መንዋሓን ምግፋሓን ማዕረ ዝኾነ ተርብዒት ነበረት በቲ ዘንጊ ከዓ ነታ ከተማ ሰፈራ 2400 ኪሎ ሜትር ድማ ኮነት መንዋሓን ምግፋሓን ቁመታን ማዕረ ነበረ ነቲ ቀጽሪ ሰፈሮ በቲ መልአኽ ዝሰፍረሉ ዝነበረ እመት ሰብኣይ ድማ 144 ኮነ እቲ ቀጽራ ድማ በኢያስጴስ ዝተነደቀ ነበረ እታ ከተማውን ከም ጽሩይ መረፅን ዝመስል ብጽሩይ ወርቂ ዝተሰርሐ ነበረት መሰረት ቀጽሪ እታ ከተማ ከዓ በብዓይነቱ ክቡር እምኒ ተሰሊሙ ነበረ እታ ቀዳማይ መሰረት ኢያስጴስ እቲ ካልኣይ ሰምጴር እቲ ሳልሳይ ኤልቄዶን እቲ ራብዓይ መርገድ እቲ ሓሙሳይ ሳርዶንክስ እቲ ሳድሳይ ሳርዲዮን እቲ ሳብዓይ ክርስቶሎቤ እቲ ሳመናይ ብረልየ እቲ ታስዓይ ወራውሬ እቲ ዓስራይ ክርስጶራስ እቲ መበል 11 ያክንት እቲ መበል 12 ኤምተስጲኖስ ነበረ እቲ 12 ኣፍ ደገ ከዓ 12 ሉል ነበሩ ነብሲ ወከፍ ኣፍ ደገ ካብ ሓደ ሉል ዝተገብረ ነበረ ኣደባባይ እታ ከተማ ድማ ከም መረፅን ዘንጸባርቕ ብጽሩይ ወርቂ ዝተገብረ ነበረ ኣብታ ከተማ መቅደስ ኣይረኣኹን ከመይ እቲ ኩሉ ዝኽእል እግዚአብሔር ኣምላኽ እቲ ገንሸል መቅደሳ እዮም እታ ከተማ ከዓ ፀሓይ ወይ ወርሒ ከብርሃላ ኣየድልያን እዩ ከመይ ክብሪ ኣምላኽ ኣብርህላ ኣሎ መብራህታ ድማ እቲ ገንሸል እዩ ኩሎም ህዝብታት ብብርሃና ክመላለሱ ነገስታት ምውራድን ምድራውያንን ሃብቶም ናብኣ ከምፁ እዮም ኣብኣ ለይቲ ዘይበሃል ለስቲ ዝበሃል ስለዘሎ ኣፍ ደጌታታ ብመዓልቲ ከቶ ኣይክዕፀን እዩ እቲ ናይ ህዝብታት ክብረት ድማ ግርማን ከዓ ናብኣ ከምፅዎ እዮም እቶም ኣብቲ ናይታ ገንሸል መጽሓፈ ሕይወት ዝተጻሕፉ ደኣ እምበር ገለ ርክሰት ወይ ዘጸይፍን ሓሶትን ዝገብር ዘበለ ናብኣ ከቶ ኣይከኣትን እዩ ብድሕሪ እቲ መልኣኽ ነቲ ናይ ኣምላኽ ናይቲ ገንሸል ዝፋን ዝወፅእ ከም በረድ ዝምፅራዩ ሩባ ማይ ህይወት ኣርኣየኒ ብማእኸል እቲ ኣደባባይ ይውሕዝ ነበረ ነቲ ሩባ ብክልተ ገብኡ ድማ ኣብዎ ወርሒ እናፈረየት ኣብ ዓመት 12 ግዜ ፍረ እትህብ ኦም ህይወት ነበረት ቆፅሊ እታ ኦም እቲኣ ከዓ ንኩሉ ህዝቢ ዝፍውስ ነበረ ድሕሪ ደጊም ስሪጉም ዘበለ ኣብኣ ከቶ ኣይክህሉን እዩ ናይ ኣምላኽ ናይቲ ገንሸል ዝፋን ኣብኣ ክኸውን እዩ እቶም ኣገልገልቲ ከምልኽዎ እዮም ገፁ ክርእዩ እዮም ስሙ እውን ኣብ ግንባሮም ክፅሓፍ እዩ እግዚኣብሔር ኣምላኽ ከብርሃሎም እዩ እሞ ድሕሪ ደጊምሲ ለይቲ ኣይክኸውንን እዩ ብርሃን ቀንዴል ብርሃን ፀሓይ እውን ኣይከድልዮምን እዩ ንዘለኣለም ዓለም ክነግሱ እዮም ሽዑ እቲ መልኣኽ ከምዚ ይበለኒ እዚ ቃላት እዚ እሙንን ሓቅን እዩ እግዚኣብሔር እቲ ንነቢያት መንፈሱ ዝህብ ኣምላኽ ነቲ ቀልጢፉ ክኸውን ዝግብኦ ነገር ንኣገልገልቱ ከርእዮም መልኣኹ ሰደደ ኢየሱስ ከዓ እንሆ ቀልጢፈ መጽእ ኣለኹ እቲ ንቃላት ትንቢት እዚ መጽሓፍ እዚ ዝሕሉ ከዓ ብፅኡ ይበለኒ ነዚ ነገር እዚ ዝሰማዕኽዎን ዝረኣኽዎን ኣነ ዮሃንስ እየ ምስ ሰማዕኹን ምስ ረአኹን ከዓ ኣብ እግሪ እቲ ነዚ ነገር እዚ ዘርእየኒ መልኣኽ ክሰግድ ፍግም በልኩ ንሱ ከዓ ሕደጎ ከምኡ ኣይትግበር ኣነስ ከማኻን ከምቶም ኣሕዋት ነቢያትን ከምቶም ንቃላት እዚ መጽሓፍ እዚ ዝሕልውን ኣገልጋሊ እየ ንኣምላኽ ደኣ ስገድ በለኒ ብድሕሪ እዚ እውን እቲ መልኣኽ እቲ ግዜ ቀረባ እሞ ንቃል ትንቢት እዚ መጽሓፍ እዚ ምስጢር ጌርካ ኣይተሓዞ እቲ ገፋዕ ይግፋዕ እቲ ርኩስ ይርከስ እቲ ጻድቅ ጽድቂ ይግበር እቲ ቅዱስ ይቀደስ በለኒ
ኢየሱስ ከዓ እንሆ ቀልጢፈ መጽእ ኣለኹ ነፍሲ ወከፍ ከም ግብሩ ክፈድዮ ዓስቢ ምሳይ ኣሎ ኣልፋን ኦሜጋን ቀዳማይን ዳሕረዋይን መጀመርታን መወዳእታን ኣነ እየ ናብ ከተማ ብኣፍ ደገታት ምእንቲ ከኣትውን ኣብታ ኦም ህይወት መሰል ምእንቲ ክረኽቡን እቶም ክዳውንቶም ዝሓጽቡ ብፁዓን እዮም እቶም ኣኽላባትን ጠንቈልትን ኣመንዝራታትን ቀተልቲ ሰብን መምለኽቲ ጣዖትን ኩሎም እቶም ንሓሶት ዝፈትውዎን ዝገብርዎን ዘበሉ ግና ካብታ ከተማ ወፃኢ እዮም ኣነ ኢየሱስ ነዚ ነገር እዚ ኣብተን ኣብያተ ክርስቲያን ክምስክረልኩም ኢለ ንመልኣኸይ ሰደድክዎ ኣነ ከዓ ሱር ዳዊትን ዘርኡን ዝኾነ እቲ ብሩህ ኮኸብ ጽባሕ የበለ እቲ መንፈስ እታ መርዓትን ንዓ ይብሉ ኣለዉ እቲ ዝሰምዕ እውን ንዓ ይብል ዝጸምአ ከዓ ይምጻእ ዝደለየ እውን ማይ ህይወት ብኸምኡ ይውሰድ ኣነ ነዚ ነገር መጽሓፍ እዚ ዘሎ ቃላት ትንቢት ንዝሰምዑ ኩሎም ኣሰምዓሎም ኣለኹ ሓደ እኳ ናብዘን ቃላት እዚኣተን እንተወሰኸ ኣምላኽ ከዓ ኣብዚ መጽሓፍ እዚ ተጻሒፉ ዘሎ መዓት ክውስኸሉ እዩ ሓደ ሰብ ከዓ ካብ ቃላት እዚ ትንቢት እዚ እንተጉደለ ኣምላኽ ካብተን ኣብዚ መጽሓፍ እዚ ተጻሒፉ ዘሎ ኦም ህይወት እታ ቅድስቲ ከተማን ግዲኡ ከጉድለሉ እዩ እቲ ነዚ ነገር እዚ ዝምስክር እወ ቀልጢፈ መጽእ ኣለኹ ይብል ኣሎ ኣሜን ጎይታ ኢየሱስ ንዓ ጸጋ ጎይታና ኢየሱስ ክርስቶስ ምስ ኩላቶም ቅዱሳን ይኹን ኣሜን سمعنا قالك እግዚአብሔር አምላክና ከም ቃልካ ክንነብር እስኻ ርዳእና ሰሚዕና ናባኻ ክንቀርብ ናትካ ሰባት ክንከውን ሓግዘና ኣብ ዳዕመትና ባርከልና ቀድሰልና እግዚአብሔር አምላክና ካብ ሞት ሕልና ናብ ህያው ግብሪ ንትንሳኣሉ ትንሳኤ ግበረልና ንዓመታ ከም ዝዋን እግዚአብሔር አምላክና ነሎና ዓመልም ኩነታትና ተቀይሩ ሕማም ርሒቁ ንሕና እንደቅናን ኩልና ብሓበራ ንዓኻ ንምስጋና ንኣምልኾ እንእከበሉ ዓመት ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለመሃበና ሕናን ዝበደሉና በደሎም ከም ዝሓደግናሎም በደልና ንዕሰና እንደገልና ኣብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ኣለኹ ብሕሊና ከድንግል ኢኺ ብስጋኹን ድንግል ኢኻ ደ እግዚአብሔር ተዋት ጎይታ ሰራዊት ሰላም ለክ ኣለኹ እስኺ ከዓ ንስቲ ብርክቲ ኢኺ ፍረ ከርስኹም ብርኸም ተጸጋ እግዚአብሔር ምሳኺ የፍስቲ ደስ በልኪ ኃጢአትና ሰሪየልና ነፍቶ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ዳስ ማርያም ሰላም ለማርያም ሰላም ለማርያም ሰላም ለች ዳስ ማርያም ሰላም ለች ሰላም ንብለች ማርያም እመነና ሰበቃች አሬናዊ ተማጸነች እንታና መቼ ወያቸ ማይበረነ ዮም ድንግል ባር ጸሎተ እግዝእትነ ማርያም ባይታ አምላክ አዴነ ሲል እግዚአብሔር ወታሴን ሲል አምላክ መሪህ ማማላ አመቱና ሙዘስ ያስተበጽኒ ኩሉ ትውልድስ መገብረ ሊታ ኃይላቢያት ወቅዱስ ሙሳይልነት ዘተዘለ
አንስት አንቲ ውእቱ አንቲ ውእቱ ዳግሚት ቀመር ዳግሚት ቀመር እንተ ትሰመይ እንተ ትሰመይ ቅድስተ ቅዱሳን ቅድስተ ቅዱሳን ወበውስቴታ ጽላተ ኪዳን ወውስቴታ ጽላተ ኪዳን አሰርቶ ቃላት አሰርቱ ቃላት እለተ ጽይፋ እለተ ጽይፈ አጻብዒሁ በአጻብዒሁ ለእግዚአብሔር ለእግዚአብሔር ቀዲሙ ዜነወነ ቀዲሙ ዜነወነ በየውጣ በየውጣ እንተ ይእቲ እንተ ይእቲ ቀዳምየ ስሙ ለመድኃኒነ ቀዳምየ ስሙ ለመድኃኒነ ኢየሱስ ክርስቶስ ኢየሱስ ክርስቶስ ዘተሰብአ እምኔኪ ተሰብአ እምኔኪ ዘእንበለ ውላጤ ዘእንበለ ውላጤ ወኮነ አራቄ ወኮነ አራቄ ለሐዲስ ኪዳን ለሐዲስ ኪዳን በውሒዘ ደሙ ቅዱስ በውሒዘ ደሙ ቅዱስ አንጾሆሙ ለመሃይምናን አንጾሙ ለመሃይምናን ወለሕዝብ ወለሕዝብ ንጹሐን ሳሊለነ ንጹሐን ሳሊለነ ቅድስ ወበእንተ ዝናቤጭ ኩልነ ኦ እግዝእትነ ወላዲተ አምላክ ንጽሕት ኩሎ ጊዜ ንስት ወናንቀ አዶ ሀብየች ከመ ንርከብ ሳይለ በሀበ መፍቀሬ ሰብ ታቦት በወርቅ ልቡወጥ እምኩሎ ዘገብርም እምዘይነቅዝ ይትመም ስለነ ዘእግዚአብሔር ቃለ
ዘኮነ ሰብአ ዘንበለ ፍልጠት ወይ ወላጤ መለኮት ንጹሕ ዘአልቦ ሙስና ዝሮይ ምስላበ ወቦቱ አብሰራ ለንጽሕ ዘእንበለ ዘር ኮነ ከማነ በኪነ ጥበቡ ቅዱስ ዘተሰብአ እምኔኪ ዘእንበለ ርኩስ ደመረ መለኮቶ ሳሊለነ ወበእንተ ዝናቤኪ ኩልነ ኦ እግዝእትነ ወላዲተ አምላክ ንጽሕት ኩሎ ወናንከአዱ ሀቤኪ ከመ ንርከብ ሳይለ በሀበ ለኪ ደሉ ዘምኩሎሙ ቅዱሳን ትስአሊለነ ኦ ምልዕተ ጸጋ አንቲ ተአብይ እምሊቃነ ጳጳሳት ወፈድፋደ ትከብሪም ነቢያት ብቺ ግርማ ዘየዓቢም ግርማ ሱራፌል ወኪሩቤል አንቲ ዘበአማን ምክሐዘ መድነ ወሰአሊት ሕይወተ ለነፍሳቲነ ሰአሊ ለነ ሀበ እግዚእነ ወመድኃኒነ ኢየሱስ ክርስቶስ ያጽናነ በርትዕተ ሃይማኖት ውስተ አሚነ ዚአሁ ይጸግወነ ሳሂሎ ወምህረቶ ይስረይ ኃጢአተነ በብዝሃ ምህረቱ ሳሊለነ ቅድስ ወበእንተ ናቤች ኩልነ ኦ እግዝእትነ ወላዲተ አምላክ ንጽሕት ኩሎ ጊዜ ንስል ወናንከአዱ ሀቤኪ ከመ ንርከብ ሳይለ በሀበ መፍቅር ወበእንተ ዝናቤኪ
ወልዳ باركلنا قدسلنا نبال أبونا الزب السماوات سماوات نبر أبونا سمك يقدس منقصتك تمصى فقدك تمصى بسمائكم ودما مدريخو عيلة جيرانا لهم هبلنا نحنا نزبدلنا بدلهم كم زحدقنا لهم بدلنا بسنا حدقلنا كوكواد حنا نبر فتنا يدتونا منقصتن حيدن كبر نزل عالمنا في كايمان ودينا بسنك الماريم
من ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ብስጋኻውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፈስቲ ደስ ይበልኪ ኃጢአትና ንሓድገልና ናፍቲ ወልኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ሰላም ለማርያም ሰላም ለማርያም ሰላም ለማርያም አጽፈ ወልድ ዋህድ ወመጸረ ሕያው ዘነ ለድንግልና ይደሉ ሰጂ ለማርያም ዘይብየ ይሰግድ መጸብተ መብረቅ በርሱ ለይረ ፈስሒ ማርያም ለአዳም ፋሲካሁ ወማይዶታ ለሔዋን ተይታጽመ ገበሁ እስመ በግዛኖሙ ኮነ ለወልድች በትንሣኤሁ ለወራብሬትች ወመኑ ዘይላሁ ተፈሲ ማርያም ወለተ አሮን ወሞሴ ዘትቀጸለ ማብያሰ ወሳና ለማርያም ለተበናጨረ ውዳሴ ትሚያዚያነ ማይተማከተ ስላሴ አረሳ ቃልብ ትንች ወንቀጥቅጥ ከይሴ እሲ ማርያም ወለተ ዳዊት ወሉ ተፈሲ ማርያም ወለተ ዳዊት ወወልዱ ጽጌመ አዛዝ አርገ ለአብርሃም ስረ ጉንዱ ያሰበሳኒ ጥቀት የነታመነች ለላሃዱ አይሁድ እሰሶ በመንከራት ችግድ ያዋኒሆ ሙሴ ለወረዱ ናኩተች ማርያም ወንስየባሃች ወትረ ሰርከ ወነግሃ ኩለ አሚረ ኃይለ ተአምረች ዝንቱ ሰበን ሪያ ቦረ ለልበተ ቢባን መላእክት ያረሶም ምክረ ወደ ሕፃናት ይከስስ ስውረ አኩት ማርያም ውሃ ቤተ ጸጋ በከንቱ እስመ አልዓልክኒ ሊተመለሰ ሙታይቱ አንሶ ተነዳይ ሰወለል ወለልብጅ እስመ ከማሁ ስምረቱ ወለዝኒ በቀሽና ሰኒ የሎቱ ጽብኢ ማርያም ጽብኢ ማርያም ለለይ ጸቦኒ በተሃይሎ ወግፍእ ካይበ ለለይ ገፉን ኩሎ ታምረች ዛሬ ወለወልጅ በቀሎ ይብላዕ ዳኮኑ እግዚአብሔር ሃሎ ሰበላየሁ ፍጥነ የራየ ኃይሎ ማርያም ምስለ ወልድኪ መዋኢ ከመ ታውድቂ ፉጡነ ርእሰ ጸር ወጸላኢ እስመ ፈታሒ ዳንዲ ማእከለ ክፉ ወገፋኢ ብፁዕ ብእሲ ድቀተ ጸሩ ዘይሬኢ ወብፁዕ ካይበ ታች ሰማይ ዘውእቱ ዕድሜ ሳህልች ወደ ታምርች ጊዜ ማርያም ድንግል ምልዕተ ምሕረት ከመማያት እስከ ማእዜኑ ይሄሉ ማእከለ ብካይ ወንባዚ ኦ ናዛዚ እንተ ወለድኪ ናዛዚ ወንግሥት በቋይት ብቁኒ እዜ ሙሴ ነቢ አመ ዘቢሁ ቆስሉ ታምረ ገብረ ለአርዌ ብርት በምስሉ በምድንያ ብሔረ ታምርች መስቀሉ በተተክለ ለዋህደች መስቀሉ ሰራዊተ ደዌ ወሞት ቀሪበ ይክሎ ማርያም ቀዳሜ ኩሉ ታቁ ወአፍቁረተ እችካይበ መሰረተ ጥብዓ ጠይቆ ታምረች ሴብ በቃለ መዝሙር ወሰንቆ ውስተ ታምረች ዘዘ ለተአቧና ፍቆ አብትዮ መዊተ
مويته وسيول أصحاب من تركبوا كانت هاربا ولا من كرات أملاك دريوم سوچنون اسك قليلا كانت بيتج مريم ركبة قليلا زي منو لتعمرج هايلا يا فلو سدبر ويملو سقلا يتكذاب تبلد بتباب يتكذاب صوبلبت باب وهدو በእያይ ምሮቱ አብዛ ህማመ ዘይፈደፍዶ بزسل فكرج زي تمدو ሰላም ረጭ እግዝእትየ ለለጊዜ جانس ያነብዶ دو ተስፋው تسفاو ይረክ يركب ويفصم فدو بتأمرك وأدهنني مماتي كما أدهن ولدك الإناث ولد መዋዕለ ዕረፍት አንቲ ማርያም በእንተ ቆስቴ መዋዕለ ድካም ያጸን መዋዕየ ህስተ ስብሐት ወፍቅርኪ ስትየ سسني مريم لتمادج عذاب بزايمرو سناي وين طبب እመኒ ፈድፈደ ኃጢአት የምዝ ተዘከረ እግዝእትየ በራእየ ጭጹ كما ማስተኪ سيجيو ዮማይ وما ለስሙከ وفتن رديت فتن ولدهم ፍጡነ ረድኤት ለጽኑ ወለድኩ ወለነፍሰ ኩሉ ቃውም ጊዮርጊስ የዋህን በለበስ ፈርጥዋቅ ከመ እግዝእትከ ቡርክት ማርያም እስመ ትባልዕ በአንተ በቀል ወኪል فطن رديت ببطوه كما أجزأتك بإفراط በሰማይ ዘላይሉ ወበምድር ዘታሕታ አመለከ ጊዮርጊስ በስመ ምልክት ወብስታ ሞገሰ ስም ታበኒ ከመ ስምከ መንታ ፍጡነ ረድኤት እምርጦተ ነፋስ ዋምሎ ለዘይ ጸዋዕከ በተወክሎ ጊዮርጊስ ቀረብ ለምህረት ወለተሳሎ ተወከብ ወትረ ጸሎተነ ወቃለ ጽራህነ ኩሎ እስመ ልበ አምላክ ሩሩ በኀቤከ ሀሎ በሰላመ ገብርኤል መልአኮ ብርክት ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ ለእግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ወቡሩክ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናስተበቁ ለንግሥተ ኩለነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቁ ወነወረድስ ቤተ አምሪሃ ብዙ ለመጸባዖት ንጉሥ ለትነበሩ ተንሱ ወለተረሙ ማውሶ ማርያም በቃለ ስብሐት ሰውዮ ቆሞ ወአጽምዑ ተአምረ ድንግል ከመ ትስሙ ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግ ብሩክት አንቲ ማርያም ብሩክት አንቲ ማርያም ሰናይት አንቲ ማርያም ወብሩክት
መድኃኒየ ኩሉ ዓለም ወንስግደት ወንግሬላቱ ንንፈሳም ነታሰይ ባተስመ አምላኬት ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መጎሰ ስብከቶም ለሐዋርያት እሞም ለሰማዕቱ ወጥቶም ለመላእክት ላቲ የደሎም ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያትም በባህር ወበቀላያት ለዓለመ ሰላም አብ ወልድ መንፈስ ቅዱስ መገሰ መስቀሉ ለእግዚእነ ኢየሱስ ክርስቶስ ወሀብተ ረድኤቱ ወስረ ይርሐቅ እምኔ ወእምነ ኩልክሙ መሐረነ
ማረነ ክርስቶስ በእንተ ማርያም ማረነ በእንተ ማርያም ማረነ ክርስቶስ ሳሊለነ ማርያም ረተወለች ያወፀነ ማርያም ሳሊለነ ማርያም ለለሰዓቶ ተግባረ ደውዩ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊት ብዙ ኃጢአት ዘገበርነ በእንተ ማርያም መሐሪ የሰረይለነ እግዚኦ አውልድ ምሕረትከ ላዕሌነ እግዚኦ አቁርብ መዓተከ እምኔነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ ሳታጎቲከ ወአዕማዲከ ኩሎም ክርስቶሳውያን እግዚኦ ቀቦ ለርእሰ ሊቃነ ጳጳሳት እንጠንዮን እግዚኦ ቀቦ ለጳጳስነ መካሪዎስ እግዚኦ ቀባ ለሀገሪቱነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ በረ ሰላም መድኃኒዓለም أمدر زل معا تقرلنا بأريام زل محرة وردلنا سمع أملاك ما استمعنا أو دعمتنا بارك لنا قدسلنا عين لبنا نازور حلو كم تنسخان مسعر كان تسخان احنا رما كبخازر حقنا نمز وسدنا نعرقتنا منفس وعود كنا تصخ حق زنا كم موت قبرنا ويا قبرنا تسألوا تنسى قبرلنا كنا تعلمنا تلويت رما إيجابي رملخنا نعمتا كلنا مسلكنا تأكبنا نعخانا منخلو نعخاد ما إيجابي راملخنا تأكبنا نزمر له إن مسجن له جزية قبرلنا أبسمايات نبر ربنا ስምከ ይቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገ መንግስትን ሓይልን ክብርን ንዘላለም ናትካ እዩ ኣሜን። ወግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ቤታ ሰራዊት ሰላም ለካ ስኺ ካብ ኣንስቲ ብርኽቲ ኢኺ ፍረኻ ርስኹም ብሩኽ ኦ ምልእተ ጸጋ እግዚኣብሔር ንሳ ኦ ፍስሕቲ ደስ ይበልኪ ሓጢኣትና ክሰረየልና ናብ ፍቁር ወድኻ ኢየሱስ ክርስቶስ ምእንታና ምሕረት ለምንልና በስመ አብ ወወልድ ወመንፈስ ቅዱስ አሐዱ አምላክ ንቀድም በረድኤተ እግዚአብሔር በስምረቱ ወንጽሐፍ ዘንተ መጽሐፈ ቅዱስ ዘይደሉ አንብበቱ በስመ አብ ወወልድ ወመንፈስ ቅዱስ አሐዱ አምላክ ስምዑን እነግረክሙ ኀውየ ፍቁራን ወለተ ክርስቲያን እግዚአብሔር ይባርክሙ ወያብራሂን አልባቢኩም ለሰሚያ ተአምር ያለቅስ ነቅዱስ ድንግል በክልኤ ማርያም ወላዲተ አምላክ ዘይኩሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ ይሃሉ ምስለ ለዓለመ ዓለም አሜን። ቅድመ ተአምር ይትነበብ ወይስሙ ሕዝበ በዝን ልቦና ስሙ በአዛነክሙ አንብር በልብክሙ በያወ ክብራ ውዳሴ ያለቅስነ ማርያም ዘበዕብራይስጥ ማርያም ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም ነበረት እምቅድመ ዓለም በህልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወት ይበላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቁሆሙ ከርሰ ብእሲቱ እምይክርሳት ዘይጸውሮ ለእበ እግዝእትነ ማርያም ሰቦ ተጽሕፈ ኩሎ አይ እዝነ ዘይክል ሰሚዕቶ ወአይ ልበ ዘይክል አግምሮቶ ወአይ ህልና ዘይክል ሀልዮቶ ወአብጽሖቶ ባህቱ ንሲተ ነገረኩም መጠነ ተኪለነ
እግዝእትነ ማርያም ተነግረት ማዳም ወስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳል አስተርአየ ሰርወ ልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእም ቤተ አሮን ካህን መንገለ እማ ስመ አቡሃ ያጨም ስመ ወላዲታ እና ለመኑተው በተደንግሎ ህልና ለምን ውልደ ሰብ ለመላእክት የተህቦሙ ድንጋሌ ህልና እስመ አበሱ በፍትወት ወረዱ ምድረ በመዋዕል ዘቀዳሚ መኑ ከመግዝእትነ ማርያም ዘኮነ መርአፋ ወመኑ ከመግዝእትነ ማርያም ዘኮነ ማኅደረ ወልድ ወመኑ ከመግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካሃሉነ ነቢር ለሰበንበለ ኃጢአት አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባህቲታ እግዝእትነ ማርያም ትነጽእ መላእክት እግዝእትነ ማርያም ታቢም ኩለነ አንስት እግዝእትነ ህልና ለእግዝእትነ ማርያም ህልና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸወተ ለአምላክ በንጽሕና እግዝእትነ ማርያም ኮነተ ለአምላክ ማኅደረ ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አክብር ሏው ለቤተ ክርስቲያን እስመ ይእቲ ቤዛክሙ ለኃጥአን ወሀቢተ ጸጋ ይእቲ ለአካሰናያ መልእክተ ተአመን ወበኩሉ ልብክሙ ዘይትናፍቁ እስመ ይእቲ መድኃኒትክሙ ቅድመ ሠላስ ስግዱ እሰግድ ለኪ ወወድሰኪ ወእግዝእትየ ማርያም ከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ ወእግዝእትየ ማርያም ቅድስት ድንግል ተሰገው እምኔኪ እግዚአብሔር ቃል ወፃ እምኔኪ ተፈሥሒ ወእግዝእትየ ማርያም ዘወፃ እምኔኪ ነላዊ ኄር ዘበአማን ዘሐሰሶ ለበግዕ ግዱፍ ወሰበረከቦ ጾረ ዲበ መትከፍቱ ተፈሥሒ ወእግዝእትየ ማርያም ድንግል እንተ ብእሲተ በትከት ማእሰረ ሔዋን መሐመሚ እንተ ገደፋ እግዚአብሔር ውስተ ደይን ተፈሥሒ ወእግዝእትየ ማርያም ድንግል ምድር ቅድስት እንተ በጻእኪ እግዚአብሔር ዘይጻን ዲበ ደመና ብሩህ ወአውስቴትኪ ተፈሥሒ ወእግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘያረፈ ቅዱሳን ተፈሥሒ ወእግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድለቱ ምስለ አቡሁ ወመንፈስ ቅዱስ ተፈሥሒ ወእግዝእትየ ማርያም እሙ አንቲ ለዘሐዋርያሁ አነ ተፈሥሒ ወእግዝእትየ ማርያም ድንግል ዘወለድኪ የወልአማን ዮኤል ዘአቀበ ማኅተመ ድንግልናኪን በለሙስና እምድኅረ ልደቱ ሰላም ለኪ ወእግዝእትየ ማርያም ድንግል እንተ ወለድኪ አምላከ እንዘ ኢይትነሰት መሰረተ ማኅፀንኪ ሰላም ለኪ ወእግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረሃብ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ ዓመተ በልደቶ መድኃኒነ ቅዱስ ሰላም ለኪ ወእግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምህረተ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ስለ ነፍሳት አግብርቲያ ዋይማት ለዓለመ ዓለም በሳም ምስለ ጳጳስ ንጉሠ ክልኤቱ ፍቁራን ወአሐዱ እምኔሆሙ ይመልክ ወሀለው ክልኤቱ ፍቁራን ወአሐዱ እምኔሆሙ ይመልክ ለአሐቲ ቤተ ክርስቲያን ወመላኬ ይእቲ ቤተ ክርስቲያን ሶበርዮም ለካህናቲሃን ዘይፈቅዱ ይእድዋ ለቤተ ክርስቲያን በቅኔ ውዳሴ ለእግዝእትነ ማርያም በዕለተ በዓላ ወበዐቢይ ረአም ፈቀደ ይክልኦም አዊ ለቤተ ክርስቲያን እንዘ ይሄልይ ወይብል እምአብዝሖ ቅኔ ይሃልፍ ጊዜ ቁርባን ወእምዝ ወፃ ህልና ውስተ ልቡ ዘምስለ ፍርሃት ወረዓድ ዘይብል ኢትክልኦም አዊ ለቤተ ክርስቲያን በመኃልየ ዘውዳሴ ለእግዝእትነ ማርያም በከመ ይትማዓ ላዕሌከ እግዚእከ ወእሙ ለእግዚእከ በከመ መጻ ቃል ሀበ አብርሃም አመ ነበረ በዕርበተ ፀሐይ ከመ ይበይን ከዋክብተ ወይቤሎም ጊዜ ፈቀደ ያዝንም እግዚአብሔር ወጊዜ ይፈቀደ ያዝንም ውእቱ ብእሲ ይቤሎ ለፍቁሩ ዝሃሎ ምስሌሁ ትትማዓኑ ላዕሌ እግዝእትየ ማርያም በእንተ ዝነገረ እስመ ብዙኃ ጊዜ ከላእክዎሙ ለካህናት በከመ ይእድዋ ለቤተ ክርስቲያን በማኅሌተ ውዳሴ ለእግዝእትነ ማርያም እንዘ ተአቀብ ከመ ይህልፍ ጊዜ ቁርባን ወይቤሎ ፍቁሩ አነሂ እነግረከ በእንተ ውዳሴ ለእግዝእትነ ማርያም ወማኅሌተ ውዳሴሃ ወኮነ እንዘ አለኩም በሃቲ ደብረ ዘመንኮስኩ ባቲ አሃዙ መነኮሳት ያጽምዱ ውዳሴ ለእግዝእትነ ማርያም በዐቢይ ረአም ወሶበ ሰምዐ ድምፀ ረአሞም አበምኔት ለመነኮሳት ወነስአ
أنسى بترو واحد قوم محلية لقزنا مريم ويبلو أحدو بحتاوي زسمو استيفانوس لكني عودكتك بمن برك زمان وقزمتك مسمتك بأنت أحدك محلية لقزنا قد مريم زوتو نبرئ هادق سيموتو انزالبو زي قبرو وزي سيرو وصبح هادق سيموتو أحازو يستبقهم منكوسات زي يبلو لمنت تحدق سيمتك انزالبو زي قبرك ولمنت سقفت عن انزالبو زعمتناك ونبرو زي سلو سلسلة بكما يهدك بكما يهدك سيمتو ويكهلو هو أبيلته وتفصامية سلسطو إلى تقابو كلهم منكوسات وسبيت كريستيان وتنبو ومسلهم وسبع بعد يكون هبست قربان وستمسوا يبلو منكوسات لوتن برئد تمحيسن بسقه دمو بكرسوس كما يتقفع عنا ويتهدك سمتك ويبلو من الأمة متاركو كسادية بسيف وإم تميتكو حبزات سمت وسبع ويوم سيمو كالله ينتهو وتبتم ويبلو استفانوس بحتاوي أو دكتكم سمتك بأنت زاهدك محلية لقزنا مريم وسمو كايبن نقركم كبرى لمحلية منسفساوي زي حليو كريستيان ببيت أملاكم وزي كون وترة عمر أبي للعمد وسمك أبره لقزينا ويتطرع اسكو يوم مع امامة تنسى ولد እግዚአብሔር በስጋ ዘነሳ ምግዝእትነ ማርያም ናሁ ይትጋቡ እም አርባዕቱ ማዕዘነ ዓለም ውስጥ ሀገረ እግዚአብሔር ኢየሩሳሌም ኩሎም ክርስቶሳውያን በማኅትወ ትንሣኤ ለእግዚእነ የዝያውዱ ውስተ መቃብሪሁ በበጾታውም እንዘ ይትመነዩ የርደተ ብርሃን ውስተ ቀናድሊሆም ወይወርድ ውስተ ቀንዲለ አሐዱ እምኔሆም ወያውጾም ወሃራሁ ለስልጣነ ምስል ሰው ይፈጽሙ እደቶም ወእምዝ ያውዱ በብሬቶም ሀቢሮም ሰብአ ግብጽ ወኢትዮጵያን ዘይሃልዩ ወይብሉ ትንሣኤ ከለላ ምነ ብርሃን ከፈኑ ዲበነ ወሰቢሃ ይወርድ ብርሃን ውስተ ቀናድልቲሆም ወበዚህ ይትዐወቅ ሃይማኖቶም ለሰብአ ግብጽ እስመ በማህሌቶም ይሰምር እግዚአብሔር ወያወርድ ብርሃነ ውስተ ቀናድሊሆም ዋዕዲ ንነገረክሙ ክብራ ለማህሌት እንተባቲ ይሴባ እግዚአብሔር ወበንቲሃ ይከውን ታምር አበይ ወሃለወት በኢየሩሳሌም ቤተክርስቲያን እንተ ተሰመይ ቤተ መስቀል ወይትጋቡ ህየ በዕለተ በዓሉ ለመስቀል ህዝበ ብዙሃን ወይሃልዩ ማህሌተ በእንተ መስቀሉ ለክርስቶስ ወሰበይሄይል ድምፀ ማህሌቶም ያስተሪ ህንባብ የማይ በከመ አስካለ ወይን ውስተ ቤተ ክርስቲያን ወያንጸፈጽፍ ዲበ ምድር ወም ቅድመ ይህልዩሰ እያስተሪ ወያንጸፈጽፍ ማይ ውስተ ቤተ መቅደስ ኦ ደቂቀ ክርስቲያን እይምሰልክሙ ቀሊለ ክብራ ለማህሌት እስመ አብይ ውእቱ ስብሐተ እግዚአብሔር ወድሶተ እግዝእትነ ማርያም ወማህሌተ ወጠፊያ አይዳ ዋጽህሶ አይጋሮ አልእሎ ቃል ህድጉሰ በእንተ አደ ወንተ ወድሰታ ለእግዝእትነ ማርያም ወሰበን እንተ ወድሰቶሙ ለጻድቃን ይትገበር ዝንቱ ወሃለዋ በብሔራት አብያተ ክርስቲያን ሀቲ በጎለ ማክዳ እንተ ትሰመይ ቤተ መጣ ወካልእታሂ እንተ ይብልዋ ጎግዳ መካነ መቃብሪሁ ለብፁዕ ማማስ መነኮስ በዕለተ ተዝካሮም ለእምንቱ ጻድቃን ሰበይ ደምጽ ማህሌተ ህዝብ ለተጋቡ ህየ ይውህዝ ማይ ውስተ ቤተ ክርስቲያንም ወሰበይ ይትፈጸም ስርዓተ ቁርባን ይየብስ ውእቱ ማይ ናሁ ሰማይኩሙ ክብራ ለማህሌት ንዑ ንስአሎ ለእግዚአብሔር በከመ ያንጽሐነም ለሰብሖቱ በማህሌት ወናስተበጽእ ለእግዝእትነ ማርያም መከመ ታንቅሐነ ለወልድ ሶታ ወለሰ ያስተሐቅርዎ ወለእለ ይሃልዩ ማህሌተ በዓላት እግዝእትነ ማርያም በበዓላት እግዚአብሔር ባበ ወበባዕዳኒሂ በዓላት እሙራን ናሁ ተመሰልዋ
ለመልክር ዘመነነቶ ለዳዊት በልባ ሶበር የቶን ዘይዘፍን ወያነዝር ቅድመ እግዚአብሔር ወትቤሎ እፎ ተሰብሃ ዮም ንጉሰ እስራኤል ዘተከስተ ውስተ አየንተ አንስትያ አግብርቱ በከመ ይትከሰት አሃዱ እምእለ ይዘፍኑ ወይቤላ ዳዊት ለሜልኮል ቅድመ እግዚአብሔር ዘፈንኩ ይትባረክ እግዚአብሔር ዘአድኀነኒ እምእደ አቡኪ እትዋነይህ ወዘፍን ቅድመ እግዚአብሔር ወትከሰቲ ወከውን ምንነ ቅድመ አዕይንትኪ ወይውሃባ እግዚአብሔር ለመልኮል ወልደ በእንተ ዘመነነቶ ለዳዊት ሶበር እየቶ እንዘ ይዘፍን ቅድመ እግዚአብሔር ለሰም ይሴብሕዎ ለእግዚአብሔር በማሕሌት እንዘ ይኬልሁ በኩሉ ኃይሎሙ ስቱፋነ ስብሐተ ሱራፌል እምንቱ ዘሰምዐ ኢሳይያስ እንዘ ይኬልሁ ወይብሉ ቅዱስ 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 እግዚአብሔር ጸባኦት ፍጹም ምሉእ ወኩሎ ምድረ ስብሐቲሁ እስከ ተለዓለም መርፈቅተ ኆኅ እምቃል ዘይኬልሁ ጸሎታ በረከታ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። በረከታትያ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሉ ላይለ ኩልነ ሃሌሉያ በበዛሂርቱች ማርያም አድኅነነ በጣም ርችን አዛዚትነ ማዘን ኃይለ ውርዝትነ ምርሳን በመዋለች ተጸው ቡሌ መዋለ ሕፃን ኦ ማርያም ተስፋ ለኩብፃን በጊዜ ጸሎት ወጣን ወጊዜ ንጹሕ ለናዘዞትነኔ ውስተ ዝመካን ወላዲተ አምላክ ማርያም እንበለ ሰብሳ ወሩካቤ ለነዛ አቅረብኩለች ንሲተክ ፈትትሙ በረከታዊሽ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ህብስተ ከፈትት ኢሳያስ ቤ ስብሐት ለኪ ማርያም በህልቆ መላእክት ዛርያም ስብሐት ለኪ በህልቆ ጻድቃን ዘገዳም ስብሐት ለኪ ማርያም በህልቆ ርደቱ ለዝናም ስብሐት ይደሉ ለታምርኪ ዮም ወበታምርኪ ተፈሳ ኩሉ ዓለም ማርያም በረከት ረድኤት ፈላ አውደ ዓመትና ባርካልና ቀድሰልና ናይ ዝዕለት ሰባት ስለ ዝገበርካና ነመስግነካ ከምዛ ምድራዊት ቤትካ ተጋቢእና ዘለና ኣብተ ሰማያዊትን ዘለዓለማዊትን ቤትካ ድማ ኣብ ዳግማይ ምጽአትካ እግዚአብሔር አምላክና ከነዕርፍ ስኻ ፍቃድካ ይኮነልና አሜን። አቡነ ኣብ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦም ልተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለመ ዓለም ኣሜን። ኢየሱስ ክርስቶስ መስም ለዘይጸውዕ ኢየሱስ ክርስቶስ ብሳይወት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ ይፈኑ አላሁ ለሰባይነ ይጾልታው ንስዮ ኢየሱስ ክርስቶስ ዛጽዝሪሁ ምስሌሁ መስቀለ ሞቱ ቅድሜሁ ቁርባን አምልኮ ስጋው አዘግተ ወይነ ጎበው ቁርባን አምልኮ ስጋው ያባነ የተመራው በስተደተራው ስጋው ሳስርዋን አራው ለጥብሃ ስጋ ከንስ የሰዮ
ولا نقادمك نرويو إيسوس كريستوس بجزك أرانيو للهي كانت مني كمان كمن رايو رايو سسيا سسيا سورافي سورافي لسلة لسلة نديو بهما ممتك تكالكاوي علاكاوي لكسلنا لكسلنا تيو تيو تأمر ዘግቦ ለማደምከ ንሰርቦ ኢየሱስ ክርስቶስ በገርቡ ዘገቦ አይሁዳዊ ከሃዲ አሚነ ሥላሴ ዛልቦ ይተወልደ ማርያም ዘይብየለከ መቦ አይጎራታ አዳለም ለይሁድ ከመከልብሪዎ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ነገር በእንተ ትንሣኤሁ ሳሂሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወበሰድስቱ ሰዓት ሌሊት ዘእሁድ ተንሥአ እግዚእነ ኢየሱስ ክርስቶስ እሙስተ መቃብር ወአድኃኖ ለአዳም ኃጢአቱ ሀደሰ አምሳሎ ዘበልየ ወደንገጸት ምድር ትንሣኤሁ ለእግዚእነ ኢየሱስ ክርስቶስ እሙስተ መቃብር ወኮነ ለለቅለቅ አቢይ ወህይወል ጥቀ ወተንስኡ ህዝብ ንጹሐን እምከሃዲያን ወቦኡ ውስተ ኢየሩሳሌም ወሰበኩ ልዑል ቃል ወይቤሉ ኦ ማኅበረ አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተሰብአ መጺኦ ውስተ ዓለም በእንተ መድኃኒተ ሰብ ወኮነ ኩሉ ብእሲ እምኔሆሙ ይበጽሕ ሀበ አቡሁ ወይቤሎ ምንተ ገበርክሙ እምአመ ሰሉሱ ዕለት ወያወስኦ አቡሁ ወይቤሎ ይገበርነ ምንትኒ ዘእንበለ ለብእሲ መስሓትየ ዘአስተርአየ እማእከሌነ ወቀተልነ ያወስኦ ወልዱ ወይቤሎ አኮ ውእቱ ብእሲ መስሓትየ አላ አምላከ ዓለም ወመድኃኒቶሙ ውእቱ ገባሬ ኩሉ ፍጥረት እስመ አመንዘራ ለሲኦል ወአውፅአነ እሙስተ መቃብር ወበሞተ ዚአሁ አብጠለ ስልጣነ ሞት ወአድኃኖ ለአዳም ኃጢአቱ አንስኦ ወከማሁ ለለአሐዱ አሐዱ ብእሲ እላውፁ ለወፁ ውስተ መቃብር ይሃውሩ አበው ሀበ ውሉዶሙ ውሉድ ሀበ አቡሆሙ ወእህትኒ ሀበ እህዋሁ ወእህትኒ ሀበ እህታ ወእም ሀበ ውሉዱ መርዓት ሀበ ሀማታ ወሀማት ሀበ መርዓታ ወኩሉ ብእሲ ይበውእ ሀበ ሰብአ ቤቱ አዝማዲሁ ወይዜንዉ እሙነ ነገሮ ለእግዚእነ ኢየሱስ ክርስቶስ ኩሎ ዘርእዩ እሙስተ ሲኦል ውስተ መቃብሪሆሙ ኃይሎ ለእግዚእነ ኢየሱስ ክርስቶስ ወሰበበጽሐ ዝ ነገር ላዕለ አይሁድ ክህዱ ኩሎሙ ዘመፁ እምነ ሙታን ወይቤሉ ይነአምር መነሂ እምኔክሙ ወኮነ አብ ይብሎ ለወልዱ አነ አቡከ ዘቀበርከኒ በውስተ መቃብረ እገሊየ ወእምኒ ትቤሎ ለወልዳ አነ እምከ እገሊት ወአሃዊከ እገሌ ወእገሌ ወነግሮ ለቶ እስመ ወርሁ እንተዛቲ ተወልደ ወትቤሎ አኮሁ በዘከመዘ ዓመት ዘነሳይኩ ለከ ብእሲት እገሊት ወእገሌ እገሌ ወትነግሮ ኩሎ ግብሮ ወትምህርተ ዝሃሎ ውስተ መቃብሪሁ ወትቤሎ ኦ ወልድየ ኢትክሃዶ ለወልደ እግዚአብሔር ከመ ኢይክህድከ በዕለተ ፍዳ ወአይሁድ እሰሶ በሰምዑ ዘንተ እምአዝማዲሆሙ ይትሐፈሩ ወየአምርዎሙ ከመ እምንቱ አዝማዲሆሙ ወሶበ ይዜክሩ ሎሙ ነገሮ ለእግዚእነ ኢየሱስ ክርስቶስ ከመ ውእቱ ወልደ እግዚአብሔር ይትመየጡ ሀበ ክህደቶሙ ወይሰድድዎሙ ወይቀትልዎሙ ወኮኑ አይሁድ ይክህዱ ዘከመ አንስኦሙ እግዚእነ ኢየሱስ ክርስቶስ ለአበዊሆሙ ወአሃዊሆሙ ወውልዶሙ ወለአሃቲሆሙ ወለአዝማዲሆሙ ሙታን ወቀዲሙ ሰይክህዱ ዘርእዩ በአመ አንስኦሙ ለአበው ንጹሐን አብርሃም ይስሐቅ ወያዕቆብ በከመ አቅደምነ ነገርነ ዘከመ አንስኦሙ ከመ ይትፈጸም ቃለ እግዚእነ ኢየሱስ ክርስቶስ ዘይቤ ይትሃልዩ ከመ አነ አስተዋድየክሙ ሀበ አብ ወባህቱ ሃለው አብርሃም ይስሐቅ ወያዕቆብ ወሙሴ አስተዋድይክሙ ሀበ አብ ወከማሁ ኩሎሙ አበው ወጻድቃን ንሕነሰ ንሁበክሙ ኩሎ ዘፈቀድክሙ ወይቤሎን መልአክ
ቃለ እግዚእነ ኢየሱስ ክርስቶስ ዘይቤ ኢተሃልዩ ከመ አነ አስተዋድየክሙ ሀበ አብ ወባህቱ ሀለው አብርሃም ይስሐቅ ወያዕቆብ ወሙሴ አስተዋድየክሙ ሀበ አብ ወከማሁ ኩሎሙ አበው ወጻድቃን ይከውኑ ስምዐ በእንተ ትንሣኤ ወበእሁድ ሰንበት በጽሐ እንዘ አርሂሁ ጽልመት መጽአ አንስት ሀበ መካነ መቃብር ምስሊሆን ማዕጥን ወአፈው ከመ ይስአማሁ ሥጋ እግዚእነ ወመድኃኒነ በከመ ሕግ ዘደቂቀ እስራኤል ወአንስትሂ እለ መጽአ እላ እማንቱ እግዝእትነ ማርያም ወላዲተ አምላክ እንተ ቀልዮጳ ወማርያም መግደላዊት እለ ኮና ይትለአካሁ ለእግዚእነ ኢየሱስ ክርስቶስ በንዋዮን ወእምቅድመ ይብጽሐ ሀበ መቃብር ይቤላ በበይናቲሆን ቦኑ ንረክብ ሰብአ ዘየአትት ለነ እምነ ማእፈ መቃብር ከመ ንርአይ ሥጋሁ ንጹሐ እስመ ይእቲ እብን ዘንብርት ማእፈ መቃብር አባይ ጥቀ ወሰበበጽሐ በመቃብር ረከበሃ ለእብን እትታ ወዲበሃ ይነብር መልአከ እግዚአብሔር ወሰበ ርእያ ደንገጻ ወፈርሃ ይብጽሐ በመቃብር ወይቤሎን መልአክ ይትፍርሃ ወይትደንግጻ ለምንት ትሐስሳሁ ለህያው ምስለ ሙታን ናአ ርእያ መቃብረ እስመ ተንሥአ እግዚእነ እሙስተ መቃብር ወባህቱ ሁረ ሀበ አርዳኢሁ ወንግራሆሙ ከመ ውእቱ ተንሥአ ሙታን ወውእቱ ይቀድመክሙ ገሊላ ወበህየ ትርእይዎ ወሰበ ርእይክሙዎ አቀብተ መቃብር ርእይዎሙ አቀብተ መቃብር መላእክት እለ ወረዱ አመ ተንሥአ እግዚእነ ኢየሱስ ክርስቶስ እሙስተ መቃብር ወሆሩ ሀበ አይሁድ ወይቤልዎሙ ኑ ነጽሩ ማኅተመ መቃብር ዘአቀምኩሙነ አእምሩ ከመ ዘተወድየ ውስተ መቃብር ተንሥአ ወወጽአ ውስተ መቃብር እንበለ ይንስት ማኅተመ ወኢንክል ንንበር ህየ እስመ ንፈርሆሙ ለመላእክት ዘወረዱ እምሰማያት ወነበሩ ዲበ መቃብር እስመ ብዙኃን ሀራ ሰማይ ወረዱ ዘይጸርሁ ወይብሉ ቅዱስ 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 እግዚአብሔር ዘተንሥአ እሙታን ወሰገዱ በአንጻረ መቃብር ወአዲ ርኢነ ብዙኃን ሙታነ ዘተንሥኡ እመቃብሪሆሙ ወሰብሑ ምስለ መላእክት ወአውሱ አይሁድ ወይቤልዎሙ ንሕነሰ ንህበክሙ ኩሎ ዘፈቀድክሙ ዘተረፈ እምዘውሃብናክሙ ቀዲሙ ወህቡኡ ነገረ ዘዜነውኩሙነ ወባህቱ በሉ ከመ አርዳኢሁ ለውእቱ ብእሲ መጽኡ ሌሊተ ወሰረቅዎ ውስተ መቃብር ወለእመ ወፃ ዝ ነገር ሀበ መሳፍንት ንሕነ ንህቦሙ ወርቀ ዘየአክሎሙ ወናመከኒ በእንቲአሆሙ ከመ ኢይርከብክሙ እከይ ወይቤልዎሙ አቀብተ መቃብር ሀቡነ ቅድመ ዘትቤሉነ ከመ ንዜኑ ዘትቤሉነ ወሀብዎሙ 400 ዲናረ ወሰበኩ በኢየሩሳሌም እንዘ ይብሉ ከመ አርዳኢሁ ለኢየሱስ ክርስቶስ በሌሊት ሰረቅዎ ሥጋሁ በከመ ይቤልዎሙ አይሁድ ወወጽአ ዝ ነገር በሀበ አይሁድ እስከ ዛቲ ዕለት ወሶበ ሰምዐ ጲላጦስ ነገሮሙ ለአቀብተ መቃብር ቦአ ውስተ መቃብር ዘኮነ ውስቴቱ ሥጋሁ ለእግዚእነ ኢየሱስ ክርስቶስ ወኢረከበ ሥጋ ውስቴቱ ወለማኅተም እሰ ረከብዎ ዘከመ ህቱመ ቀዲሙ ወአንከሩ ጥቀ ምስለ ሊቀ ሐራት ወይቤሎሙ ጲላጦስ ለአቀብተ መቃብር አይቴኑ ሥጋ ዘአቀብክሙ ወአውሱ ወይቤልዎ ሌሊተ መጽኡ አርዳኢሁ ወሰረቅዎ እንዘ ንነውም ንሕነ ወይቤሎሙ ጲላጦስ ሶበሰ እሙን ነገረክሙ እማሰነ ማኅተም ወእምጠፋ ወአውስኡ አቀብት ወይቤሉ ናሁ ነገርናከ ዘኮነ ወግብሮ ሰ ለማኅተም ኢነአምር ወይቤሎሙ ሊቀ ሐራት ነገርክሙ ኮነ ይሄስወክሙ መኑ እምሰብእ እንዘ ይነውም ወዘየአምር ግብሮ ለሰራቂ ወሶበ አእመረ ምጽአቶ እምአሃዞ ወእምኢሃደጎ ይስረቅ ዘአይቀብዎ አንቱሙ ንውማን በእፎ ወአመንክሙ ከመ ሰረቅዎ አርዳኢሁ ለዝ ብእሲ እስመ ኢኮነ ጽድቀ ነገረክሙ ቦ ነሳኢክሙ ህሊያነ እምአርዳኢሁ
وهدكمومو يسرقوا سجاهو ومايتمو لمقابر بأمثال مايتمنا وإما أكو نسائكم ورق من أيهود كما تنجروا لنا ولا سب كما سرقوا علي بيلومو أما صحاف لكم أنسى حبك كيسر نقوس كله جبرة زكونا أمزب سي وآت أيكو ويبيلومو زنت لكهرات لأكبت مقابر فروا أبي فرحات وكربها بلكهرات وسجدوا لطون زيبلو ألبو زوهابن هليانا وإي منوهي وبهتو أكبنا نهنا وليك وانتي همو كما أدايهو لزي بسي مسؤو ليليتا وسرقو وسقهو أو سأمو ليك أهرات ويبيلومو سوسا يكونكمو أكيانا إم إياك أبكمو مكابر بأسي زموتا وإفرايكم تنسائه وصوبس يتيكم كما وئتو أملاك وإياكبكم مقابرو لهارا بهارا أنسى إبيه كما زنتو بإسي وئتو أملاك كله علم ومثل زنتو كله يحدق تأيك وقبرة تنسائه موتان وقم لكهرات مثل هاراه هب مقابر وإن زي يقوم رأيو لملاك ينبر دي بهوت مقابر وبسح بيهو بزهاد أنس ويبيله عيتينو سقاهو لأجزينا وممهرنا وأوصون ملاك ويبيلون لمنت تحسساهو لهياو مثل موتان نعان تسرع مقابر اسمناهو تنسأ بكما فكأد ونكح بكما فتوى وبهتو هورا سبكا تنسأيهو وبلاهو لسمعون شفا ويوحنس زيافقرو وزأسماك دي بأنقلاه لجينا يسوس كريستوس وويتو رد زينئس وسبكا تنسايه وسوبسم وزنتا وسو وهورو هب مقابر وبدرو يوحنس لسمون بسيها هب مقابر وبهتو يبوعا وست مقابر اسكبوع سمعون اسم يوحنس قابسيموتو لسمعون وإيك أدم بويا وست مقابر ووصيحو سمعون بوع وست مقابر وركب مواطحا انت جنزو سقاهو بوتو لأجزينا يسوس كريستوس تبلولا دي برأسو أكو مثل مواطئه دائمو نبور انت بهتيتو وصوب سرق صحي بيتي إلات هالوا أنستي قوما هبان كأسأم مقابر ونتصراهو لأجزينا يسوس كريستوس انزا يبرهم صحي وماريام السمك للاوي تقوم انت بهتيتا تفليتا ام أنست وتدمم من برهانة قصو لملعك زي نبر دي بمقابر وتنكر سنو وصوب سرق برهان ومدهانين بتألا برهانة ملعك وبرهانة صحي وتميتأت مريم مقدلاويت منقل برهان ورئيتو لمدهانينا وإيا عمرتو وتبيلو امسا نسايكو أنت لأجزئية موسى زنتو مقابر نقرني هبا وسيركو أنت كما أهور أنسى كما أهور وأنسؤو اسمها ليت كما وئتو أقابي جنات زهلو استمك أبرقزينا يسوس كريستوس ويبيلا مدهانينا مريم لمنت يوئي لبيتشي كمزي وبيئتي جزاء عمرتو وأفتنت حويرة هبيهو ويبيلا جينا يتقربني اسمعري يأرق هبا أبويا وأبوكم وأملاشي وأملاككم وتبيلو مريم ربوني زبت القاميه ليك بهيل ومسعى كلون أنست اللي هالوا هي وسجد قدميه ويتجي كون دلكلك فرات أبي وسوبرية لك أهرات زنت أبنا أمن أهدو الملائكة زريوها بمقابر إنزيبل انت من أهدو ملائكة زريوها بمقابر إنزيبل ناهو أبتلو زينا لموت
ወአይጎሎ መሰረታተ ሲኦል ብፁዓን እለ ይአምኑ ቦቱ ወይትኤገሱ ሞተ በእንተ ሃይማኖቶሙ ወአዘዘ ሊቀ ሐራት ወአሃደ ወአልያኒሁ ወይቤሎ ሁር አምጽእ ጦማረ ዘጽሑፍ ውስቴቱ ዜናሆሙ ለነገሥት ወሶበ አምጽአ ሎቱ ጦማረ ዘጸሐፈ ውስቴቱ ኩሎ ዘርእየ ወአስማቲሆሙ ለሃራሁ ወለአግብርቲሁ እለሃለዉ ምስሌሁ ከመ ይኩን ስምዐ በዘርእየ ከማሁ ጸሐፈ ጲላጦስ መስፍን ምስለ ጦማረ መጻሕፍት ወፈነወ ሊቀ ሐራት መጽሐፈ መልእክት ሀበ ንጉሠ ሮም ጸሐፎ ዜናሁ ለእግዚእነ ኢየሱስ ክርስቶስ ወተወክፉ ሮማውያን ወሰብአ ጽርዕ ስምዖ ለጲላጦስ ወለኩሉ ሰብ እለ ጽሑፋን አስማቲሆሙ ውስተ መጽሐፍ እስመ ውእቱ ፈነዎሙ ምስተ መልእክቱ ከመ ይኩን ስምዐ ወያእክሉ መጠነ 50 ምእት እደው እምሮማውያን ወእምጽር ወጸሐፈ ኩሎሙ በእደዊሆሙ እንዘይከውኑ ወጸሐፉ ኩሎሙ በእደዊሆሙ እንዘይከውኑ ስምዐ እምአይሁድ ዘአምኑ ወነገሮኒ ለጲላጦስ ኩሎ ዘኮነ ወአንበርዋ ሮማውያን ለይእቲ መጽሐፍት መልእክት ውስተ መዛግብተ ጥበብ ዘሃገረ ሮሜ እስመ ጲላጦስ ሰበከ ቅድመ ሮማውያን ወጽርዕ ትንሣኤሁ ለእግዚእነ ኢየሱስ ክርስቶስ እምቅድመ ሐዋርያት ወአርድእት ወበሳኒታ ዕለት እንተ ተንሥአ እግዚእነ ኢየሱስ ክርስቶስ እሙስተ መቃብር ወፅአ ዜና ትንሣኤሁ ውስተ ኩላ ምድረ ኢየሩሳሌም ወምድረ ይሁዳ ገሊላ ወበይእቲ ዕለት ተራከቦሙ እግዚእነ ኢየሱስ ክርስቶስ ለክልኤቱ እደው ወእምንቱ ቀልዮጳ ወኒቆዲሞስ በውስተ ፍኖት በማእከለ ኢየሩሳሌም በኤማሆስ እንዘይትናገሩ ዘኮነ በኢየሩሳሌም ነገሮ ለእግዚእነ ኢየሱስ ክርስቶስ ወይቤሎሙ እንዘ ኢያእመርዎ እምንቱ አይቴኑ ተሐውር ምንትኑ ዝነገር ዘትትናገሩ ተሐውሩ ምንትኑ ዝንቱ ነገር ዘትናገሩ አውሱ ወይቤልዎ ንሕነሰ ንፈቅድ ንሁር ሀገረ ኤማሆስ ወነገርነኒ ዘንትናገር በቤናቲነ በእንተ ዘኮነ በውስተ ኢየሩሳሌም ቅድመ ሰሉስ መዋዕል ወአውሳ እግዚእ ወይቤሎሙ ምንትኑ ውእቱ ወይቤልዎ ኒሄሊ ከመ እንግዳ አንተ ውስተ ኢየሩሳሌም እስመ ሀሎ ውስቴታ ብእሲ ዘይብልዎ ክርስቶስ እምናዝሬት ወሃሎ ምስሌሁ ኃይለ እግዚአብሔር ወነቢይ ውእቱ ወያስተርኢ ተአምራተ ወመንክራተ አብያተ ወንህነ ንሄልዮ ከመ ንሴፎ ምጽአቶ በጊዜ ምጽአቶ እስራኤል ቀኑ ላዕለ ምግባረ ወረበናት ወሊቃናት ወካህናት ወቀተልዎ ወመጠው ነፍሶ ወቀበርዎ ወትማልም ሶሉስ ዕለት እምአመተ ቀብረ ወሆራ እምሃቤነ አንስት ዘኮና ይትለአካሁ ለእግዚእነ ኢየሱስ ክርስቶስ ወዜነዋነ መድምመ ነገረ እንዘ ይብላ እስመ ትማልም ሆርነ ሀበ መቃብር ወረከብነ ህየ መላእክት እምንቱሰ አብሰሩነ ትንሣኤሁ ለእግዚእነ ኢየሱስ ክርስቶስ ሙስተ መቃብር ወጲላጦስ ይህ መስፍን ምስለ ሰብአ ሮማውያን መጽአ መጽርዕ ኮነ ስምዐ በእንተ ትንሣኤሁ ወይቤሉ ከመ እምንቱ ርእይዎ እምድኅረ ተንሥአ ሙታን ወኢየአምኑ አርዳ ዘንተ ነገረ ዘኮነ እስከ ሆረ ሀበ መቃብር ወረከበ ነገሩ እሙነ በከመ ይቤላሆ አንስት ከማሁ ነገርዎሙ ለሰብኡ ለጲላጦስ ወአዲ ርእዩ ማህበረ መላእክት ህየ እንዘይቀድሱ ወየብቡ ወይቤሎሙ እግዚእነ ኢየሱስ ክርስቶስ እፎኑ የአምኑ አርድእት ስምዖን ለብዙሃን ህዝብ ወለብዙሃን አንስት እስከ ሆረ ሀበ መቃብር ወረከቡ ወለነገር እምደለዎሙ ይትወከፉ ስምዐ ክልኤቱ ወሰለስቱ እደው በከመ ይቤ መጽሐፍ አንቱ ሙሰ ነገርክሙኒ ከመ ኮኑ ስምዐ በእንተ ትንሣኤሁ ለኢየሱስ ክርስቶስ በሰለስቱ ነገድ ወበሰለስቱ ልሳን ወእምንቱ ሮማውያን ወጽር ወዕብራውያን ወእምዝ ይቤሎሙ ኦ ግዙፋነ ልብ ወርሁቃነ ልቦና ወንጹሐነ ሃይማኖት ወህጹጻነ ሃይማኖት
እያንበብክሙ ዘተነበዩ ነቢያት በእንተ ክርስቶስ እስመ ሃለወ ይመጽእ ወይነስእ ሥጋ ሰብ ወይሐምም ወይሰቀል ወይመውት በሥጋሁ ወይትነሣእ እሙስተ መቃብር በሳልስት ዕለት ወይትመየጥ ውስተ ስብሐተ መንግሥቱ ዘኢተፈልጠ እምኔሃ ስሙዑ በከመ ተነበዩ በእንቲአሁ ሙሴ እስመ ትርእይዎ ለሕይወትክሙ ስቁለ ቅድመ አዕይንቲክሙ ወአዲ ይቤ ናሁ ሕይወትክሙ ስቁል ዲበ ዕፀ ወዳዊትኒ ይቤ ወወደዩ ሐሞተ ውስተ መብልዕየ ወአስተዩኒ ቢሃ ለጽምዕየ ወአዲ ይቤ ወተካፈሉ አልባስየ ለርእስየ ወተአጸው ዲበ አራዝየ ወበእንተ ትንሣኤሁ ለኢየሱስ ይቤ ተንሥእ እግዚኦ ይዘረው ጸርከ ወይቤዩ ጸላኢትከ እምቅድመ ገጽከ ወአዲ ይቤ ተንሥአ እግዚአብሔር ከመ ዘነቅሐ እምንዋም ወከመ ኃየል ወህዳገ ወይን ወቀተለ ጾሮ በድህሬሁ ኢሳይያስ ልዑል ቃል ይቤ ሐመ ወርኢናሁ ሕማሙ ወሐሰስናሁ ወካዕበ ይቤ መጽአ ከመ በግዕ ይጠባህ ወኢነበበ በቅድመ ዘይቀርጾ ከማሁ ይከሰተ አፉሁ በሕማሙ ወኢሜጠ ገጾ ለጽፍአት ወለመራቅ ወጾረ ኃጣውኢነ ሆሴዕ ነቢይ ይቤ እስመ እትቀሰፍ ወአሐስር ወእትቀተል በሰሉስ ዕለት እትነሣ እንባቆም ነቢይ ይቤ ወሶበሂ ይቀውም ታድለቀልቅ ምድር ወአመሂ ነጸረ ይትመሰው አሕዛብ ወይትቀጠቀጡ አድባር እምኃይሉ ወይትመሰው አውግር ዘእምዓለም ወፍኖትሂ ዘእም ዘለዓለም ርኢኩ ሳሂሉ ወምሕረቱ ይሃሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ጎባይ ጋር አማኅፀንኩ ነፍሴ ውስተ እዴከ ኢየሱስ ክርስቶስ ያ ሰማያት ወምድር ዋቀሱ በእንቲአየ ተቆሮት ከበበ ወትከ ከመ ገርብ ህዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ እምተሃግሎት ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ኢየሱስ ክርስቶስ ቅዱስኻ እሞ ቅዱሰና ንጽሕኻ መንጽሐና ከምቶም ተዓረቃዮም ተዓረቐና ከምቶም ባዕል ምሕረትካ ጠመትካ ንሕና ድማ ባዕል ምሕረትካ ጠምተና ኣብ ዳዕመትና ባርከልና ቀድሰልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ንበሳና ሕደገልና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ወግዘትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ዘለዓለም ዓለም
وتنسى እግዚአብሔር كما ዘንቃምነዋ ወከመ ኃያል ወህዳገ ወይን ወቀተጸሮ በድሬሁ وهداك وين وقتل صرا بدر ቅዱስ
ለእግዚእነ ወመድኃኒነ ኢየሱስ ክርስቶስ ወንጌል ቅዱስ ዘዜነው ማቴዎስ ወማርቆስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላኬ ኩሎ ጊዜ ግብርና ሓዲካ ተሓደቐና ከም ምሕረትካ እምበር ከም በደልና ይትኸይደና ኣውደ ዓመትና ባረኸልና ቀድሰልና ናይ ሰላም ናይ ህድኣት ናይ ርግኣት ናይ ምትእኽኻብ ኣውደ ዓመት ክበረልና ንሕና ድማ ካብ ሞት ግብሪ ናብ ህያው ግብሪ ንትንስኣሉ ሰማያዊ ሓሳብ እናሓስበሉ ትንስኣ ግበረልና ንዝመፅእ ዓመት እግዚኣብሔር ኣምላኽና ዘሎ ሕማም ኣርሒቕካ ኩልና ተኣኪብና ኣብ ቤትካ ንዓኻ ነመስግነሉ ንዓኻ ነምልኸሉ ዘመን ግበረልና ንብሳት ዓግብርቲ ቃይመት ከገብረ ህይወት ተወልደ ብርሃን ብርሃን መስቀል ክፍለ ማርያም ገብረ ኢየሱስ ሰሎሞን ዕቁባ ጊዮርጊስ እሌኒ ወለተ ስላሴ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ህይወት ሃብተ ጊዮርጊስ ወለተ ብርሃን መንበረ ማርያም ብርሃነ መስቀል ወለተ ኪዳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ኣፃናን ዓልና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ስምካ ይቀደስ ምስኻ ትምጻእ ዋዕትካ ኣብ ሰማይ ከማ ምድሪ ይኹን ጌራና ለመሃበና ንሕና ንዝበደሉና በደሎም ከም ዝሓደግና በደልና ናዘሳና ካብ ኩሉ ክፋት ድሕነና እምበርና ፈተነ ይተእትወና መንግስትን ሓይልን ዘላለማ ብናይ ቅዱስ ገብርኤል መልኣክ ሰላም ለሕሊናኺ ስጋኹ እግዚአብሔር ጎይታ ሰራዊት ሰላም ስኺኻ በንስቲ ብረኽቲ ረኸርስኹም ብረኽቦም ንተጸጋ እግዚአብሔር ኦ ፍሲሕ ደስ ይበልኪ ኃጢአትና ናብ ፍቁር ወድኺ ኢየሱስ ክርስቶስ ምእንተና ምሕረት ለምንና ንሆ ወንጌል መንግስተ ሰማያት ወጽድቆ ዝዓውፈየና ዓውፈይኮ መንግስተ ሰማያት ቀሪባ ኣላ እሞ እመኑን ተነስሑን ናይ ጎይታና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓብ ዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 1 ካብ ፍቕዲ 1 ክሳብ ፍጻሜ። መጽሓፍ ወለዶ ኢየሱስ ወዲ ዳዊት ወዲ አብርሃም ወንጌል ማቴዎስ ምዕራፍ 28 ካብ ፍቕዲ 1 ክሳብ 20 ክሳብ ፍጻሜ። ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መግደላን እታ ካልኣይቲ ማርያምን መቃብር ክሪያ መፃ። እንሆ ዓብዪ ምንቅጥቃጥ ምድሪ ኾነ። መልአኽ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ከዓ ተቐመጠ። ትርኢቱ ከም በርቂ ክዳኑ ድማ ፃዕዳ ከም በረድ እዩ። እቶም ሓለውቲ ንዕኡ ፈሪሆም ራዕራዕ በሉ ከም ዝሞቱ እውን ኮኑ። እቲ መልአኽ መሊሱ ኣትን ኣንስቲ በለን ንስኻትክንሲ ነቲ እተሰቕለ ኢየሱስ ትደልያ ከም ዘለኹ ንፈልጥ ኣለኹ እሞ
ኣይትፍርሃ ከምቲ ዝበሎ ተንስኡ እሞ ኣብዚ የለን ነታ ጎይታ ተነቢሩላ ዝነበረ ስፍራ ንዕነ ረኣያ ቀልጢፍ ክንደኣ ኺዳ እሞ ካብ ሞታት ከም ዝተንስአ ንደቀ መዛሙርቱ ንገርኦም እንሆ ናብ ገሊላ ክቅድመኩም እዩ ኣብኡ ክትርእይዎ ኢኹም እንሆ ነገርክኽን ኣብቲ መቃብር ብፍርሃትን ብብዙሕ ሓጎስን ቀልጢፈን ከዳ እሞ ንደቀ መዛሙርቱ ክነግርኦም ጎየያን ደቀ መዛሙርቱ ክነግራ ክኸዳ ከለዋ እንሆ ኢየሱስ ተጓነፈን ከመይ ኢኽን ከኣበለን ንሳተን ቅርብ ኢለን እግሩ ሒዘን ሰገዳሉ ሽዑ ኢየሱስ ኣይትፍርሃ ኪዳ እሞ ንሕዋተይ ናብ ገሊላ ክኸዱ ንገርኦም ኣብኡ እውን ክርእዩን እዮም በለን ንሳተን ምስከዳ እንሆ ሓያሎ ካብ ሓለውቲ ናብቲ ከተማ መፂኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም ንሳቶም ምስ ዓበይቲ ተኣኪቦም ተማኸሩ ነቶም ዓቀይቲ ከዓ ብዙሕ ወርቂ ይሃብዎም እሞ ብለይቲ ደቂስና ከለና ደቀ መዛሙርቲ መፂኦም ሰሪቆምዎ ኢልኩም ንገሩ እዚ ኣብቲ ሹም እንተተሰምዐ ንሕና ከነረድኦ ንኣኻትኩም ድማ ከም ዘይትጉህዩ ክንገብረኩም ኢና በልዎም እቲ ወርቂ ተቐቢሎም ከምታ ዝመሃርዎም ገበሩ እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውረ ኣሎ እቶም 11 ደቀ መዛሙርቱ ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ ምስ ረኣይዎ ሰገድሉ ገሊኦም ግና ተወላወሉ ኢየሱስ ቀሪቡ ከምዚ ኢሉ ተዛረቦም ኣብ ሰማይ ወይ ኣብ ምድርን ኩሉ ስልጣን ተዋሂብንሎ ስለዚ ኪዱ ንኩሎም ኣህዛብ ብስም ኣቦን ወድን መንፈስ ቅዱስን እናጠመቕኩም ዝኣዘዝኩኹም ኩሉ ክሕሉ ከዓ እናመሃርኩም ደቀ መዛሙርቲ ይግበርዎም እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ቅዱስ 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 እግዚአብሔር ፀዋት ፍጹሙሉ ሰማያት ወምድረ ወንጌል ማርቆስ ምዕራፍ 16 ካብ ፍቅዲ 1 ክሳብ 14 ሰንበት ምስ ሓለፈት ማርያም በዓልቲ መግደላን ማርያም ኣደ ያዕቆብን ሰሎሜን ከይደን ክለኽያኦ ቅዲት ዓደጋ ብቐዳመይቲ መዓልቲ ሰሙን እንሆ ፀሓይ ክትዓርብ ከላ ናብ መቃብር መፃ ነንሕድሕደንካ እቲ እምንስ ካብቲ ኣፍ መቃብር መን ክግልብጠልና እዩ ተባሃላ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገፀን እንተጠመታ ተገልቢጡ ረኣያ ናብ መቃብር ኣትየን ጻዕዳ ክዳን ተኸድነ በጽሒ ኣብ የማን ተቐሚጡ ረኣያ ሰንበዳ ከዓ ንሱ ድማ ኣይተ ሰንበዳ ንስኻትክንሲ ነቲ ተሰቕለ ኢየሱስ ናዝራዊ ትደልያ ኣለኽን ተንስኡ ኣብዚ የለን እታ ኣብኣ ዘንበርዋ ቦታ እንሃ ኪዳ ደኣ ንደቀ መዛሙርቱ ንጴጥሮስ ናብ ገሊላ ክቅድመኩም እዩ ከምታ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገርኦም በለን ምንቅጥቃጥን ስምባድን ሒዝወን ነበረ እሞ ኣብ መቃብር ወፅየን ሃደማ ፈሪሄን ስለ ዝነበራ ከዓ ንሓደ እኳ ኣይነገራን በታ ቀዳመይቲ መዓልቲ ሰሙን ንግሆ ምስ ተንስአ ነታ 7 ኣጋንንቲ ዘውፃኣላ ማርያም በዓልቲ መግደላ ቅድም ተረኣያ ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለው ነገረቶም ንሳቶም ከዓ ንሱ ህያው ምዃኑ ንዓዓ እውን ከም እተረኣያ ምስ ሰምዑ ኣይኣመኑን ብድሕሪ እዚ ንክልተ ካባታቶም ናብ ሃገረ ሰብ ክኸዱ ከለው ኣብ መገዲ ብካልእ መልክዕ ተጋህደሎም ንሳቶም ከዓ ከይዶም ነቶም ካልኦት ነገርዎም ንኣታቶም እውን ኣይኣመንዎምን እቲ ሰምዕ እዝኒ ዘላቶ ይስማዕ ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘይመውት ወንጌል ሉቃስ 24 ካብ ፍቅዲ 1 ክሳብ 12 በታ ቀዳመይቲ መዓልቲ ሰሙን እቲ ዘዳለው ሽቱ ሒዘን ካልኦቱን ምሳታተን አንጊሄን ናብ መቃብር መፃ
እቲ እምኒ ከዓ ካብቲ መቃብር ተገልቢጡ ረኸብኦ ኣብኡ ኣትየን ከዓ ስጋ ጎይታ ኢየሱስ ኣይረኸባን ኮነ ድማ ብዛዕባ እዚ ክግረማ ከለዋ እንሆ ብርቕርቕ ዝብል ክዳውንቲ እተኸድኑ ክልተ ሰብኣይ ኣብ ቅድሚአን ደው በሉ ፈሪሀን ገፀን ናብ ምድሪ ምስ ኣድነና ከዓ ንሳቶም ንምንታይ ከነቲ ህያው ኣብ ማእኸል ምውታት ተደሊኦ ኣለኽን ንሱስ ተንስኡ ኣብዚ የለን ነቲ ኣብ ገሊላ ከሎ ወዲ ሰብ ኣብ ኢዳ ሃጥኣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክርኦ በልወን ነቲ ዘረባኡ ከዓ ዘከርኦ ካብቲ መቃብር ተንሲአን ድማ እዚ ኩሉ ነቶም 11 ነቶም ካልኦት ኩሎም ነገርኦም እተን እዚ ንሃዋርያት ዝነገራ ድማ ማርያም በዓልቲ መግደላን ዮሃናን ማርያም ኣደ ያዕቆብ ምሳታተን እውን ካልኦት ኣንስትን እየን እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተረኣይዎምሲ ኣይኣመንዎንን ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ኣምን ቃል ቅዱስ ወንጌል ትንሣኤከ ለእለ አመነ ብርሃነከ ፈኖ ጅብየነ ትንሣኤከ ለእለ አመነ ብርሃነከ ፈኖ ጅብየነ ሃሌሉያ ሃሌሉያ ዮም ፍስሐ ኮነ ዮም ፍስሐ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ እስመ ተንሥአ ክርስቶስ እሙታን ክርስቶስ እሙታን ቀደሳ ወአክበራ ቀደሳ ወአክበራ እምኩሎን መዋእል እምኩሎን መዋእል አልዓላ አልዓላ አማን አማን ተንሥአ እሙነ ሙታን ተንሥአ እምነ ሙታን ሃሌሉያ ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎን መዋእል አልዓላ አማን ተንሥአ እምነ ሙታን
وأكبر كل Aman ba mani
من موتان تنسى من موتان تنسى من موتان تنسى من موتان aman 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 تنسى من موتان تنسى من موتان تنسى من موتان تنسى قدسا واكبرا كلون موائل على امان ومان تنسى من موتان يا ساكون بسن كريستيان اسم تنسى كريستوس قدسا واكبرا كلون موائل على امان تنسى من موتان يوم فسها كون بسنبت ክርስቲያን ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን አማን እስመ ተንሥአ ክርስቶስ እሙታን አማን ቀደሳ ዋክበራ ኩሎን መዋዕል አልዓላ አማን ተንሥአ
دبي تنسايك لا من برهانك فنو دبين برهانك فنو دبين برهانك فنو دبين برهانك فنو دبين تنسايك لا إلا من تنسايك لا إلا من برهانك فنو دبين برهانك فنو دبين برهانك فنو دبين برهانك فنو دبين تنسايك لا إلا من تنسايك لا إلا من تنسانك فنو دبين برهانك فنو دبين برهانك فنو دبين برهانك فنو دبين تنسايك لا إلا من تنسايك
برهان كفن بقاش تقبل بينا برهان كفن ودينا برهان كفن ودينا برهان كفن ودينا تنسعيك لا إلا آمنا تنسعيك لا إلا آمنا برهانك فنو دبينا برهانك فنو دبينا برهانك فنو دبينا برهانك فنو دبينا تنسعيك لا إلا آمنا تنسعيك لا إلا آمنا برهانك فنو دبينا برهانك فنو دبينا برهانك فنو دبينا برهانك فنو دبينا تنسعيك لا إلا آمنا تنسعيك لا إلا آمنا برهانك فنو دبينا برهانك فنو دبينا برهانك فنو دبينا برهانك فنو دبينا تنسعيك لا إلا آمنا تنسعيك لا إلا آمنا برهانك فنو دبينا برهانك فنو دبينا برهانك فنو دبينا برهانك فنو دبينا تنسعيك لا إلا آمنا بتنسعيها نكون آمنا برهانك فنولنا أبلغنا برهانك فنولنا أبلغنا برهانك فنولنا أبلغنا برهانك فنولنا أبلغنا بتنسعيها نزوم زعمنا تنسعيها نزوم زعمنا برهانك فنولنا أبلغنا برهانك فنولنا أبلغنا برهانك فنولنا أبلغنا برهانك فنولنا أبلغنا هاليلويا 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 يتي مريم إننا وأمو لأجزينا سالي بنتي كما يمهرنا ويسها
ያስተርሪቶ ሰር አለን ሰንበተ ለረፍተ ዚአነ ፍስሐ ወሰላም ለለ ወሚጥማተከ ምን አርየነ እግዚኦ ሳይልከ ሃሌ ማርያም እም ወእሙ ለእግዚእነ ሳሊ በእንቲአነ ከመ ይምሃረነ ወይስሐለነ ያስተርይቶ በላዕሌየ አለነ ሰንበተ ለዕረፍተ ዚአነ ፍስሐ ወሰላም ለለ አሜን።
لا
وسلام ليلا من سر علينا سنبت لا رفد زيانة سر علينا سنبت لا رفد زيانة تسعى وسلام ليلا من تسعى وسلام ليلا من سر علينا سنبت رفت زيام سر علينا سنبت رفت زيام سر علينا سنبت رفت زيام سر علينا هاليلويا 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 يأتي مريم إمنا وأمه ليزينها صليبا انتي عنها كما يمهرنا ويسهلنا يا سريتي سر علينا سنبت لا رفت زيان
وسلام إلى من سلام أب وولد ومنفس قدوس وفكرة لأجزتنا مريم مقصة مسكال وهاب ترديت وتري لكم من يوم من كلكم اجزئو مهارنا اجزئو اجزئو مهرنا كريستوس اجزئو مهرنا اجزئو مهرنا اجزئو مهرنا ክርስቶስ አንተ ነገረሙ ዚነ ወአምላክነ ወዳነ ኢየሱስ ክርስቶስ ምድረ ትንሣኤ ሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማናብሖ ዳግመ
ስብሐት ይኮንን ሕያዋነ ወሙታነ ተሳለነ ቅዱስ እግዚአብሔር ቅዱስ ቅዱስ አሜን ስብሐት ወአሜን። ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ዓለም ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ያው ተሳለነ ለእግዚአብሔር ርቶ ይደሎ ጎይታ ንዓኻ ኩሉን ዝፈጠርካን ዘይትርኢ ኣምላኽ ብኩልንትናና ንምልኸካ ኣለና እውን ዝኽጦ ሓያል ዝኾንካ ጎይታ ዓይንጎም ምስጋና ንውፍየልካ ኣለና ብቓሉ ዝመረትና ንዝፈጠረ ዝኾንካ ቅምፋር ዓለም ሓብኣብ እንተወለድካ ነመስግነካ ኣለና ቅዱሳኑ ዝዓርብ ናይ በቕቲ ቃሊኻ ንስኻ ብዘይቋር ምስጋናን በዓሉ ሰራዊት መላእክትን ተመስገን ኢኻ ይህ ዘይተፈጥርካ ብኣብ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃናት ዝፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ጎይታ ንናባረትካ ንሱ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ ያከ አምላክ ብርሃን ህይወት ዝፈጠርካ ካብ ፍጡም ፀጋ ወሃብ ፀጋ ዝኾንካ ርእሳ ኣእምሮ ነፍሲ ፈጠረ መዝገብ ጥበብ ረዳይ መምህር ቅዱሳን መሰረት ዓለምን ዝኾንካ ወልዲ ዋሕድ ንኣኻ ነመስግን ኣለና ቀዳማይ በኩሪ ናይ ኣብ ቃል ነዞም ንፅዋዕካ ንኣና ንኽእሉ ዝኸውን ናትካ ፀጋ ዝሃብካና ንስኻ ኢኻ ኦ ነብሩ ዘይብሉ ንዝሃቦ ፃፀን ቁንቁኔን ዘየበላሽዎ ሃብቲ ዘለዎ ነቶም ምልፁ ልቢ ዝኣምኑኻትብ ንመላእኽቲ ከመስግንዎ ዘብትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ ነሳባና ዝነበረ መዝገብ ፅልመት ኣልዕካ ብፍቓድ ኣቦኻ ብራኻልና ካብ ማዕሙቕ ፀልማት ናብ ብርሃን ኣውፃእካልና ካብ ሞት ኣድሒንካ ህይወት ሃብካልና ካብ ባርነት ሓር ኣውፃእካልና ብመስቀልካ ናብታብ ሰማያት ዘሎ ኣቦኻ ኣቕርብካልና ብወንጌል መራሕካልና ንነቢያት እውን ኣዘዝካና ኣምላኽ ባዕልኻ ኢኻ ዘቕርብካና ስለዘው ጎይታ ንሕና ባሮትካ ንዓኻ ንኣምላኽና ክንውድስ ብዘይ ምቁራፅ ኩሉ ሰዓኸ ነመስግን ብርሃን ሃበና ህዝቢ እውን ንዓኻ ይውድስ ኣለዉ ሳልሳ ጊዜ ከአብና ነቅርባለና ኩሉ ፍጥረት ድማ ብምርኣድ ብመንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ረኸ ኩሎም ነፍሳት ጻድቃን ባኻ ጸኒዖም ነብሩ ነፍሶም ጾምሖት ማዋላት ካባና ዘደኻ
ኣብ ጥፋት ወደብ ህይወት ዝኾንካ ነንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ፀሊም መጎይ ዝኾንካ ነንስኻኻ እቶም ኣብ ባሕሪ ጭንቕ ተድሕነቶም ምድረ በዳ ዘለኹ ኣብ ፀጋኻ ትሕው ነቶም ኣብ ፅኑዕ ሰብ ዘለኹ ምሳቶም ትነብር ካብ ማእሰርቲ መፅበትኻ ና ንመሳኪን ዝበኺን ዝናዞም ነቶም ፃመውዶም ብመስቀል ዝፍጀው ነቶም ተወከልና ኩሉ መዓት ካባና ዝመልስን ዘርቕ ንስኻኻ ጎይታ ነቢያትን ሃዋርያትን ብክብርነት ዘመስግኑኻ ንዓኻ ንውድስን ነመስግነካን ኣለና ኣማደር ህይወት ምእንቲ ኸነዕርፋኻ ኣሚንና ፍቓድካ እናገበርና ብትእዛዝካ ከም ንመላለስ ግበረልና ወጎይታ ንኩሉ ንኣሽትን ዓበይትን መማሓደርን ህዝብን ንጓሰን ማጓስን ብመረት ክሓሉ ወጎይታናን ኣምላኽናን በረኽ መንግስትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ዓለምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ለዓለም ወለ ትውልድ ዘእያልቅ ለዓለም ዓለም አሜን ጸጋ ዘእግዚአብሔር የሃሉ ምስለ ኩልክሙ ምስለ ለአምላክ ህሊና ልብክ አቡነ ዘበሰማያት ዘበሰማያት አቡነ ዘበሰማያት ታባነ እግዚኦ ውስተ መንሱ እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመረሰ ይሓልፍ ሓጐስብ ካብ መዕንቀፍ ጸልማ ዘውፃኻና ዘይርከብ ብርሃንካ ፀጋኻና ነቶም ባኻ ናምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓካ ባሮቱ ዘይረኽሙ ሰዓቶም ዝነብር ነታ ብምፍርሃን ብምርዓድን እትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉ ሰራዊቱ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰምዓዩ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽን ኣለና ብኣኻ ድማ ክንፀኒዕ ብእምነት ዘየቋርፅ ቃል ሃበና ጎይታ ንሕና ባረትካ ነመስግን ውድስ ነመስግነካ ኣለና ንስብራት ምርኩስ ዕውራት ብርሃን ንዓንካሳት እግሪን ንምጠማት መንስእ ባማም ተታሕስማወይ ንፀማማት በብዝኾንካዮም መዘለፎን ፅልማት ካሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጥፈን መራት እዩ ልሰዓብ ለሉ ቅዱሳን ዘብርህ ፀሓይ ብምድብታ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በቢ ዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ትጥቕምን ኣይምሮን ኣብ ኣብና ብዚ ዓለም ተላኸ ዘላውየት ዘይበርስን ዘይምርመርን
سير منفس نزب سركنا سخامس كنيها سمكاون مسنكري أقويتام أنت زنحنا بارات كانوا دسكالونا وقويتان زغدس مسكانا نسال سايق زينا بخان نقرب لنا زي لوتنا تكامنا تافكانا بوخا ما صرت موت كنسعر قبر كاننا كبسب مرحت غنو نتوم باغا زام نقول حلنا ذهب كان سخا نقول حيت لا منفس نرق ذهب كاننا زي فتح فتح المام صاب بخا فوق قبر كاننا ما خلنا كان معرك كاننا هو قويتا نتوم زل من خاصم عيم وقويتا زمل من كاساين كذا ذهب كذا حساب العزل عين دعوت هبنا كم تلال طلاق نحلو زي قارو صلوت هبنا وزلالم او نقص معنا مبلتاتنا نعز ختامات تقبلنا عاشا لبن حتى نزرت ملك كان عاشا لبن نطفات ملس حبيت ما صرت نزلونا الحين قويتانا نملغنا بروح من قسنات كايما نخلنا تقعنا اسم لك زيو املاكنا من قست برو مثل منفسك سلمات حلنا ونرحيك عبنات كايمرز خلل كنا نسخاخا نتنتفاتو فينا تسمس قلت هذا حنكايو زي تفق عدس كاي بتزاز كارما ستتا تفين تتفر لخايب موت ودخون توجه خايو وقويتا ما انت ذن حبارت كان مسكنات كالو قويتان ودسكالنا عليكانا ملاخذ زي قارز مسكانا مسكون خاخا وقويتا زاقا زباك وتتم بمحليتم كل ساعة مسكون خانا كبر مسكانا يو قدم زاقا زنبري ناتكا قال ناتكا مخر ناتكا طب ناتكا ممسحن زلاكا علم كيتا فتر مساخا اللو زغوني هو تبهر سبن مدحان بس قاز تقل تقال كبر عتحاتيات حارات وطانا ودخان فقرخان قويتان هيس كل سوسي سلازو قويتا نحنا بارد كان ودسكالنا نسحان محدري أم بتسلك نزسوع وسماعين ما بلت كذا نزتا ما زالنا تامر عبد كنا أمنتن وباي منفسن هبسجان حيلين كتكون تخلبت كريستيان كل مرازب أوجيتا كعرفنا كل ساعة خلنا ودسنا أبو أمثال من قصة قبل باتنا نمثال لنا بآخام فقرون دخان بيتنا يسمى مسكانا صنعات زل كان العالم عالم زبطوا لا شبها العالم آمين سبحات العاب لزعان كهنا أمكبد نوان سبحات لول فوس أن أمسنا همام سبحات لمنفذ قدوس لزهوت أن أم عريام أمين يبلو ملائكة السماء بجدان قالوا سلسبع قالوا بأماني أرسموا بماريام ولاديتي لمننا محر أملاخ محرنا يقرب على أملاخ قرب لنا
أود عمثنا بارخلنا قدسلنا عين لبنانا زبرهلو ناب سماي نطمثلو تنساء يقبرلنا كموت قبرين أبياو قبرين تنسألو قبرلنا قدس እግዚአብሔር أملاخنا إذا اللحمام كل رحيقو كنتات عالمنا تغير دمان زمت عمت كلنا بطعنا حلي خادما مسلكنا تأكبنا نعاها نمسقنلو نعاها نملخلو جزية قبرلنا نفسات عقبرتك وعيماتك قبر هيوت تولد برهان مسكال كفل مريم قبر يسوع سلامون أقبع جورجس إلاني ولت سلاسية ولت ميكائيل ولت برهان ولت ميكائيل ولت هيوت هبت جورجس ولت برهان منبر مريم برهان مسكال ولت كدان نفس كلهم سماعات إيرترانا نفس عرفتها بلنا بحزن زلوا كلهم دما أصانا نعلنا كم تنهاري الزمهر كيوم عب سمايات تنبر ربنا سمك يقدس منقستها تنسى واركا خمسة السماي قم دما مدري يخون نعيلة جيرانا وما بن نحنا نزبدلنا بدلون كم زهدقنا لهم بدلنا لسنا كل خفاد احنا ننبر نافتنا يتتولنا منقستن حايلن كبرن زلالبنا آمين وقزتي مريم بناي قدوس جبريل ملاك سلام تا سلام لك بحلنا خي دنقلي بسقاخون دنقلي أدك زابير بيتا سلام لك اللهم سغي قابن استبرغدي رغر سغون بروي قوم لتسكا زابير مساخي وفسي دستي ملكي حتياتنا خسريلنا نفكر وجهي يسوس من نعم حتى من لنا آمين يتفسح سماي وتتحسن مدره وينفه قرن مسرتات همز ويوو أدوار وأوقره وكل سوى قدام ويوم السعباي في السها بسمايات ومدرني تقبر فاسيكا تحاسيبا بدم كريستوس يتفسح سماي وتتحسن مدره وينفه قرن مسرتات همز ويوو أدبار وأوقره وكل سوى قدام ويوم السعباي في الساعة بسمايات ومدرني تقبر فاسيكا تحاسبا بدم كريستوس يتفسح سماي يتفسح سماي وتتحسن مدره وينفه قرن مسرتات همز وينفه قرن مسرتات
ሰይም እድር ወይንፍሆ ቀርነ መሰረታ ከህምዝ አድባር ወአውግር ወኩሉ እፀ ወገዳም ወዮምሰ አባይ ፍስሃ በሰማያት ወምድር ትገብ ፋሲካ ታሃጺባ በደመ ክርስቶስ ወይወው አድባር ወአውግር አድባር ወአውግር ወኩሉ እፀ ወገዳም ወኩሉ እፀ ወገዳም ወዮምሰ ወዮምሰ አባይ ፍስሃ አባይ ፍስሃ በሰማያት በሰማያት ወምድርኒ ወምድርኒ ትገብር ፋሲካ ትገብር ፋሲካ ታሃጺባ በደመ ክርስቶስ ታሃጺባ በደመ ክርስቶስ ታሃጺባ በደመ ክርስቶስ ወይወው አድባር ወአውግር ወኩሉ እፀ ወገዳም ወዮምሰ አባይ ፍስሃ በሰማያት ወምድርኒ ትገብር ፋሲካ ታሃጺባ በደመ ክርስቶስ ወይወው አድባር ወአውግር ወኩሉ እፀ ወገዳም ወዮምሰ አባይ ፍስሃ በሰማያት ወምድርኒ ትገብር ፋሲካ ታሃጺባ በደመ ሃሌሉያ ይትፌሳህ ሰማይ ወትትሐሰይ ምድር ወይንፍሕ ቀርነ
ومدرني تقدر فاسكا تهاتبا بدم كريستوس واي أدبار وأوقر وكل قدام ويوم الساعة عباي بسمايات ومدرني تقبر فاسكا تهاتبا بدم كريستوس تسألك اكزيو مدرك هاليلويا ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሐራሰ ገራት ወኮርእዎ ርእሶ በህለትን ረገዝዎ ገቦሁ በኩናት ትንሣኤሁ ገብረ በሰንበት ሰላመ የጸጉ ለነገሥት ለአሕዛብ ወለባሕውርት ሰላመ የጸጉ ለነገሥት ለአሕዛብ ወለበ ተሳሃልከ እግዚኦ ምድረከ ሃሌሉያ ፍጹም
تقبلك تقبل لنا عود عمتنا بارك لنا قدس لنا عمتا خمتوان سلام بطعنا وحلونا مهلي سألتنا كل دما جابير أملاخنا سخات خبر له احنا دما قد كان نريد له قبر لنا نفسات عبرتك وعيماتك قبر هيوات تولد برهان مسكال كفل مريم قبر يسوس سلمان وجورجس إلاني ولت سلاسي ولت ميكائيل ولت برهان ولت ميكائيل ولت هيوات هبت جورجس ولت برهان من ورا مريم برهان مسكال ولت كدان نفس كلهم سماعتات إرترانا نفس عرفتها بلنا أب حزن زلو دما أصانا نعلنا خمتنا هوري الزمهر كيوم أب سمايات تنبر أبونا ندبلنا نسوعك لنا سلفون ستحقق زمو هذا فايبريشن مود انت قبرنايا اب سايلنت مود قرب بابتهم راي خير بشان انا ذا قداسي حنسب وي نطفاين وي دما اب سايلنت نقبرن منفس قدوس هادو املاك امين اوغيتا اتحوي ابز لبونا زخون من تجزارو سومن من تخان نصح مسواعت ابز قربون زعرقون غزيه كاب بيت كريستيان كي وطاخا محرت من تختركب سريت حاتيات لمن نتمن تخا زصلن زقربن كهن ايتحدو غدا كمي كمتنت زي تطمقه زوصو حبير كايتوص اوشت بيت كريستيان كين كادا نتخان صنبلو نتمن تخا زلمنو سريتن من كلهم حطان املاح كنا حسيلهم زلمنو نسمع أتاسب سريت حاجات كتقبل أنت لا تدل خوين كاس لمن تايك بيت كريستيان توص سلمن تايك قال من تقادنين محرز زلمن نسخاب محتم سماوي مرعوي كريستوس حتم كن السخاد سلمن تايك كنت خوين كا بيت جزية تخاب هاجرنا بهاجر بالبخات تزور مبار بيت كريستيان ندق خطو طاكايا بعد أما خلاص لزي ركب نسخان نزل عالم نبع من تغيتاتو أفدق يا تعطوا الكايا مرعويا بزموت جزية حسيتون مرعويا معطو تخفتلو تمقبون بعد قنا يتوهبون مو خابوا يتعمنيو اب غزي خب كابو سقو خبلع فصم مقب غيرو زسرع مرعاوي زرعي من الله ود እግዚአብሔር ابز عالم زي حدش قبر قبره عالم كاب زفطر كاب زيكو خمس قبره يلبون اب غزي مرعو خابو خبلعون بوزا من كا كسع زلالم هياو كينو خنبرن
ኣብ ቅድሚ ሃዋርያት ቅዱስ ስጉኡን ክብር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክብር ደሙን ክሳዕ ዘለኣለም ንስርየት ሓጢኣት ብህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ብርዝታ ክውሑ እዚኣ ንቤተ ክርስትያነይ ካህንፃየ ናይ ሸላፍ ደጌታት ኣጋንንት ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እያ። ምድሪ ዝኣሰርካዮ ብሰማይ ዝተኣስረ ኸውን እያ። ምድሪ ዝፈታሕካዮ ድማ ብሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ። ሰቡእትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ በኣይ ብቃል ባሪኻውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሓልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ። ሓጥእን በደለኛም ዝኾንኩ በኣይ ብቃል ባሪኻውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ኣለዋ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ስርየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና ስርየልና ናሕስየልና ይቅረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሓና ናፃ ዝወፃና ንግበረና ንኩሉ ዝኻን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ ፍትሓኒ። ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ እንጦንዮስ ዘክሮ ንብፁዕ ኣባስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም። ኦ ጎይታ ንሊቃና ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናነጎስትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተክርስትያን ቆይሞም ዘለዎም ስብሃ ኩሎም ብእምነት ክርስቶስ ኣጽናዕዮም። ነብሲ ባሮትካ ገብረ ህይወት ተወልደ ብርሃን ብርሃነ መስቀል ወለተ ኪዳን ብርሃነ መስቀል ክፍለ ማርያም ገብረ ኢየሱስ ሰሎሞን ቀዋ ጊዮርጊስ ኤለኒ ወለተ ስላሴ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ህይወት ሃብተ ጊዮርጊስ ወለተ ብርሃን መንበረ ማርያም ነብሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንበርና አናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መሓል ምጓዝና ድሕነና ብክሕደትን ብርክሰትን ምስትሓትን ለወጥቲ ሃይማኖትን ምስ አረማውያንን ካብ ምፅምባር አድሕነና። ኦ ጎይታ ጥበብን ሓይልን ልብን ምስተውዓልን አእምሮን ሃበና ኩሉ ሳዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሓ ግበረና። ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡ ዘለካ ለምን ኩሉ ሳዕ ንዘለኣለም ዓለም ኣሜን።
ملائكتنا أهل ملائكتنا كأستن سلطانات كربين سرافيلنا أتنبر نسخة قد مخلو فترة نبركا لعل خلو مسدانا لعل خنكا يخانة حتات كم مدرجة تنسأخية منافسة سمير مادل على الكايم نسخيها عليا بزي بلو بدح مرات كان مدحنا حديش ما قد ما راح كنا ومحاري مفكر سب مستر قدس ناغن فلت إن أنا ندريان هزوخا بفقاد كالب بمكاننا قالكا قروم إيو إذا سرع خلنا كبر دما مسكوني أو እግዚአብሔር أملاخنا لوه مفكر سب لما أنا تقبل نبدراش قدس النخاخنا أتون وغنات هايمانات كوينا ثانا أقلقلات كاستسارات مستير قالات كخنا نبب مقعات كبرنا دور حتياتنا رحوس حلنا كبانا الترحق الهان قويت النات كبر حالنا ساتاويان قربو زي يقولوا زبال أحواب تمنفس قدس أحضر لنا كمي أكو حلنا زند نزت في النسيو عين تلباتنا نعين تلباتنا فلتت هاب كنفرنا ونكاب أكو نقر حلو سلام هابلنا صدق مهارنا لبسنا نفوس حمامنا ما فترتنا حكي من السخيخة نز قدس تخونا مستير وقعت قبرنا أو سمايا زلو سناي معازا زلو مسوعات بزي نورن وسحاتن من تخنا قربلك كل أكو حلنا خابانا أرحق بزي سهل خان محرات كان نزل على كل مستيرات تخونا سمايا ومستير من تخن فتسن كعا ثاني نفس سكانت توقف توتا أرحق لنا نع خامس لوا سمايا وبوهان سمحوي منفس قدس المسقانان عبية كبرن نعرقل كلنا نزل عالم آمين ولعل እግዚአብሔር ኣምላኽና ንምድሓና ነዚ ዓብዪ ምስጢር እዚ ዝምሃርከና ንሕና ትሑታት ባሮትካ ብቅዱስ መሰዊኢኻ ኣገልገልቲ ክንከውን ዘይብቕዓት ክነስና ዝፀዋዕኻና ንስኻ ኢኻ ኦ መምህርና ነዚ ኣገልግሎት እዝን ስርዓት ቅዳሴና ፍርዲ ከየውድቐና ኣብዚ ቅድሚ ዓብዪ ጎይትነትካ ነቕርበልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ኣወሃብ መድሃኒት ፀጋ እትልእኽ እግዚኣብሔር ነብሲ ወከፈ ኣብ ኩሉም ብኩሉ ነትገብር ጎይታ ኣምሃና ኣብ ቅድሚኻ ቅብልቲ ከምትኸውን ግበረልና ጎይታና ኣምና ኣምላኽናን لمنكان مالدكان لنا نهزبها بمخنيات حاتياتهم بفلاي دما بحات باريخا بمخنيات عبسا عيد حدقو متقدس هابتها خمت هابت منفس قدس قدستي أبو قيتانا إيس كرسوس كبرين مسقانان صنعاتن زقبعو سؤون مسخام عرم الزخونا محوي منفس قدسن لمن كل ساعة نزل عالم آمين ليلو أنا سبب زحمرت كبيت كخاتين عغام مفرح بدراش مقدس كاس قديه وقيتا مهل العفيس اللي سمع خاني بمول اللي بيك جزء الكايا كلمة ملعتها هزمر الكايا أبدراش مقدس كاد مخص قديه كانت كاتر كيلا بسوط عاد كان كغاب حقوس دس يبلوم بسمع ذات نزقن ما نصت حسبن كبرد كاسعدو كابسايان صحني كاب حياتي دما حسبننا نصحنن كاب استسورنا نصحنن نباريخا كبعد املخ دحنا سمايا وحبس هاب قيم دك سب حبس ملعخت بلعو عداوي بنصح حسب الله قويتا مسوي خدم عود الله هو ابدون كان كازوركم مسوي تسوى اخو للبل كل ابكلم ثم كارد تكون مع سرعه خليني رسيد ما بزيت طبع خيط وخاصم عيروها هو تقبل سم እግዚአብሔር ካጽዋ عبيت እግዚአብሔር ካልነዊሕ ዘመን من تخنبر بكل زمن هوتي محلت كايس عبن اوغيت عدحن اوغيت عقان اوغيت عدحن اوغيت عقان اوغيت عدحن اوغيت عقان انا عبن ولدن منفس قدسن نزل عالم آمين أبرك كل واحد لنا يسكسوس مدحانينا دين منفس قدس حدا أملاخ منفس قدس بآخر سمايات وريد نزم سوات زد لله قدس الله على زياخ دي تفريها ساعات زياخ دي تسدم ميا
ሰላም እግዚአብሔር ምሳይን ምስ ኩልኩም መንምን ትኽሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ውእቱ ዘያከብር ይበል ፈላሲ ዘገባ ሀበ እግዚአብሔር ይፈልጠኒ ኖም ህዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዶናት ለዘተንሥአ ሙታነ በመንክርች መሰበ ወርቅ ንጹሕ እንተ ውስቴታ መናሁ ህብስተ ዘወረደም ሰማያት ወሃብየ ሕይወት ለኩሉ ዓለም። ኦ ጎይታ ነዚ ቁርባን ህዝናኻ ዘቕረበኒ ምንቶም ዘምፁን ዘከረን ንኩሎም ድማ ብሰማያት ዘሎ ዓስሞ ሃቦም ዝበለፀ ድማ በዚ ዓለት እዚኣ ናባኻ ዘምፃልካ ባርያኻ ተቐበለሉ ቁርባን ኣብየል ጻድቕን መስዋዕት ኣቦና ኣብርሃምን ካብታ መለስካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡብን ግድን ዝኾነ ናይ ባሮትካ መሃም ተቐበላ ባይቶምን ካብ ኩሉ ሰናያትካ ምላእ ቅዱስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክርዶም በዚ እውን ዘለዓለም ኣይትሕደጎም። ኦ ጎይታ ገጽካ ደለኹ ናትካ ገጽ ደለኹ መገጽካ ኸባይ ትምለስ ተቆጢዕኻ ድማ ካብ ባርያኻ ይትፈለ ረዳእ ኩነና ኣይትግደፈና ኣምላኸይን መድሓኒን ካብ መሸለላ ይትበለና ኣውሎጅዮስ ርዮስ ኢየሱስ ክርስቶስ ወድያው እግዚአብሔር አጊዮስ ማንጦስ ባልማማንጦን አላቲነን አሜን ክርስቶስ አምላኽና እዚ ሕብስ እዚ ንስርየት ሓጢአት ህዝብኻ መን ትኸውን ብሓቂ ብየማንካ ዓተብ ብኢድካ ወንባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስ እዚ ንስርየት ሓጢአት ህዝብኻ ይኹን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቶፍታን ብሽቱን ከም ዝገኖ ዝኸምኽም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢአት ንምርካብ እዚ ቅዳሴ እዚ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ነዛ ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚአብሔር አምላኽና ኣብ በረኻ ቁርባን ኣብየል ዝተቐበልካ ንሓዊሽቲ መርከብ ኤልያስ ኣብ እምባ ቀርሜሌዎስ ዳዊት ኣብ ዓውዶሪና ኢያቡሳዊ ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባርያኻ መባን ቁርባንን ተቐበል በጂ ሓጢአት ይኹን በዚ ዓለምን ብዝመፅን ሰናይ ወጋፍ ደዮ ለምን ኩሉ ሰዓት ንዘለዓለም ዓለም አሜን። Besides the still water, he restores my soul and leads me in righteousness for his name's sake. Yet through I walk through the valley of the shadow of death, I will fear no evil. That comfort me, prepare a table before me in the presence of my own. My cup runs over. ኦ ክርስቶስ አምላኽና ናይ ብሓቂ ጎይታና ናብ ቀና ናብ ገሊላ ምፅውዕኻና መርዓ ዝኸድካሞ ዝባረኽካሎም ነቲ ማይ ቡና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጽሃየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይን ነገርን ህይወትን መድሃኒትን ስርየት ሓጢአትን ልቦናን ፈውስን ምኽሪ መንፈስ ቅዱስን ይኹን
لومن كل ساعة نزل عالم عالم بحق سب زخونكا أملاك كاب كبر دمكا نزساتيو نصهون طعم بركة يخون كله زحز እግዚአብሔር አምላክና ብሩክ ይሁን ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ እውን ብሩክ ይሁን ንኩልና መፀናንዕን መንፅህን ዝኾነ መንፈስ ቅዱስ ጰራቅሊጦስ እውን ብሩክ ይሁን ኩሉ ዝሓዘ እግዚአብሔር አምላክና ብሩክ ይሁን ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ እውን ብሩክ ይሁን ንኩልና መፀናንዕን መንፅህን ዝኾነ መንፈስ ቅዱስ ጰራቅሊጦስ እውን ብሩክ ይሁን ዘላለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሰዓት ንዘላለም ዓለም አሜን። አቦታተይን አሕዋተይን ምንታይን ምንቲ ዝመስዋዕት ዝንጸልዩ እግዚአብሔር ስለማንካየ ኩሉ ይስማዕኻ ናይቲ ወክሪ ክርስቶስካ ናት ዝኾነ መልከ ጸደቅን አሮንን ዘካርያስን መስዋዕትከን ተቀበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ዝበደለና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ኩሉ ድሕነና መንግስትን ሓይልን ክብርን ዘለኣለም ናትካ እዩ አሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ስጋኹን ድግሪ ኣደ እግዚአብሔር ኮይንካ ሰራዊት ሰላም ለክለኹ ንስኻ ወንስብርኽቲ ኢኺ برمحتكم برغيهم تتكال جابير مزاخي وفي حاجاتنا خارجنا نفتوة يذكر صوص نتانا نتمنى وعبي كاسي صلاة هذا ذكرني يا بيه نحنتك حلوة مسوات خان قرآن كان بورقة يقبل لك أوقيتا كذا نحن نسمر الملس أوقيتا نحن نسمر عن سبب زلنا بفرحة እግዚአብሔር ደው ንበል መንፈስ ቅዱስ كلك مهدا ويسبح كلهم
ومنفس قدوس ስብሐት ለወልድ ወመንፈስ ቅዱስ يزياني ወለዓለመ ዓለም አሜን። ሃሌሉያ በጸሎት እግዚኦ ተሳለነ ለኩልክሙ ምስለ መንፈስከ አጉቶ ለገባር የሰናያ ተላልየነ እግዚአብሔር መሐሪ ሰርናይ ነገር ንዝገበረልና ይቅር በሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግነለና ዘዊርና ረዲእናን እዩ ሓልዩናን ኣቕሪቡናን ተቐቢልናን እዩ ተማዕቅብናን ኣፅኒዕናን ክሳብ ሳዕ እዚያውን ኣብፅሒና እዩ ሕጂ እውን በዛ ቅድስ ዕለ እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ እሱ አስተብቅ ጎይታና እግዚአብሔር ኩሉ ትሕት ኣቡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቀብካና ዘፅናዕካናን ክሳብ ሳዕ እዚኦም ስለ ዘብጣሕካናን ነመስግነካ ኣለና እሱ አስተብቅ ከመ ይምሃረነ እግዚአብሔር ወይሳላይሌነ ወይትወከብ ጸሎተ ወስእለተ እምነ ቅዱሳን በእንቲአነ ወዘይሴኒ ኩሎ ጊዜ ይረስየነ ዘለዋነ ከመ ንንሣእ ሱታፌ ምስጢር ብሩክ ወይስረይ ለነ ኃጣውኢነ ላይሶ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ንደለና ነዛ ቅድስ ዕለ እዚኣን ኩሉ ዘመን ህይወትናን ንዓኻ ብምብራህ ብፍጹም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ዕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣ ሰባትን ምልዓል ፀላእን ወጎይታ ካባይ ኣርሕብ ካብ ኩሉ ህዝብኻ እውን ኣርሕብ
تمننا قربيتن كل حيل سلاخ نرقص سلطان ذهب كان نسخا خام خاب كل غفال احنا بالهنا برا يدتونا حدا ودخا قويتانا ناملخنا مدحانينا يذكر صوت من فقر سبيل زقبرهم حرسني غرتان مساخا معلم زغنا محوي منفس كل سن لمن كل ساعه نزل على عالم امين لكل مسلم فسك يا ربون بيتنا أملغنا مدعنا يسوع كرسوس لمن لنا لولو كله عبد زغنة حنت قدس بيت كريستيان من تتم بأن مسوعتن قدامياتنا عسرتنا مذكرتا مسجانان بزغن وعد نحب نقول نزقرب كوب نادو اللي يجيبون زبلهم ديتوا من قصص ما يقبل لهم نخل قبل ورخ السلطان زلو زيابير أملاخنا أيوم بنت ليعبوه مبا سلام لكلكم قويتا ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጡህና የብቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕብስ ንስኻ ኢኻ ምንቲ ድሕነት ዓለም ነውሩ ዘይብል መስዋዕቲ ከም እትኸውን ቀዲምካ ነጊርካ ኢኻ ሕጂ ኻ ካብ ሕያውነትካ ሰናያት ንልምን ንምሕፀና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ፅዋዕ እዝን ገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንፅሃዮም ነዚ ሕብስቲ እዚ ንፁህ ስጋ ክኸውን ለውጦ ኣብዚ ፅዋዕ ዝተቐድሐ ወይኒ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቐርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብሩኽ ፃሕሊ እዚኣ ንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓን ንዘለዓለም ዓለም ኣሜን ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ፅልእን ኣይሕድር ስግዱ ለእግዚአብሔር በፍርሃት እግዚኦ ናይ ንዛዜ ጸሎት ኦጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሆይት መድኃኒትን ዝኾነት መከራ መስቀልካ ካባና ናይ ሓጢኣት ማእዘር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ፊልካ መንፈስ ቅዱስ ዝሕረካሎም መንፈስ ቅዱስ ዝቕበሉ ዝሓደኩምሎም ሓጢኣቶም ክሕደገሎም እዩ እዚ ሓደኩምሎም ግን ሓጢኣቶም ኣይክሕደገሎም ዝበልካ ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሃን ኣገልገልትካ ኣብዛ ዓለም እዚ ሓጢኣት ከሰስርን ኩሉ መዓሰርተ ዓመፃን ክፈትውን ክኣስሩን ኦጎይታ ንስኻ ስልጣን ክነት ይብካ ኢካ መፍከር ሰብካ ምሕረትካ ንልምን እንደልና ኣለና ምእንቲ ዘንባረትካ ሰብኡትና ንስና ቦታተይን ኣዴታተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኸውን ኣብ ቅድመ ሰው ኢኻ
بسمان نمزل كل منان أمتل لمنا كلنا مقدم حرت كاس رجلنا كل ما أسر حتياتنا قرص لنا وقوي تفلتنا بدفرت كفلتنا بسحتات بتوم كل كنا بفقات اللي بجبرنا بمزرعة كافت مسان تبدلناك نايسب دخان تفلت خم أولو وهم قرص وقوي تقول فترة يحتياتنا سريتها بنا بعرخنا قدسنا نعساق برنا نقول زغام فتحيم وقوي تانا بساتا قرتو قايماتك قبر هي وتولد برهان مسكال كفل مريم قبر إياس سلمان واجوريس إلا ولا تسلاسي ولا ميكائيل ولا برهان ولا ميكائيل ولا هيوت هابت جورجس ولا برهان من برا مريم برهان مسكال ولا تشدان نفس كلهم سماعات إرترانا نفس عرفتها بلنا عنا دما فراسم كامل عنا قدس كام في سماعتنا عنا ولو واحد بيتنا عملنا مدحنا يذكر سنت سايخم نعاخا مسكانا كبرنا قرب لنا سماهم زخوني ربغان بساخا معرب محوم زخونا منفس قدسن لو من كل ساعة نزل عالم آمين آمين እግዚአብሔር ብምሕረቱ ሓደ ክገብረና ምን ተሓድ ነዝህብ ስጋውን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና ሳዕ መፈፀምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግስ ነብሳትና ንልምን ኣሎና እግዚአብሔር ምስኦም ክቆፅረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና ከነስምሮ እግዚአብሔር ምእንቲ ክበና ዕድሎም ክኸፍለና ምእንቲ ላይካን ሃዋርያት ንልምን ኣሎና ትናቶም ሰማዕትነት ክንፍጽም እግዚአብሔር ክበና ምእንቲ ቅዱሳን ሰማዕታት ንልምን ኣሎና ንጹሕ ልቦና ናይ ሃይማኖት ቃል ብዘይጉለት ተቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሲ ሊቃነ ጳጳስና ኣባ አንጦንዮስን ምእንቲ ብፁእ ጳጳስና ኣባ መቃርዮስን ንልምን ኣሎና ናይ ክህነት ስልጣን ካባቶም ከይርሓቐ ትጋቶም ፍርሃቶም ክሳብ መፈጸምታ ክህቦም ጻምኦም ክቕበል ምእንቲ ቀሳውስት ንልምን ኣሎና ፍጹም ቅልጥፍና ክህቦም ብንጽህና ክቐርቡ ጻምኦምን ፍቕሮምን ክዝከር ምእንቲ ዲያቆናት ንልምን ኣሎና ድሌት እምነቶም ክፍጽሙ ትጋት ክህቦም ምእንቲ ረዳእቲ ዲያቆናት ሃነውቲ መጻሕፍትን መዘምራን ንልምን ኣሎና ልማኖአን ክሰምዕ ዛዕዚ ጸጋን መንፈስ ቅዱስ ኣብ ልበን ክሕድር ጻመን ክቕበል ምእንቲ መበለታትን ረዳእ ዘይብለን ንልምን ኣሎና ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ክቕበል ምእንቲ ደናግል ንልምን ኣሎና ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንልምን ኣሎና ሰናይ ዕድል ሓጢኣት ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስቲ ስላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንልምን ኣሎና ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና እግዚአብሔር ብመንገዲ የማን ክመርሖም እናመሓደርዮም ካብ ሰላም ክመልሶም ምእንቲ ባሕርን ብየብስን ዝነግዱ ሰባት ንልምን ኣሎና እግዚአብሔር ምእንቲ ነናዕለ ሲሳዮም ክህቦም ምእንቲ ጥሙያትን ጽማእትን ንልምን ኣሎና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ንልምን ኣሎና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና
ኦ ጎይታ ከምሕረት ካቕረበለና እግዚአብሔር ትዕግስትን ቁኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምንቲ ዝተሰዱ ሰባት ንልምን ኣሎና ኦ ጎይታ ከምሕረት ካቕረበለልና ብቕልጡፍ ክፍውሶም ምሕረትን ጸግውን ክልእ ከሎም ምንቲ ሕማትን ድውያትን ንልምን ኣሎና ኦ ጎይታ ከምሕረት ካቕረበለልና ንዕረፍቲ ቦታ ምንቲ ክቦም ኣብ ቅዱስ ቤተክርስትያን ዝሞቱ ሰባት ንልምን ኣሎና ኦ ጎይታ ከምሕረት ካቕረበለልና በደሎም ከይሓሰበ ካብ ቁጣዑ ናብ ምሕረት ተመሊሱ ፍጹም ዕረፍቲ ክቦም ምንቲ ዝበደሉ ኣቦታትናን ኣሕዋትናን ሓትና ንልምን ኣሎና ኦ ጎይታ ከምሕረት ካቕረበለልና እግዚአብሔር ዝናብ ኣብ ዘድልዮ ስፍራ ከዝንብን ኣብ ዳርቻ ወሰን ዓቕሞም ክመልን ንምድሪ ዝራን ዝዕር ፀድን ፍረ ኸባ ምንቲ ፍረ ምድሪ ንኹልና ብጸሎት ልምን መንፈስ ሰላም ክቐድና ልምን ኣሎና ኦ ጎይታ ከምሕረት ካቕረበለልና ባህር መንፈስ ቅዱስ እንተንስለብና ፀጎና ዓበ ኣብ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዕ ክቕበልን እግዚአብሔር ኣምላኽና ቀሪብና ንለምኖ አሜን ለጸሎት እግዚኦ ተሳለነ ምስለ መንፈስከ ለአብ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ለአብ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ለአብ ወወልድ ወመንፈስ ቅዱስ እንዘ ሰለስቱ አሐዱ ቅድስት ቤተ ክርስቲያን ማኅደረ መለኮት ድንግል ማርያም ወላዲተ አምላክ ውእቱ
ማይጠንት ዘወርቅ ተጾርች በመሳት ቡሩክ ዘነሳ መቅደስ ዘይሰርያ ኃጢአተ ወይደመስስ የጋየ ዝውእቱ ዘእግዚአብሔር ቃል ዘተሰብአ ይረገ ላቡሁ ርእሶ ዕጣነ ወመስዋዕተ ስሙረ ንሰግለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማየዊ ስለመጻእከ ወአዳንከነ መልአክና ባትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ደስ ይበልኪ ባህ ይበልክ በላ እግዚአብሔር ምሳኺዩ ንስኺ ኻበ ነሲ በረኽትኺ ብረኸ ርስኺ እውን ብሩኽ እዩ ሓጢኣትና ክሰርየልና ናብ ክርስቶስ ወዲ ክለምንልና ተሳለነ ምስለ መንፈስከ ስብሃት ወክብር ለስሉስ ቅዱስ ይደሉ ይደሉ ላብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሆሬ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሃት ወክብር ለስሉስ ቅዱስ ይደሉ ይደሉ ላብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሆሬ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሃት ወክብር ለስሉስ ቅዱስ ይደሉ ይደሉ ላብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሆሬ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሃት ወክብር ለስሉስ ቅዱስ ይደሉ ይደሉ ላብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሆሬ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን አበይ ቀሲስ ጸሎትካ ቅዱስ ዘከረኒ እግዚአብሔር መስዋዕትኻ የምእዝ መዓዛዕታንካ ክነትካ ካብ ጽድቂ ይሓሉ ናይቶም ኣብ በኹር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን እታርአኖም ዘከረስም መስዋዕት ከም ተቐበለ መስዋዕትኻ ይቀበለልካ እቲ ኣበይ ቀሲስ ቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛዕታን ክህነትካ ድማ ብጽድቂ ይሓሉ ከምቶም ኣብ በኹር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን አሮን ዘካርያስ ካህናት ከም ተቐበለ መስዋዕትኻ ዕጣንካን ይቀበለልካ ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያቶ ምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆሬ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ላብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሆሬ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ላብ
ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩለ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ቅዱስ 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 እግዚአብሔር ጸወት ፍጹም ለሰማያት ወምድር ቅዱስ አስራት ይቀስመ መጻእከ ወዳንከን ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሪ ኩለ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወሪ ኩለ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ወሪ ኩለ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ ወመንፈስ አብ ወወልድ ወመንፈስ ቅዱስ ወሪ ኩለ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ኦ ጌታ ቀደም ባሪያኻ ኢየሱስ ወልደ ነውየ ቀጽሪ ያሪኮም ዘፍረስካ ለሙን በቃይ በቃል ባሪያኻ ቀጽሪ ሓጢአተይ ቀጽሪ ሓጢአት ህዝብኻ ናፍርስ አሜን። ኩሉን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዘይኣምን ዘበለ ከምቲ ጳውሎስ ዝበሎ ሳብቲ ሓድሽ ምጻእ ዝተፈለየ ይኹን። መልእኽቲ ሃዋርያ ጳውሎስ ናብ ቆሮንጦስ ቀዳመይቲ ምዕራፍ 15 ካብ ፍቕዲ 12 ክሳብ 35 ክርስቶስ ካብ ሙታን ከም ዝተንስአ ካብ ዝስበኽ ደኣ ከመይ ኢሎም ሓደ ክሳብ 9 ድዩ ሓደ ክሳብ 9 ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ካብ ፍቕዲ 1 ክሳብ ፍቕዲ 9 ኣሕዋቴ ንኾንቱ ኣሚንኩም እንተዘይኮንኩም ከምቲ ኣነ ዝሰበኽክዎ ጌርኩም ሒዝኩሞ ኣለኹም እንተኮይንኩምሲ እቲ ዝሰበኽኩልኩም እተቐበልኩምዎን ኣብኡ ጸኒዕኩም ዘለኹምን ብኡ እውን እትድሕኑን ወንጌል ኣፍልጠኩም ኣለኹ። እቲ ኣነ ተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ ተቐብረኻ። ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ እውን ተንስአ። ንኬፋ ድሓር እውን ነቶም 12 ተረኣየ። ድሕሪኡ ዝበዝሑ ኻባታቶም ክሳብ ሎሚ ዘለዉ ገሊኣቶም ግና ደቂሶም ዘለዉ ካብ 500 ዝበዝሑ ኣሕዋት ብሓንሳእ ተረኣየ። ድሕሪኡ ንያዕቆብ ድሕሪኡ ከዓ ንኹላቶም ሃዋርያ ተረኣየ። ድሕሪ ኩላቶም ድማ ንዓይ ቁላዕ ንዝመስል ተረኣየኒ። ኣነስ ነታ ማሕበር ኣምላኽ ስለ ዝሳጎግኳ ምንኣስ ኩላቶም ሃዋርያ እየ እሞ ሃዋርያ ክስመ ብቑዕ ኣይኮንኩን። ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ሄዶያ ሳይከ አክሊለ ሰብእ ብዛ ሳህሎ ወምህረት በእንተ ስሙ ቅዱስ Corinthians 15, verse 1 through 9. Now,
this gospel, you are saved. If you hold firmly to the word I preached to you. Otherwise, you have believed in me. And I've passed on to you as of first importance. Christ died for our sins according to and he was buried, and he was raised according to scriptures. And that he appeared to Peter and then to the 12. After that, he appeared to more than 500 of the brothers at the same time, most of whom are still living, through some have fallen asleep. Then he appeared to James, then to all the apostles. And last of all, he appeared to me also, as to one abnormal. ተሳለነ ሰላም ለኩልክሙ መንፈስከ May in your heart set apart Christ as Lord. Always be prepared to give an answer to everyone who asks you to give the reason for hope that you have. May do this with gentleness and respect, keeping a clear conscience so that those who speak maliciously against your good behavior in Christ may be ashamed of their slander. It is better, if it is God's will, to suffer for doing good than for doing evil. For Christ died for sins once for all, righteous for the unrighteous, to bring you to God, and to put to death in a body made alive by the Spirit. Whom also people and priests in the spirits of God. So great long ago, when God put his creation in the face of the water. In it, may and all are saved through water. And this water symbolizes baptism that now saves also. Not the removal of dirt from the body, but the pledge of a good conscience to God. It saves you by the resurrection of Jesus Christ, who has gone into heaven and is at God's right hand. Angels, authorities, and powers. ቅዱስ ሥላሴ ዘህቦ ላዌከ ማይበረነ በንተ ቅዱሳን ኡርያከ ናዘዘነ በሳህልከ በእንተ ቅዱስ ስምከ እግዚኦ ተሳለነ ሰላም ለኩልክሙ መንፈስከ መሰረት ሕጊ ካብ ዝኾኑ ንፃና ወርያት ተረኽበ ዚዘና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲከ ገብረ ህይወት ተወልደ ብርሃን ብርሃነ መስቀል ክፍለ ማርያም ገብረ ኢየሱስ ሰሎሞን ቁባ ጊዮርጊስ እለን ወለተ ስላሴ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ህይወት ሀብተ ጊዮርጊስ ወለተ ብርሃን መንበረ ማርያም ብርሃነ መስቀል ወለተ ኪዳን ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሃዋርያት ምዕራፍ 2 ካብ ቁፅሪ 22 ክሳብ 36 ኣቱም ሰብ እስራኤል እዚ ቃል ዝስምዑ ባዕልኻትኩም ድማ ከም እትፈልጡ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም ብኡ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከምቲ ውዱእ ምኽሪ ኣምላኽና ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩሞን ቀቲልኩሞን ሞት ሕጂ ከጽንዖ ስለ ዘይከኣለ ከዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ ዳዊት ብዛዕባኡ ይብል እዩ እሞ ንእግዚኣብሔር ኩሉ ሳዕ
ኣብ ቅድመይ ርእዮ ንሱ ብየማነይ ስለ ዝኾነ ከዓ ኣይከንደልህፅን እየ ንነብሰይ ኣብ ሲኦል ኣይተሓድጋን ኢኻ ንቅዱስካ ድማ ጥፍኣት ክርኢ ትፈቅድን ኣይትህቦን ኢኻ እሞ ስለዚ ልበይ ተሓጎሰ ልሳነይ ከዓ እልል በለት ስጋይ እውን ተስፋ ክሓድር እዩ መገዲ ህይወት ኣፍለጥካኒ ኣብ ቅድሚ ገጽካ ከዓ ሓጎስ ከተጽግበኒ ኢኻ ኣቱም ኣሕዋትና ብዛዕባ ዳዊት ርእሲ ኣቦታት ንሱ ከም ዝመተን ከም ተቐብረን ንኣኻትኩም ብጉህድ ክነግር ግቡእ እዩ መቃብሩ ከዓ ክሳዕ ሎሚ ኣብ ማእኸልና ኣሎ እምበኣርከ ንሱ ነቢይ ኮይኑ ሓደ ካብ ፍረ ከርሱ ኣብ ዝፋኑ ከቐምጥ ኣምላኽ ብመሓላ ከም ዝመሓለሉ ክንዝፈለጠ ቅድም ርእዩ ብዛዕባ ትንሣኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ ስጋኡ ከዓ ጥፍኣት ከም ዘይርኢ ተዛረበ ኣምላኽ ነዚ ኢየሱስ እዚ ኣተንስእዎ በዚ ንሕና ኩላትና ምስክር ኢና ሕጂ ድማ ናብ የማን ኣምላኽ ልዕል ምስ በለ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ ዳዊት ባዕሉ ደኣ ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ እምበር ኢየሱስ ንሱስ ናብ ሰማይ ኣይዓረገን እምበኣርሲ ኣምላኽ ነዚ ንስኻትኩም ሰቐልኩሞ ኢየሱስ ንዕኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ ናይ እግዚኣብሔር ቃል መልአ ዓበየ ተላዕለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ እግዚአብሔር አምላክና መስዋዕት አበና አብርሃም ዝተቀበል ካብ ክንዲ ይስሐቅ ወዲ በጊዕ ወዲ በጊዕ ኸውን በጊዕ አውሊድካ ዘውረድካሉ ወጎይታ ከምኡ መስዋዕትና ዝማዛዕዛን ዝተቀበል ኣብ ኩሉ ድማ ብዝሰሓልካን ምሕረትካን ካብ ላዕሊ ላእኸልና ካብ ኩሉ ጽዩዕ ጮር ሓጢኣትና ንፃን ክኸውን ግበረና መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና እግዚኦ ተሳለነ ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ናይ ሐዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነት ጸልዮ ድሕነትን ልምለልኪ ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ኣርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ወድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንኪ ደስ ይበልኪ ወና አማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቂ ዝኾንኪ ምሕረት ከይዲ ሓጢኣትና ምንቲ ክሓድገልና ክዝክርና ንልምነክለና ክርስቶስ እንዘ ሙታን መቃብር
واستنساموتان موت وكيدو ليلة وسط مقابر وابي وتزل على ክርስቶስ እንዳሞታን ሞተ ወችዶ ለለወሰ መቃብር ወሀበ ሕይወተ ወስተንሳሞታን ሞተ ወኪዶ ለሞት ለለ ውስተ መቃብር ወሀበ ሕይወት ዘለ ስብሐት ወወልድ ወመንፈስ ቅዱስ ወዘልፈኒ ወለዓለመ ዓለም ቅዱስ ቅድስት ድንግል ማርያም ተወልደ ወይታ ተቀበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አቤዳኖስ ተጠምቀ ብዕንፀይቲ መስቀል ተሰቅለ ወይታ ተቀበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአየ እሙታን አመ ሰለስት ምስለ ኩልክሙ ንሰብሖ ለአምላክነ ይደሉ
አቡነ ዘበሰማያት ኢላነ እግዚኦ እግዚአብሔር አብ ወሃብ ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ካብ መዐንቀፍ ፀልማ ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻ ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይራቕ ምስኣቶም ዝነብር ነታ ብምፍራዕ ብምርዓድነት ትልምኖ ነብሰን ዘይጥነቅድ መሓሳብ ኩሉ ዝፈልጥ ከለመን ዘይምጥርጣር ክንፅዋዕ ከለና ሰማዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ ኦ ጎይታ ንልምነካ ኣለና ስማዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘይቋረፅ ቃል ሃበና ስለዞ ጎይታ ንሕና ባሮትካ ንዓኻ ነመስግና ኣለና ስለማናና ስምዓና ንዓባሳት ቃል ንስውራት ምርኩስ ንዕቡራት ብርሃን ንሓንካሳት እግሪ ንለምፃማት መንፅሂ ብሕማም ተታሕዚ ማሕወይ ንፀማማት ወብስኾንካዮም ንሞት ዘለፎን ፀልማትካ ሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መራቲ ኩሉ ሳዕብል ቅዱሳኑ ዘብር ፀሓዩ ብምድፍ ወታው ንኩሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኩሉ ተገለፅካ ንነፍሲ ዝመለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእ ዝፈጠርካ ኣብ በክሊ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላውየት ዘይበርስን ዘይምርመርን ዘይርእ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቐርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ፀላብ መንፈስ ክንደቂ ስልጣን ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኾንካ ድማ ዓረቕካና ጎይታ ነቶም ዝልምኑኻ ስምዓዮም ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስሳ ብልዕሊ ፀላኢና ዳዕወት ሃበና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ፀናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ምሕረትካ ንፅህን ዓያሸዋ ለብም ንጡፋት ምለስ ኣብ ቤት ማእሰርትን ዘለውና ድሕነ ጎይታናን ኣምላኽናን ብሩኽ መንግስትናትካ ይሞን ኩልና ጸጋ ኹነና ወለኩልነ ኮን ፀወነ እስመለከ እግዚኦ አምላክነ መንግስት ብሩ አሜን በልዎ መላእክተ ሰማይ በችላነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ ማሕረ አምላኺ ማሕረና ይቅረ በሃላ አምላኺ ይቅረ ይበለልና ሰላም የብዝሓልና ኦ ጎይታ ከምቲ ንሱ ፈቂዱ ኣብ መንጎናን ኣብ መንጎን ዕርቂ ዝገበረ ንሕና ድማ ኣብ መንጎና ሂወና ንሕድሕድና ብዕርቂ ሰላም ክንነብር ንዑ ክንፈልጥ ነቲ ብዕርቂ ዝኾነ ነቲ በሰላም ዝኾነ ጎይታ ክንፈልጥ ምስተውዓልካ ዓድለና ሰላም ካብ ዝሓልና ህያው ዝኾነት ነብሲ ሒዝና ክንመላለስ እግዚኣብሔር ኣምላኽና ኣይትግደፈና ንዓትካና ምሕረት ቁጣዕኻ ናብ ትዕግስቲ ዝመለሰልና ነቶም ዝሓዘኑ መፀናንዑ ንፈስካ ስለደልና ነቶም ፋሒሎም ዘለዋ ክበልና ተኣሲሮም ዘለው ፍትሓልና እግዚኣብሔር ኣምላኽና ነቶም ፀሚዮም ዘለው ድማ ኢድካ ይትበረኸ ዘርግሓሎም ካብ ቤቶም ወፂኦም ንዘለው ድማ ፅላል ካውድቀሎም ነብሲ ባሮትካ ሰውእትን ኣንስትን ተወልደ ብርሃን ብርሃነ መስቀል ክፍለ ማርያም ገብረ ኢየሱስ ሰሎሞን ወቅባ ጊዮርጊስ እለኒ ወለተ ስላሴ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ህይወት ሃብተ ጊዮርጊስ ወለተ ብርሃን መንበረ ማርያም ብርሃነ መስቀል ወለተ ችዳን ነብሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ከምቲ ሃዋርያት ዝማሃርከዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደልና ናበሳና ንሕደገልና ካብ ክባልሕና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ወኣዴና ቅድስት ድንግል ማርያም
بنا قدس قبل ملاك سلامتا سلام لك الله بحلنا خدن قليخي سقاهون قليخي عندك زابير بيتا سراوي سلام لك الله نسخة ونسبرتيخي فرماتن صبرخي وملت التقى زابير مساخي وفسيسي داسبلكي عجاتنا حاد قلنا فتودخي يسكر الصوت من تانا من النامين ተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ያ ፍቅር ወድኽ ጸሊልና ለምንልና ናብን ወልድን መንፈስ ቅዱስን ክብርን ምስጋና ንግባእ ለመን ኩሉ ሰዓት ንዘለዓለም ዓለም አሜን ሰላም ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ካይረኣዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግና ካይሰምዑ እናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ ይዛንኩምን ብፁዓት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ወንጌል ቅዱስ ይረስየ ጎይታ ካባኻ ንደልዮ ክንረክብ ኣብ ንጽልየሉ ንንምለሉን ግዜ ክንዝከሮም ዘኩርና ንዝበሉና ዘከሮ እግዚአብሔር አምላኽና ብሞት ንዝቀደመና ዓርፎም እግዚአብሔር አምላክነ ለቀደሞነ ለነዊመ አይረፎሙ ወለድውያነሂ ፍጡነ ፈውሶሙ እስመ አንተ ውእቱ ሕይወተ ኩልነ ወተስፋ ኩልነ ወባላህየኩም ልነ ወመንስየ ኩልነ ወለከ ንፌኑ አኩትየተ እስከ አርያም ለዓለመ ዓለም ዛቲ ዕለት እንተ
እግዚአብሔር አምላኽና ብኩሉ መንፈሳዊ በረኸት ንኩልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሳዕ ብምፍርሃን ብምቅጥቃጥን ምዘገልግልዎ በብሰዓትን በብግዜን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሳዕን ንዘላለማ ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንፅሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕውይን ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂ ካብ ጎይታናን ኣምላኽናን ብርሃንካን ጽድቅኻን ላኸልና ናይ ልብናና ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባርከና ናይ ህዝብኻ በሳኸ ተሓድግ ንመንግስተ ሰማያት እውን ተላለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ አመስግኑ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ ሃሌሉያ ለእግዚእ
እግዚአብሔር ምስለ ኩልክሙ ምስለ መንፈስከ ቅዱስ አማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ ተፈስሖ በእግዚአብሔር ዘረዳነ ወየብቦ ያዕቆብ ንስኡ መዝሙረ ዋቡ ከበሮ መዝሙረ ምስለ መሰንቆ ጊዜ መሐረና ኩሉ ጊዜ ድማ አቅርበለልና በወንጌልካ ምርሐና በኃይልካ ደግፈና አውደ ዓመትና ባረኸልና ቀድሰልና ማህሌትና ዕጣንና መዝሙርና መስዋዕትና ኩሉ ድማ ተቀበለልና ተቀቢልካ ድማ ገጽካ መርአይ መወዳእታና መጸበቕ ግበረልና ንብሳተ አግብርቲከ ካህናትከ ገብረ ሕይወት ተወልደ ብርሃን ብርሃነ መስቀል ክፍለ ማርያም ገብረ ኢየሱስ ሰሎሞን ዕቁባ ጊዮርጊስ እሌኒ ወለተ ስላሴ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ሕይወት ሀብተ ጊዮርጊስ ወለተ ብርሃን መንበረ ማርያም ብርሃነ መስቀል ወለተ ኪዳን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ኣባልና ኣብ ሓዘን ዘለዉ ኩሎም ድማ ፃነን ዓልና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዓይለት እንጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበነስ ብርክቲ ኢኺ ፍረ ማህፀንኩም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ወፍትሒ ደስ ይበልኪ ሓጢኣትና ንኻድገልና ናብ ፍትሒ ወድኺ ኢየሱስ ክርስቶስ ምንታና ምሕረት ለመንልና ኣሜን ንሆ ወንጌል መንግስተ ሰማያት መንግስተ ሰማያት ቀሪባላ እሞ መኑን ተነስሑን እዚ ቃል ናይ ጎይታናን መድሓኒናን ኢየሱስ ክርስቶስ እዩ ንክብሪ መንግስቱ ክብሪ ምስጋና ንግባሎምን ኩሉ ሰዓት ንዘላለማ ዓለም ኣሜን ወንጌል ዮሃንስ ምዕራፍ 20 ካብ ፍቕዲ 1 ክሳብ 19 በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ አንጊሃ ናብቲ መቃብር መፀት ነቲ እምኒ ከዓ ካብ ኣፍ መቃብር ተፈንቂሉ ረኣየቶ ስለዚ ንሳ ጎያ ናብ ስምዖን ጴጥሮስን ናብቲ ኢየሱስ ዘፍቅሮ ካልእ ወዲ መዝሙርን መፅያ ንጎይታና ካብ መቃብር ወሲዶምዎ ኣበይ ከም ዘንበርዎ ኣይንፈልጥን በለቶም ጴጥሮስን እቲ ወዲ መዝሙርን ከዓ ወፁ ናብቲ መቃብር እውን ከዱ ክልቲኦም ብሓንሳ ጎየዩ እሞ እቲ ሓደ ወዲ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በፅሐ ደኒኑ እንተጠመተ ከዓ ኣብኡ መጋነዝ ረኣየ ግናኸ ኣይኣተወን ሽዑ ስምዖን ጴጥሮስ ደድሕሪኡ መፂኡ ናብቲ መቃብር ኣተወ ነቲ መጋነዝ እውን ተነቢሩ ረኣዮ እቲ ኣብ ርእሱ ዝነበረ መእረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መጋነዝ ኣይነበረን ሽዑ
اتقدمنا مقابر زمصه كال ود مزمور دما اتوي نتغموتات كتنس يقبو يزبل صحف قنا هايستو علو النبرمو رؤيو امنه شعو اتم دق مزامرتن ابيتهم تمرسو مريم قنا ابتاب مقابر دويلا تبك نبرت እና بخيت كان ابت مقابر دنن إلى ابت سقا يسوس زنبرو صعدا خداونت تخدنو كلت ملاخ حدا بتراس حدا خا بترقاص رايت نساتم كا اتسبيتي انتا يبكي كله بلوا نسا نغويتاي وسيدمو ابي كم زنبر وخا اي نفلطم بلتهم እዚ ኢላ ንድሕሪኣ ግልጽ በለትሞ ንኢየሱስ ደው ኢሉ ረኣየቶ ኢየሱስ ምዃኑ ግና ኣይፈለጠትን ኢየሱስ ከዓ ኣቲ ሰበይቲ እንታይ የብክየክሎ ንመንሲ ትደልዪ ኣለኺ በላ ንሳ ከዓ ሓላዋ ተኽልቲ መሲልዋ ጎይታይ ንስኻ ልዒልካዮ እንተኾንካስ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ ኢየሱስ ከዓ ማርያም በላ ንሳ ድማ ግልጽ ኢላ በዕብራይስጢ ረብኒ በለቶ ትርጉሙ መምህረይ ማለት እዩ ኢየሱስ ከዓ ገና ናባቦይ ኣይደየብኩን እሞ ኣይትተንኪኒ ግናኸ ናብ ኣሕዋተይ ኪድ እሞ ናባቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ ማርያም መግደላዊት ንጎይታ ከም ዝረኣየቶን እዚ እውን ከም ዝበላ ከይዳ ነቶም ደቀ መዛሙርቱ ነገረቶም ብወዲ ዝኣምን ናይ ዘለዓለም ህይወት ኣላቶ እግዚአብሔር ውእቱከ ሥጋ ኮነ ወኀደረ كما سبات تهدو واحد لابو قال وقال يهوي قال وسقاوني ما سنة እግዚአብሔር አምላክና ዘይት ምርመር ሰብ በመፍቃር ካን ሓደ ወድ ካስጠፈ በቂዕና ባህ መልስና በዓለም ዘሰደድካዮም ኦ መምህርና ናብ ዝመፍረ ቁርባና ብንቀርበሉ ጊዜ ብሓጢያት ንድሕሪት ከይንምለስና ባኻ ንልምና ኣለና ኦ ጎይታ ብምሕረትካ እምበር ብፅድቅና ንምካሕ ኣይኮናን ኦ ነዛ ባሕርና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ስጉእ ደሞ ንኣና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓና ንመደምሰስ በደልናን ብንዝህለላነት ሰራሕናዮ መስተስረይ እንተዳለወ ይኹን ኦ ኣብ ወልድ መንፈስ ቅዱስ ዝቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ኣሜን ተሰአለነ ሰላም ለኩልክሙ እጅኻ ኩሉ ዝሓዝካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራይኻን ልምን እንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ያላሾን
ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ለመንፈስከ ደጊምና ኩሉ ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና አባ አንጦንዮስ ልምናለና ስመተ ክህነት ካብኡ እታመነ ክሳዕ ዝፍፅም ንምውዛዕ ዓመታት ናይ ሰላም ዋዕላ ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮስ ዘሃገር አባይ ኤርትራ ወዲበ ርእሰ ሃገረ አበዊነ ብፁዕ ጳጳስ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት ተሳለነ ሰላም ለኩልክሙ እጅኻ ኩሉ ንዝሓዘ እግዚአብሔር አቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራይኻ ንልምን እንደልና ኣለና ኣብ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ብዘይ መቆራፅን ብዘይ ምክልኻልን ቅድስነትን ፍቃድካ ክገብሩ ናትካ ክኾኑ ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኸባና እንዳሓር ዝመፁን ሰላም ንዘለዓለም ሰናይ መዋዕል ሃብኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልዩ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ትኾኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ምስጋና ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን ኩልነ በጥበበ እግዚአብሔር ጸሎተ ሃይማኖት አሐዱ አምላክ ጸሎት ኩሉ ብዝሓዘ ሰማይ ምድርን ዝረን ዘይረን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ልቡ ዝኾነ ወልዲ ኣዋህዱ ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ዝተረፈ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ማእሰም ብመለኮቱ ምስ ኣብ ማዕረ ዝኾነ ኩሉ ተፈጥረ ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልበን ምንታና ምንቲ ሰብ ምንቲ መድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ዝገል ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጥናዊ ጲላጦስ መንታና ተሰቕለ ሓመም መከራ መስቀል ተቐበለ ወሞተ ወተንሥአ እሙታን አመ ሳልስት ዕለት በከመ ጾም ውስተ ቅዱሳት መጻሕፍት ብኽብሪ ናብ ሰማያት ብኽብሪ ናብ ሰማያት ዓረገ ኣብ የማናት ቦታ መተ ከም ብሓድሽ ህያዋን ምታን ንክፈርድ ብኽብሪ ክመፅእ ንመንግስቱን መወዳእታ የብሉን ጎይታ መሕቡብ ዝኾነ
كابا بسرة منفس قدسنا أمن مسابن ولدن سجدوا لنا مسكنون بنبياتنا قرأ لقلنا وريات قوي أبزخون بحنت قدس وتا كريستيان نأمن حاتياتنا مسسرين بحنت نأمن ونسيفو ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቅረብ ንሰይጣን ንሰራዊት ምዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ إذا كاب سجا ورسحات كم تنسخوا خم بدما كامنا كلكم حاجات تدفيركم أمنا كرسوس سجا عند من تقربكم كاب مقبالكم حلافنا تبلين حاجاتكم أبغى زار سخمي زمن لازم بر بنسناهم كم تذكركم أنا هب حاجاتكم نطيه نزينا كان قال للسحاق استزارب بخفات أو شبيت كريستيان زقمن تلو نقيتانان أملخنان مدحينان يسوع كريستوس كم زغطعون قبل اللي خمس شكال لين يردا أبكن برخات مرجم أبكن حدقت حاتيات كاب እግዚአብሔር ጋር ነምሳት ተቀበልዩ وقيتاين أملاخين جبار سرعة وهاب سلام فقر كفو حلنان كان إيمن كنات سقاو فتوة أرحق اللي فقر سلام بزلو زمان بسناين أبرو مزقلق مزسمروخا قدسانا قلقلتها خصنبر ونكفلني كاب سمايز ورد كام السماويان المدراويان سلام زقبر كان سخاها مسقانا نزل عالمنات كايمو نعخا خمسقون نخل زوخا حدا زقبر كايم نسخاها سلام تتعالنا سلام لكل كمو منفسك እግዚአብሔር አብይ ዘላለም ዘላጎ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተዎም ሞት ምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ ለእግዚአብሔር በሰማያት ወሰላም በምድር ስምረቱ ለሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ይከውን አንጽሃና ንኩልና መንፈሳዊ ምስዓምነ ንሕልና ክንሰዓም ድልዋ ትግበረና ጸልዩ በእንተ ሰላም ፍጽምት ወፍቅር አምሁ በበይናቲክሙ በአምሃ ቅድሳን ክርስቶስ
በበይናትና ይቅረበሉልና ይቅረቀለና ተባሃልኩም ምስ ጎረባብትኹም ሰላምታ ተለዋወጡ። ወንትመጦ እንበለ ኩነኔ እምሃብትከ ቅድስት እንተ እንበለሞ ሰማያዊት ብዘይ ፍርድ ካብ ስጋኻ እንደምካን ውበትካ ክንቅበል ሃበና ንሳምን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ መስኑስ መንፈስ ቅዱስን ክብርን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም አሜን። ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና ጸሎቱን በረከቱን ምስ ኩልና ህዝበ ክርስቲያን ይኹን ምስለ ነብሳተ አግብርቲው ገብረ ሕይወት ተወልደ ብርሃን ብርሃነ መስቀል ክፍለ ማርያም ገብረ ኢየሱስ ሰለሞን አባ ጊዮርጊስ እሌኒ ወለተ ስላሴ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ሕይወት ሀብተ ጊዮርጊስ ወለተ ብርሃን መንበረ ማርያም ብርሃነ መስቀል ወለተ ኪዳን ምስለ ኩሎም ሰማዕት ለዓለም ዓለም አሜን። እግዚአብሔር ምስለ ኩልክሙ አኩትዎ ለአምላክነ ሃሌሉ አልባቤክሙ እግዚአብሔር አምላክና በረከትን ረድኤትን ምጽአና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና መስዋዕት ቀዳሞት ከም ሰመርካ ስመረልና አውደ ዓመትና ባረኸልና ቀድሰልና በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጀራና ሎም ሃበና ንሕና ንትበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፋል ድነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናት። ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ምስጋሆን ድንግል ኢኸ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበ ንስ ብርኽቲ ኢኸ ወረማፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፈስቲ ደስ ይበልኪ ኃጢአትና ንኸዓድገልና ናፍቲ ወልደ ኢየሱስ ክርስቶስ ምንታና ምሕረት ለምንልና አሜን። በርኸ እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልእሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን በመንግሥት ሎ እግዚአብሔር መለኮት ሎ በመንግሥት ሎ እግዚአብሔር መለኮት ሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥት ሎ ሰማያት ከይተረበ ገጽ በምድሪ ከይተረአይ ሓመል ማላት ከይበቀሉ እግዚአብሔር ኣብ መንግሥት ሎ ቅድመ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥት ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ሎ ናይ ኣዳም በራእዩን በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥት ሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎሙን ኩሉ ሰዓት ንዘለዓለም ዓለም አሜን። ለብፁዕ ወቅዱስ ርእሰ ሊቃነ
ነጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ዘያኩዙከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት። ስሉስ ቅዱስ ኣብ ወልድ መንፈስ ቅዱስ ክርስቶስ ፍቁራት ክርስቲያን ዝኾነ ህዝብኻ በረኸ ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባልና ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ሃይማኖትን ከም ዝረኸቡ ገበረልና። እምነት ቅዱስ ስላሴ ኸውን ክሳዕ መወዳእ ሰዓት ስንፋት ትፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብፅሓዮም መፈዊሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ኣሓትና ምቁር መገዲ ምርሓዮሞ ብሰላም ብጥዕናን እናቦቶኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚ ኣፍረ ምድርን ባርኽ። ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና። ሰላምካ ጽንዓልና። ኩሉ ግዜ ንዓና ሰናይ ነገር ክሓስሉ ብጽንዓት ሓያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያን ካብ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነብሶ ከብብስሞም በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነብሳት ዓግብርቲ ኳይማትከ ገብረ ህይወት ተወልደ ብርሃን ብርሃን መስቀል ክፍለ ማርያም ገብረ ጀወርጅስ ሰሎሞን ዕቁባ ጀወርጅስ ገብረ ኢየሱስ እሌኒ ወለተ ስላሴ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ህይወት ሃብተ ጀወርጅስ ወለተ ብርሃን መንበረ ማርያም ብርሃን መስቀል ወለተ ኪዳን ነብሲ ኩሎም ሰማዕታት ኤርትራ ዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብምራቲ ብመጋረጃ ብመፅሓፍትን ባባቁት ብዓቑሑ ብቤተ መቅደስን ዝሓሉ ይባርኽ። ክርስቶስ ኣምላኽና ምሕረት ንምርካብ ኣብዚ ምሳናት ኣይኮም ዘሎ ኩሎም ራሕራሓሎም ኣብ ቅድመ ፍረን መደንገፅን መንበርካ ምፅዋትን ዘቕረብልካ ኩሎም ተቐበለሎም። እንተጨነቐ ሰብ ድለት ኩሉ ሓጉስ ብፅልማዕ ኣሰቲ ዝተኣስሩን ኣብ ስደትን ኣብ ምርኮን ዘለዎም ብመሪ መግዛእትን ተታሓዙን ኦ መምህርና ኢየሱስ ክርስቶስ ናባኻ ኣብ ንፅልየሉ ግዜ ክንዝክሮም ዝኣዘዝና ንኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ በሪኸም ዘክረኒ። ኦ ጎይታ ህዝብኻ ኣደን ርስኻ ምባርኽ። ኦ ጎይታ ህዝብኻ ኣደን ርስኻ ምባርኽ። ኦ ጎይታ ህዝብኻ ኣደን ርስኻ ምባርኽ። ክሳዕን ዘለኣለም ሓልዎ መናዓብዮም ማረም እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ የስማዕ ምድሩን ጽንት በል መሰረታት ሕንዙን ይደንግጡ ተንስኡ ፍቃድ አብ ወረደ ኣብ ማርያም ታንገደ ብንጹህ ድንግልና እግዚአብሔር ተወልደ ተመልከቱ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቀበለ ኣብ መጥባት አድዩ መግብና ደለይኸም ህፃናት በኸ ብግሃድ ተመላለስተ ከም ሰብ ተራየ በብንሽቶ ዓብይ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮትን ገዛእቲ ጸልማት ሰዓረ ተቀበሉ ቅዱስ እግዚአብሔር ሰባኦት ፍጹም ምሉእ ሰማያት ወምድረ ቅድሳት ስብሐቲከ እግዚአብሔር በሰለስትነቱ ቅዱስ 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 እዩ ንባዕሉ ንጉስ ክነሱኹም ግዝኡ ትሕትኑ ኣርኣየ
كما تذكر كل فياداوي እትንሰብ ዝፈጠረን ኣዳም ካብ ኣርዑት ሓጢኣት ምንቲ ናፃ ከውፅእ ኣእዳው ንመከራ መስቀል ዘርግሐ እደዊክሙ ቀሳውስት በይቲ ሌሊት እንተ ባቲ አመያገብዎ ንሳህብሰ በደዊሁ ቅዱሳት ወብፁዓት እለ እንበለ ነውርና ንሰማይ ናባኻ ናበቦ ጠመተ ኣመስገነ ባሪኹ ቆረሰሞ ነቶም ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም እዚ ሕብስቲ እዚ ንሕድገት ሓጢኣት ምንታኻትኩም ዝቁረስ ስጋ እዩ እንኩ ብልዑ በሎም ኣሜን ማይን ወይንን ሓዊስኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን እዚ ጽዋዕ እዚ በጃ ብዙሓት ምንተኻትኩም ዝፈስስ ደመ እዩ ኢሉ ሃቦም አይሁድ ሓዝዎ ነቲ ሰራዊት መላእኽቲ ብምብርሃን ብምርዓድን ዝቆምሉ ንዑ ኣብ መጋባእያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎኒ ብኺናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማይ ኣንቲዑ ዘስተዮም ንጽሙ ሓሞትን ከርበን ዝተሓወሶ ኣስተይዎም ሞተ ዘየመውት ሞተ ከመ ይሳሮ ለሞት ሞተ ከመ ይሃየዎሞ ለሙታን ዘይመውት ሞተ ንሞት ክስዕሮ ሞተ ከምቲ በቓል ኪዳን ነቦታት ዘተስፎም ንሙታት ከተንሶም ሞተ ንዜኖ ወደክ እግዚኦ ወዚዛየከ ቅድስተ ናምን እርገተከ ወዳጊነ نسبحك ونعمنك نسلك ونستغفرك
ዘይት መስቀል አውረድዎም ወፍታ ገነዝዎ ኣብ ሓድሽ መቃብር እውን ቀበርዎ በሳልሲ መዓልቲ ተንሰ አመሳልስ ዕለት ተንዘ ሙታን ወቦ አበሃለው አዳዮ ጉባን ዋሰራዮሙ በጽርሐ ጽዮን ኣብ ሳልሰይቲ መዓልቲ ካብ ምዉታት ተፈልዩ ተንስአን ኣብቲ ደቀ መዛሙርቲ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሓላል ተሓዊሱ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስተ እዝን ናብዚ ጽዋ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተ መሳይ ክነብር እዩ እውን ከም ዝበልካ ኣነ እውን ምዝዎ ክነብር እየ ኢልካ ከም ዝተዛረብካ እግዚኦ መሃረነ እግዚኦ መሃከነ እግዚኦ ተሳሃለነ በኩሉ ልብ አስተብቆ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከማሎ ለትውልድ ለዓለመ ዓለም ንኩሉ ህዝብኻ ንዘለዓለም ህይወትን ካብ ርስዓት ሓጢኣት ንምስሓን ክኾኖም ሓደ ጌርካ ሃቦም ሃበነ ንይበር በዘዚያከ መንፈስ ወፈወሰነ በዝንቶ በርሰፎራ በዝንቱ በርሰፎራ ከመ በከነ ሕያወ ለኩሉ ዓለም ለኩሉ ዓለም ለዓለመ ዓለም ብሩክ በስሙ ለእግዚአብሔር ወብሩክ የመጽእ በስመ እግዚአብሔር እግዚአብሔር ወስብሐት
ስብሐቲሁ ለይኩን ለይኩን ብሩከ በኑ ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ተሳለነ ሰላም ለኵልክሙ ምስለ መንፈስከ ንራዮ ባየንተ ወንጥብሖ በአይዳው ከመ ንትፌሳሕ ቦቱ በጊዕም ጻብኦ ክንሕጐስ ብዒንትና ንርአዮ በዳውና ንጥባሓዮ ስጉእ ምዝሕብሲ ዝሓደ ይኹን ደሙ ናብዚ ጽዋዕ እዚ ይምላእ ካባና ንሓደ እኳ እዚ ሕብሲ ዝቕበል ከሎ ብዘይ ደምን መንፈስ ስጋ ጥራሕ ከም ዝቕበል ኣይምሰሎ ነዚ ጽዋዕ እዚ ክሰቲ ከለውን ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘላለማ ዓለም ኣሜን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ንኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ ውስተ መንሱት አላ ድነነ ወአድኀነ ኩሉ እኩይ እስመ
በልዎ ለመድኃኔ ዓለም ስጋሁ ወደሙ ለመድኃኔ ወንብፃ ቅድመ ገጹ ለመድኃኒ ዓለም ባሚነ ዚአሁ ለክርስቶስ ንገኒ መኳንንት ለትቀውሙ አትቱ ርእሰክሙ ዘላለም እትነብር እግዚአብሔር ዝተሰወረን ዝተጋሃደን እትፈልጥ ህዝብኻ ኣርእሶም ኣብ ቅድሜኻ ድኒኖም ኣለዉ ስጋዊ ልቦም እውን ኣግዚኦም ኢልካ ኣለዉ እሞ በቲ ኣብቲ ዝተዳለወ መሕደሪ ኢኻ ኮንካ ንዓታቶም እናታተንን ባርኽ ፅን ኢልካ ስምዓ ጸሎቶም ስምዓዮም ብሓይሊ የማንካ ጽንዓዮም ኣብ ኩሉ ጭንቀትን ሰውሮምን ርዳእዮም ሓላው ኩኖም ንስጋዎምን ንነብሶምን ንዓታቶም እናታተንን እምነትካን ምፍራስምካን ወስኸሎም ብሓደ ወድኻ ምስኡ ንስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን ዱ ለእግዚአብሔር በፍርሃት እግዚኦ ወንሴብሐከ ንስሓ ጸሎት ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፉስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒካ ንቤተ ክርስቲያን ኣብዛ ከዚኣ ካህንፃየ ንቤተ ካህንፃየ መፍትሒ መንግስቲ ሰማያት ንዓኻ ክበካዮ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን ዝሰርሕካዮ ድማ ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኾን እዩ ዝበልካዮ ንስኻ ኢኻ ሰብኡትና ንስምባረትካ ኩሎም በብስማም ብቃል መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቃል ባሪኾም ብፍልጠትን ዘይፍልጠትን ተወድሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይና ይኻልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነቱ ሕቲ ባሪኻ ፍትሐኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቃል ባሪኾም ብፍልጠትን ዘይፍልጠትን ተወድሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኦ መሓሪ ባዕሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ሞት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና መዓትካ በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሖ ፃድቕ ንዓይኒ ባርያኻ ሓጢኣተይ ስረየለይ ካብ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦም ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና ስረየና ንሕስያና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጎይታ ተፈትሐና ነፃ ዝወፀና ግበረና ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ፍትሐኒ ኦ ጎይታ ንሰሊቃና ጳጳሳትና ኣባ አንጠንዮ ዘክሮም ጳጳስና ኣባ መቃርዮ ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ጎይታ ንኩሎም መራሕትን ሰበ ስልጣንን ብፅድቅን ብሰላምን ሓልዎም ጎይታን ሊቃነ ጳጳሳትን ንኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘታመትን ሰብኡትና ንስን ኣረጎትን ህፃናትን ኣብዛ ቅዱስ ቤተክርስትያን ካብ ቆይሞም ንዘለዉ ህዝብኻን ኩሎም ዘክር በእምነት ክርስቶስ ኣፅንዓዮም ኦ ጎይታ ብቆና ሃይማኖት ፀኒዖም ንዝመቱ ቦታትናን ረድኤታትናን ኣሕዋትናን ኣሓትናን ዘክሮም ነፍሶምን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ ነብሳት ኣግብርቲ ኳይማትከ ገብረ ህይወት ተወልደ ብርሃን ብርሃነ መስቀል ክፍለ ማርያም ገብረ ኢየሱስ ሰሎሞን ቁባ ጊዮርጊስ ኢለኒ ወለተ ስላሴ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ህይወት ሃብተ ጊዮርጊስ ወለተ ብርሃን መንበረ ማርያም ብርሃነ መስቀል ወለተ ኪዳን ንብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ሓሲኻ ምምሓልን ምጓዝን ኣድሕነና ብክሕደትን ርክሰትን ምስ ካዓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ካብ ምንረሓቅ ግበረና ጎይታ ፍቃድካን ድሌትካን ኩሉ ሰዕ ክንፍፅም ሃበና ስምና እውን
مس كلهم قدسان سمايتاتنا منكس سمايات أم مصحفي وصحفلنا ويتانا إياس كرسوس مستونس منفس قدسن مسغانان سلطان بؤذل لكالم من كل ساعة نزل عالم عالم جز ناب إزلي ناب جزر تلوطه كلام بزغودله غزي بزحلفه سغا بزوده قدم بزنطبه بعين حالت كان ترني ጽር ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መሐረነ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ውስተ ንስሐ ሎክሙ አትቱ ርእሰ እግዚአብሔር አምላኽና ምንስሓ ንዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ከም ብዝሒ ምሕረትካ እውን በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደማ በሳዎም ብሰላም ይቕረ ኢልካ ነብሶም በጃ ኩኖም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱ ምሕረቱን ምስ መንፈስ ቅዱስን ምስጋና ጽንዓትን ቡዝ ዘለካ ለምን ኩሉ ሰዓን ዘላለም ዓለም ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብ ንዝቕበሉን ህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ያሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ ኣምን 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 ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስግኡን ደሙን ከም ዝኾነ እመን
بزي متحواسن مدبلاغن بزي مفلاين من لواتن بزي من بنتناو بيلاطس بسناي مسكرنا سماع الزخنة من تانا من تيوت كلنا حليف زهابويو آمين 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 ملكوتو قاب تسبيتو قد حان ساعات ويكم كتبت عين خمزي تبلي من كابو بمنت نزقبلهم هيوتن مدحانيتن حدقت حاتياتن كخول من تانا حليف هابو آمين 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 من وين إذا نايك بيتانا نملخنا مدحانيان يذكر سوسكون دمون كم زخنة نعو مسقانا كبرن سقدت نزقبوي مثل واه سماي وابو مسمحوي منفس قدسن لمن كل ساعة نزل عالم عالم آمين آمين أو زابير أملاخي فاز بلك أسقاوم نسوي أسقاو الدخاء أنه حد الدخاء من تايميتي يمو بس كل حاتياتي أنا حسيل لأنه أفكراني يوزفسسه نسودن ودخاء من تايتر على الززارب دم نايباريخا حاتيات دستسري منتدى متقبل لكم يكفر ودخاء من تغس من ركاغدان شنكار تقبلي مزدحم كون سيطانا وش البيئات بمن تقوني وجي إن يم أوجيتا نسوسن أخساس سلزغون محرد كابني بمغنيات حاتيات قتل إني كابواتي كواغفل إن عين مسحات كابلي تسقف ليك وارد دفار سيطانا دحنني أوجيتا نسخان قسين أملغين ملحنين غمو عين باريخا وصل نفسين سكاين أنك تصلي أوجيتا يسكرسوس بحاتيات بتتعصب نتاي كتحضر تقبعني كون أنا قلت عكا أفكرنيها كفوس سريحة بعرقها بعمسال كان فتر كام سجاين نفسين تزاد كاب مفراس أرسحية جلسنا جبريل بلين تكون دائما متاركان أنتم مرحاني سلون سبسل زغان كان متقوي محوي مسكال أنتم محوي مسكال كان أبصال سيد مع علتم تنساغان أوجيتا كاب كل بدل المرقم كاب كل حاتيات نرخصتين كتنس عن لما كان محسنا كان له نسجا عندهم كان مستقبركم موقس المفرد لنا يخونني محرن دايق ربل اللي هو يتعلم بوسرة تحت أيتين دحنت نفسينا بني دخلتوا كن قلب زخنة بناي قدس مريم لمانن بناي يوحنس لمانن بصلت كلهم قدسان ملاك مسناي تقاللتن سمعتاتن صادق انك سعد العالم عالم بسم الله والد ومنفس قدوس هذا أملاك ሃይማኖት አበው ምዕራፍ 7 ካብ ክፍሊ 1 ናይ ሃገር ኤዶም ኤጲስቆጶስ ናይ ሃዋርያት ወደ መዝሙርን ታወይ ስረጅና አምላክ ሙዳን ኢየሱስ ክርስቶስ ካን ሊቀ ካህናት ስርዓት ያደምሳስ ያበሳ ወልድ ለብሩካሳት ብርሃን አንተማው የካህናት ወይ ዲያቆናት ሩዋን ሳይሩ ከጻናት በበስምክም ኩን ፍታነውን ጣነ ይረሰነ ስክሉን ሰማያት ዚዮ መሐረነ ክርስቶስ መልዓሰር ዚዮ መሐረና ክርስቶስ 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 በዝሓለፈ ይምሐርኩም بزمزخاي حالكم بافن منفس قدس كما سرحت تفتحكم من تجدنا مريم محرنا كرسوس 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 حسب كنا كريستوس تنسى موتا بابي عيلو سلطان حسرو لسيطان كازولادا سلام يزيس كونه ساو سلام كريستوس تنسى موتا بابي عيلو سلطان حسرو لسيطان كازولادا سلام يزيس كونه ساو سلام كريستوس تنسى موتا بابي عيلو سلطان حسرو لسيطان كازولادا سلام يزيس كونه ساو سلام ናይ ሃገር ኤዶም ኤጲስቆጶስ ናይ ሃዋርያት ወደ መዝሙርን ረድእን ሄኔሮዎስ ከም ዝበለ ኦሪትን ነቢያትን ወንጌል ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታት ተንሲኡን ረኣይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለኣለሙን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል እግዚኣብሔር ንሱ እዩ
ምስ ኣብን መንፈስ ቅዱስን ንኩሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህልው ዝኾነ እዩ ኣብ ኣሕሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋግ ሕጊ ንሱ እዩ ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹሪ ነቢያት ኣብ መላእኽቲ ድማ ንጉስ ንሱ እዩ ብባህሪ ሰብ ኮነ ካብ ኣብ ተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ እዚ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ እዩ ንህዝቢ እስራኤል ምስ ሙሴ ዝመርሖም ሕጉን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ ካብ ቅድስቲ ድንግል ሰብ ኮይኑ ዝተወልደ ንሱ እዩ ኣብ ቤተልሔም ተወልደ በጭርቕቲ እውን ተጠቕለለ ኣብ መብልዕ ማል ደቀሰ ጓሶት ረኣይዎ መላእኽቲ ኣመስገንዎ ሰብ ጥበብ እውን ሰገድሉ ዮሃንስ ገለጾ ኣብ ፈለገ ዮርዳኖስ ከዓ ኣጥምቆ ኣብ ምድረ በዳ ተፈተነ እግዚኣብሔር ምዃኑ እውን ተፈልጠ ሃዋርያት ናብኡ ኣጋብአ ወንጌል መንግስተ ሰማያት መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ንዒንቲ ዕውራን ከዓ አብረኸ ንሙታን ከዓ ተንስአ ኣብ ቤተልሔም ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ገና ኣይኣመንዎን ይሁዳ ኣሕሊፉ ሃቦ ኣሕሉቕ ካህናት ድማ ተቐበልዎ ብስጋ ተሰቕለ ኣብ ዕፀ መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንስአ ነቶም ዝሞቱ መተንሲኦም ነቶም ዝበስበሱ መድሓኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቁ መጸግዕ ዝኾኖም ንሱ እዩ ንቤተ ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንክሩቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚአብሔር ኣብ ዝተወልደ ዋህድ ኢየሱስ ክርስቶስ ንጉስ ዘለዓለም ንሱ እዩ ከምቲ ብዳሕራይ ዘመን ካብ እግዝእትነ ቅድስት ድንግል ማርያም ዝተወልደ ዘዘንተውልና ከምኡ ከዓ ንሱ ካብ እግዚአብሔር ከም ዝመፀ ዳግም የዘንትውልና እዮም ንሱ እውን ብኩሉ ፍጥረት ሰብ ብኩሉ በኹሪ ልደት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ ንሱ ከም ዝጸመአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ ኣስተዮም ቀደም እውን ንእስራኤል ካብ ምድሪ ግብፂ ክወፁ ከለዉ ካብ ከውሒ ማይ ኣስተዮም ንሱ ክርስቶስ እዩ ዳግማይ ከዓ ባዕሉ ጎይታና ኢየሱስ ክርስቶስ ነቶም ብኡ ዝኣመና ናይ ዘለዓለም ህይወት ዝፍልፍል መንፈሳዊ ማይ ሃበና ንሱ ከም ዝደኸመ ከምኡ ድማ ነቶም ዝደኸሙ ጾር ዝኸበዶም ከዓ ዓረፈ ከም ዘዕረፈ ንፈልጥ ኢና ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ ንሱ ካብ ዘርአ አብርሃም ከም ዝኾነ ከምኡ ድማ ቀድሚ አብርሃም ዝነበረ ንሱ እዩ ኣብ ገጹ ጡፍ ከም ዝበልሉ ከምኡ ከዓ ንሱ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ ከም ዝተታሕዘን ዝተዳሃሰሰን ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወፀ ክሕዝዎ ከም ዘይከኣሉ ዝፍለጥ እዩ ኣብ ዕፅው ማዕጾ ኣተወ ክኽልክልዎ ድማ ኣይከኣሉን ከም ዝደቀሰ ከምኡውን ከም ብሓድሽ ተንስአ ንባሕርን ንፋሳትን ገሰጾም ኣዘዞምን መናፍስን ተኣዘዝሉ ከም ዝሞተ ከምኡ ከዓ ንሙታን ኣተንስአ ከም ዝተንስአ ከምኡ ከዓ ህያዋን መድሐን ኮነ ኣብ ምድሪ ከም ዘላገጹሉን ዝጸረፍዎን ከምኡ ነቶም ኣብ ሰማያት ዘለዉ የኽብርዎን የመስግንዎን የዕብይዎን እዮም ብዝሓምም ስጋ ተሰቕለ ብሓይሊ እግዚአብሔር ድማ ህያው ኮነ እዚ ድማ መለኮት እዩ ናብ ታሕቲ መዓሙቕ ምድሪ ወረደ ነፍሳት ሰብ ከዓ ማረኸ ከምኡውን ናብ ሰማያ ሰማያት ዓረገ ንሱ ኣብ ኩሉ ምልኡኽ ንሱ ናብ መቃብር ንምእታው ከምኡት ተጸይሩ ተረኣየ ብስጋ ደኣሞተ እምበር ንሱስ ንዘለዓለም ህያው እዩ በረኸትን ራድኤትን ናይ ኩሎም መምህራን ምስ ኩላህና ይኹን ኣሜን
ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ ስሉስ ዘይትነገር ሀበኒ ከመ እንሳእ ለሕይወት ዘንተ ሥጋ ወደም ዘንበለ ኩነኔ ሀበኒ እግበር ፍሬ ዘያሰምረከ ከማስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ ጤዋከ ስጋ እንደምንቆይታና መድኃኒና ኢየሱስ መቅደስ ስጋ ነፍስ መንፈስን ሁንካ ግሰከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ስጋ እንደምንቆይታና መድኃኒና ኢየሱስ ክርስቶስ ንመቅደስ ስጋ ነፍስ መንፈስን ይሁንካ ወለከ ስብሐት ለዓለመ ዓለም እስመ ኃያል አንተ ስጋ እንደምንቆይታና መድኃኒና ኢየሱስ ስብሐት ለዓለመ ዓለም እኮተ ወስቡህ ስጋ እንደምንቆይታና መድኃኒና ኢየሱስ መቅደስ ስጋ ነፍስ መንፈስን ሁንካ እስመ ኃያል አንተ ስጋ እንደምንቆይታና መድኃኒና ኢየሱስ ወለከ ስብሐት ለዓለመ ዓለም እኮተ ወስቡህ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም መቅደስ ስጋ ነፍስ መንፈስን ሁንካ እኮት ወስቡህ ስጋ እንደምንቆይታና መድኃኒና ኢየሱስ ክርስቶስ እስመ ኃያል አንተ ነፍስ መንፈስን ሁንካ ወለከ ስብሐት ለዓለመ ዓለም ስጋ እንደምንቆይታና መድኃኒና ኢየሱስ ክርስቶስ እኮተ ወስቡህ መንፈስን ይሁንካ ስብሐት ለዓለመ ዓለም እስመ ኃያል አንተ ስጋ እንደምንቆይታና መድኃኒና ኢየሱስ ክርስቶስ ወለከ ስብሐት ለዓለመ ዓለም እኮተ ስጋ ወስቡህ እንደምንቆይታና መድኃኒና ኢየሱስ ክርስቶስ ንምቅዳስ ስጋ ነፍስ መንፈስን ይሁንካ
اسمها يا أنت ስጋ እንደምን ጌታና መድኃኒታችን ኢየሱስ ክርስቶስ ولك سبحات العالم عليه قوت وسبوه ስጋ እንደምን ጌታና መድኃኒታችን ኢየሱስ ክርስቶስ መቅደስ ስጋ ነፍስ መንፈስ ነውንካ اسمها يا أنت ولك سبحات العالم عليه ስጋ እንደምን ጌታና قوت وسبوه اسمها يا أنت ስጋ እንደምን ጌታና መድኃኒታችን ኢየሱስ ክርስቶስ ولك سبحات العالم عليه قوت وسبوه ስጋ እንደምን ጌታና መድኃኒታችን ኢየሱስ ክርስቶስ መቅደስ ስጋ ነፍስ اسمها يا أنت ولك سبحات العالم عليه መቅደስ ስጋ ነፍስ መንፈስ ነውንኪ قوت وسبوه اسمها يا أنت ስጋ ነፍስ መንፈስ ይሁንካ ولك سبحات العالم ስጋ እንደምን عليه ጌታና መድኃኒታችን ኢየሱስ ክርስቶስ መቅደስ ስጋ ነፍስ መንፈስ قوت وسبوه اسمها يا أنت መቅደስ ስጋ ነፍስ መንፈስ ነውንኪ ولك سبحات العالم عليه قوت وسبوه መቅደስ ስጋ ነፍስ መንፈስ ነውንኪ اسمها يا أنت ولك سبحات العالم عليه መቅደስ ስጋ ነፍስ መንፈስ ነውንኪ قوت وسبوه ስጋ እንደምን ጌታና መድኃኒታችን ኢየሱስ ክርስቶስ اسمها يا أنت ولك سبحات العالم عليه ስጋ እንደምን ጌታና መድኃኒታችን ኢየሱስ ክርስቶስ قوت وسبوه ስጋ እንደምን ጌታና መድኃኒታችን ኢየሱስ ክርስቶስ اسمها يا أنت መቅደስ ስጋ ነፍስ መንፈስ ነውንኪ ولك سبحات العالم عليه قوت وسبوه መቅደስ ስጋ ነፍስ መንፈስ ነውንኪ
اسمها ኃያል አንተ ስጋ ደምን ጎይታና መድኃኒና ኢየሱስ ወለከ ክርስቶስ ስብሐት ለዓለመ ይሁን ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ጎይታና መድኃኒና ኢየሱስ ዓለም ክርስቶስ ምቅዳስ ስጋና ነፍስ መንፈስን ይሁን እኩት ወስቡህ ስጋ ደምን ጎይታና መድኃኒና ኢየሱስ ክርስቶስ ንምቅዳስ ስጋ ነፍስን መንፈስን ይሁን እስመ ኃያል አንተ ስጋ ደምን ወለከ ስብሐት ለዓለመ ዓለም እኩት ወስቡህ ስጋ ደምን ጎይታና መድኃኒና ኢየሱስ ክርስቶስ ንምቅዳስ ስጋ ነፍስን መንፈስን እስመ ኃያል አንተ ወለከ ስብሐት ለዓለመ ዓለም ስጋ ደምን ጎይታና መድኃኒና ኢየሱስ ክርስቶስ እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ስጋ ደምን ጎይታና መድኃኒና ኢየሱስ ክርስቶስ ወለከ ስብሐት ለዓለመ ዓለም ጎይታና መድኃኒና ኢየሱስ ክርስቶስ እኩት ወስቡህ ስጋ ደምን ጎይታና መድኃኒና ቅዳሴ ስጋ ነፍስን መንፈስን ይሁን እስመ ኃያል አንተ ንምቅዳስ ስጋ ነፍስን መንፈስን ይሁን ወለከ ስብሐት ለዓለመ ዓለም እኩት ወስቡህ ንምቅዳስ ስጋ ነፍስን መንፈስን እስመ ኃያል አንተ ወለከ ስብሐት ለዓለመ ዓለም ንምቅዳስ ስጋ ነፍስን መንፈስን ይሁን እኩት ወስቡህ እስመ ኃያል አንተ ንምቅዳስ ስጋ ነፍስን መንፈስን ይሁን ወለከ ስብሐት ለዓለመ ዓለም ስጋ ደምን ጎይታና መድኃኒና ኢየሱስ ክርስቶስ
እቆት መንፈስ ስብሃት ለዓለም እስመ ኃያል ስጋን ደሙን ጌታና መድኃኒታችን ኢየሱስ ክርስቶስ ንምቅዳስ ወለከ ስብሃት ለዓለም ዓለም እኮት ወስቡህ ስጋን ደሙን ጌታና መድኃኒታችን ኢየሱስ ክርስቶስ እስመ ኃያል አንተ ንምቅዳስ ስጋን ነፍስን መንፈስን ይሁንኪ ወለከ ስብሃት ለዓለም ዓለም ስጋን ደሙን ጌታና እኮት መድኃኒታችን ወስቡህ ንምቅዳስ ስጋን ነፍስን መንፈስን ይሁንካ ስብሃት ለዓለም እስመ ኃያል አንተ ስጋን ደሙን ጌታና መድኃኒታችን ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን ወለከ ስብሃት ለዓለም ዓለም እቆት ወስቡህ ስጋን ደሙን ጌታና መድኃኒታችን ኢየሱስ እስመ ክርስቶስ ኃያል አንተ ይሁንኪ ወለከ ስብሃት ለዓለም ዓለም ስጋን ደሙን ጌታና መድኃኒታችን ኢየሱስ ክርስቶስ እቆት ወስቡህ ስብሃት ለዓለም እስመ ኃያል አንተ ስጋን ደሙን ጌታና መድኃኒታችን ኢየሱስ ክርስቶስ ንምቅዳስ ስጋን ነፍስን መንፈስን ይሁንኪ ወለከ ስብሃት ለዓለም ዓለም እኩት ወስቡህ ሰብህዎ ለእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክሂሎት ሰብህዎ በከመ ብዝሃ እበዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበትፍስሕት ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሴቦ ለእግዚአብሔር ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለም ዓለም እግዚአብሔር ቅድሳቶ ነሲያነ ከመለይወተ ነፍስ ይኩነነ ፈውሰ ዘተመጦነ እንስ ወንትማፀን እንዘ ንሴብሖ ለእግዚአብሔር አምላክ ንጉሰይን አምላኸየ ባረኻለኹ ለመን ኩሉ ሰዓት ንዘላለም ዓለም አቡነ ሰማያት ኢታባነ
ቅዱስ ወእምደሙ ክቡር ለክርስቶስ كل ما عمت بارك كان اسم كان مسكانا قبل من كل ساعة نزل على معلم አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማን ቅዱስ ስም ይመስገን ለምን ኩሉ ሰዓት ዘላለም ዓለም አቦነ كم بحدث كل نزحز እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ልምኖለና ልማኖና ይናቀን አይተቆጣعنا ምሕረቱን ከባና ይርሐቀን ሞስ መማሪ ወቱ እግዚአብሔር አምላከነ ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናብስካና ሕደገልና ካብ ክፋት ሕነና እምበር ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕናኸ ድንግል ኢኺ ብስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክ ንስኺ ኻበ ነሰበረኽቲ ኢኺ ብረማህፀንኩም ብሩኺ ወምልዕተ ጸጋ እግዚአብሔር ምሳኺ ወፍሲቲ ደስ ይበልኪ ሓጢኣትና ንሓድገና ናፈቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን እዎ ጎይታ ናይ ኩሉ ኣምላኽ ኢኻ እዎ ጎይታ ናይ ኩሉ ንጉስ ኢኻ እዎ ጎይታ ኩሉ ዝሓዝካ ኢኻ እዎ ጎይታ ንኩሉ መላኺ ኢኻ እዎ ጎይታ ናይ ኩሉ መድሓኒ ኢኻ እዎ ጎይታ ናይ ኩሉ ፈራዲ ኢኻ እዎ ጎይታ ናይ ኩሉ መሕወይ ኢኻ እዎ ጎይታ ንኩሉ መጋቢ ኢኻ እዎ ጎይታ ንኩሉ ሰሳይ ኢኻ ስጋ ወድኻ ምስ ደምና ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ እውን ንዓኻ ምብራሃብ ልብና ሰናይ ኣምልኾትካ እውን ኣብ ሕልና ናሕድር ንሕና ስጋውያን ኢና ሕጊ ስጋ ንሓስብ ግብሪ ስጋውን ኢና ንገብር ብመገዲ ስጋውን ኢና ንነብር ንስኻ ዳ መንፈሳዊ ግብሪ መሃረልና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን እንተዳ ምሒርካልና ሽዑኻ መሓረት ትበሃል ንጻድቃን ስኸም ግብሎም ኢኻ ትፈድዮም ዝቐደመ በደልና ይትዘክር ወጎይታ ምሕረትካ ቀልጢፉ ይምፃእና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና ንዘለዓለመ ዓለም ሃብየከ ንጸርዕ ሃብየከ ናወዩ ሃብየከ نتمعالد العالم عالم آمين بلو آمين بلو وملائكة سماء قويتا نبخان مهلل ونبت تسمع ملاخ نبخان بترد نبخان تطرع لنا مو قويتا واللي حبلنا مسخات تنسى نفس حزنا خنركب اي تقدفنا كلنا خاب دكاسنا خن برابر كاب جيجانا خنرم ما قدنا خنغنع مستوعب غضبنا نلمنا كلنا ودامتنا بارخلنا قدسلنا بزلهم معلتي وقيتا عفقدو بيت ما سرتنا بابانا مكرا نزلوا دما توقيتا وسرعات تفتح نصبب مترهو سلماتو متبر السخات راي خامو برهان كاغسل خلوم رهوا خاغسل لهم نلمنا كلنا نتم لبهم زترره ابل علي حواتو منحاتو من ابل علي تخونه فطر حما قبر زلو دما لبهم كترهرن لمنا كلنا نع خايز كالكم نعلم بلتايد كايد مهل زرق حلا في دق بيت كريستيان كاب امنه مهرة كفتلنا نحن دما منفس نسجد وقيتا لبنا خسصريون لمنا كلنا نتم زحازون مصنع منفس كاسدلنا نتم زعرفوا بارتكا قبره وتولد برهان برهان مسكال كفل مريم قبر يسوس
سلمان قبا جورجيس إلاني ولت سلاسي ولت ميكائيل ولت برهان ولت ميكائيل ولت هيوت هابت جورجيس ولت برهان منبر مريم برهان مسكال ولت شدان نفس كلهم سماعات جنة منقصة سمع عرفلنا كم تنهواري أزمار كم صلت أب سماعات نبر أبنا نبلنا سوعك لنا سمكاي قدس منقصة خاتم ساتنسا ولاد كم تاب سماي كم بدما مدريهم نايلة عدن كيرانا كيرانا لهم لهم هبلنا هبلنا، نحنا نحن نزودلنا نزودلنا، بدلهم كم تحرقنا لهم بدلنا بسنا حدقلنا أو فاتحنا نمبر فتنا يتسونا منقصتين حايلين كبر نزل عالم ناس كايو ودينا أرسنكر مريم من أكل جبريل ملا سلام سلام لك الله بحلنا خدن قليخي بسقاهون دنقليخي هذا زيابير بيتا سراوي سلام لك الله لسغي خبا نستبرختي خي فرما هتنكم برغيو وملسا تقا زيابير مساغي وفسيتي داسي بالكي هاتياتنا نخاد قلنا نفتو ودخيس كل سوس من تانا محل من النامين بسم الله وولد ومنفس قدس هذا أملاك كمي حديركم عند حديركم انقعنا برهانة نسائي ناكلت الشحن 13 زبن ماتيوس على بقعنا كلهم بز ساعات زي بز عبي علات زي أبزريا مقدسو نسيهم قدس أملوه تساتفو نادى لهم بتزلوا مخنيات كتموسو زي كالكم أبزز لهم أخونكم نتقدس بيت خريستيان التهوباء أقلقلوت بتبعات تكاتات الوزلهم قدس بيت خريستيان سيتسادكان أسبتوهتان نخفلكم نخلهم بز ساعات زي أب صبابا أب صقم أب شقر نزلو سلام رهوة كسانة عرفتي هبوم أبيت ما أسرت نزلو مصاحرة يفترلهم بموت سقان استفلينا عرفت نفسي هبوم أمرير حزن نزلهم قاعدة بس قدساني يدبسكم نعنا خاز استعلى أمره هبو مودعتنا يسبق لنا وانجيل ماتيوس 28 كاب قصري حمشة اتمل آخ مليسو نتنا نستبلن نسخات كنسي نتتسقل يسوس تدليا خمزلهن فلت اللهمو أي تفرها كم تزبولو تنسي مو أبزيولون نتا قويتات النبي رواز نبرا سفرا نعنا رأيا قلتيف كندا أخي دامو كاموتان كمزتنسى ندك مزامرت نقرؤهم إمو ناب قليلة قدمكمي أبو خاطي إني إخم أبلوكم الله سلقالاتو كزعبير السمس قنيخن ناب قليلة قدمكمي أبو خا كتري إني إخمي لومي قدست بيت خريستيان نقول لهم نزي بعلنا يزبرخت زي زبيو قليلة تقدمكمي أبو خا كتري إني إخم نتوم عبيت ما أسرت زلو أزمة الأخت زتهبون بيت خريستيان قليلة قدمكمي أبو خا كتري إني إخم نتوم أب حمام زلو أب حمام قدمكمي أبو خا كتري إني إخم نتوم أب حزن زلو أب حزن قدمكمي أبو خا كتري إني إخم زابير زستوعلو أمره هبنا الزقال زي قويتانان مدحينان يسكسوس كزاربو خلو
ደቀ መዛሙርቱ ኣይተረድእዎን። ኣብ ወንጌል ማቴዎስ 26 ቁፅሪ 20 31 32 ሽዑ ጎይታ ኢየሱስ ንጓሳ ክወቕዖ እተን ኣባጊዕ መጓሰ ድማ ፋሕ ይብላ ተጻሒፉሎ እሞ በዛ ለይቲ እዚኣ ኩላትኩም ብኣይ ክትዕንቀፉ ኢኹም ምስ ተንሳእኹ ግና ናብ ገሊላ ክቐድመኩም እየ ኣብኡ ከዓ ክትርእዩኒ ኢኹም። እግዚኣብሔር ዘስተውዕሎ እምሮ ይሃበና። ኣብ ገሊላ ክቐድመኩም እየ ጎይታ ምስ ተንስአ ዝነገሮም ንገሊላ ክኸዱ እምነቱ ኣሚኖም ንገሊላ ክኸዱ እሞ ኣብኡ ነቲ ህያው ኣምላኽ ክርእይዎ እዩ ነይሩ እቲ ተስፋ እዩ። እሳቶም ግን ናብ መቃብር እዮም ከይዶም። ኣብ መቃብር ዝፀንሖም ጥራዩ መቃብር እዩ። ኣብ መቃብር ዝፀንሖም መግነዝ እዩ። ኣብ መቃብር ዝፀንሕዎም መላእኽቲ እዮም። ጎይታ ግን እንታይ ኢልዎም ገሊላ ክቐድመኩም እዩ። ካብ ኢየሩሳሌም 227 ኪሎ ሜትር እዩ ገሊላ። ስለዚ ንገሊላ ክኸዱ ማርያም መግደላዊት እናጎየት ኮላ ንጎይታ ግን ሓሊፋቶ እያ ነቲ መልኣኽ እያ ሪኣቶ ኢሉ ብድሕሪኣ ግልፅ ምስ በለት ጎይታ ኢየሱስ ክርስቶስ ብድሕሪኣ ከም ዝነበረ ፈሊጣ እዩ። እግዚኣብሔር ዘስተውዕሎ እምሮ ይሃበና። እዚ ብስራት እዚ በዚ በዓለ ትንሳኤ ቅድስቲ ቤተክርስትያን ትህቦ ብዛዕባ ሃዋርያት ኣይኮነን ሎሚ እቲ መልእኽቲ ንዓና እዩ። ኣቦታትና ሃዋርያት ንገሊላ ከይዶም ነይሮም እንተዝኾኑ ነቲ ኩሉ ዝረኸብዎ ሃልኪ ኣይምረኸብዎን። ከምቲ ዝተባህሎም ንገሊላ ከይዶም እንተዝኾኑ እቲ ውሑስ ቦታ ንዓኣቶም ዝበለፀ ቦታ ንዓኣቶም እሱ እዩ ነይሩ። ንገሊላ ከይዶም እንተዝኾኑ ንመጀመርያ ግዜ ንጎይታ ኢየሱስ ክርስቶስ ክትንስእ ብኣካል ምርኣይዎ ነይሮም። ነቲ ዝተባህልዎ ስለ ዘየስተውዕልዎ ገሊላ ገዲፎም ናብ መቃብር ከይዶም። ስለዚ እቲ መልእኽቲ ከምቲ ዝተባህሎ ተንስዩ ስለምንታይ ነቲ ህያው ኣብ ማእኸል ሙታን ትደልይዎ። ስለዚ ሕጂ እውን ንገሊላ እንደዘይከይድኩም ክትርእይዎ ኣይትኽእልን ኢኹም። ኣብ ገሊላ ምስ ከዱ ኣብኡ ረኣይዎ። ክብሪ ንዝኽርስሙ ይኹን። ስለዚ ሎሚ እግዚኣብሔር ኣብ ኩሉ ክቕድመኩም እየ። ሎሚ መልእኽቲ ቤተክርስትያን ንኩሎም ነቶም ኣብ ጽኑዕ ቤት ማእሰርቲ ዘለው ኣብ ቤት ማእሰርቲ ክቅድመኩም እየ። ቅድሚ ሰባት ምእሳሮም ኣምላኽ ኣብቲ ቤት ማእሰርቲ ኣሎ። ቃል እግዚኣብሔር ከምኡ ዝብለና ማእሰርትኩም ማእሰርትና ንክብሪ ኣምላኽ ክኸውን፣ ማእሰርትና ንበረኸት ክኸውን፣ ማእሰርትና ንጉስነት ክኸውን፣ ማእሰርትና ነቶም ኣሰርቱና እውን ንምስትውዓል ክኸውን እዚ ፍቃድ ኣምላኽ እዩ። ስለዚ ኣብ ዘፍጥረት ምዕራፍ 39 ቁፅሪ 21 ቁፅሪ 23 ዮሴፍ ኣብቲ ቤት ማእሰርቲ ምስ ኣተወ ዘይኮነ እግዚኣብሔር ናብቲ ቤት ማእሰርቲ መፅዩ ዮሴፍ ኣብቲ ቤት ማእሰርቲ ክኣቱ ከሎ ኣምላኽ ኣብኡ ፀንሖ እዩ። ኣምላኽ ኣብኡ ፀኒሑ ኣብቲ ቤት ማእሰርቲ ቅድሚ ምእሳሩ ኣብኡ ፀኒሑ እዩ። ይወኣለ ዮሴፍ ዘእንበለ ሲመት እዩ። ስለዚ ንዮሴፍ ቤት ፈርዖን፣ ቤት ጲጥፋር፣ ቤት ኣቦኡ፣ ቤት ማእሰር ንዮሴፍ ኩሉ ሓደ እዩ። ኩሉ ሓደ ዝገብሮ ከዓ እንታይ እዩ? እቲ ዝእመኖ ኣምላኽ ኣብ ዝኸዶ ኣብኡ ፀንሖ እዩ። እግዚኣብሔር ከዓ ምስ ዮሴፍ ነበረ። ዮሴፍ ከዓ ዕዩኡ ዝቐናዓሉ ሰብኣይ ነበረ። እቲ ሓለቓ እሱራት ከዓኒ ንዮሴፍ ፀጋ ከም ዘሎ ፈሊጡስ ኣብቲ ቤት ማእሰርቲ ሓላፊ ሾሞ። ዮሴፍ ኣብቲ ቤት ማእሰርቲ ካብ ዝኣቱ ኣብቲ ቤት ማእሰርቲ ዝጎደለ ነገር ኣይነበረን። ክብሪ ንዝኽርስሙ ይኹን። ስለዚ ነቶም ሕሙማት ከዓ ገሊላ ክቐድመኩም እየ። ኣብቲ ሕማም ኣለኹ እዩ። በቲ ሕማም ንበረኸት ክኸውን፣ እቲ ሕማምና ንበረኸት ክኸውን፣ እቲ ሕማምና ንሂወት ክኸውን፣ እቲ ሕማምና ንካልኦት መናዘዝ ክኸውን እምበር ብሕማም ምክንያት ካብ ኣምላኽ ክንፍለ፣ ብሕማም ምክንያት ተስፋ ክንቆርፅ ፍቃድ እግዚኣብሔር ኣይኮነን። ስለዚ እቲ ፅሑፍ ኣብ ትንቢት ኢሳያስ ምዕራፍ 53 ብሰሙኑ ከነልዕሎ ዝቐነና ቁፅሪ 4 ንሱ ግና ንሕማምና ጾሮ ንቁስልና ከዓ ኣብ ነፍሱ ፀዓኑ። ስለዚ ኩልኻትኩም ሕሙማት ኣብ ገሊላ ክቐድመኩም እየ፣ ኣብቲ ሕማም ክቐድመኩም እየ ይብል ኣሎ እግዚኣብሔር። ህያው እዩ ቃል ናይቲ ሰማይን ምድርን
كحلف زي حلف قال لي نتوم أب حمام زلوا أملاخ أبيت ما أسرت زلهم أب جزاوتكم تدنيسكم زلهم أب تحمام قدموكم أب تحمام أنا اللهوي إذا هي وقال إግዚአብሔር ዘስተውዕሎ እምሮ ይሃበና ኣብ መዝሙር ዳዊት 41 ቁጥሪ 3 ነቲ ኣምላኽ ዝፈርህ ምስ ሓመመ ዓራት ሕማሙ ዘንጽፈሉ ኣምላኽ ኢሉ ተጻሒፉሉ ስለዚ ኣልዓዛር ምስ ሓመመ ማርታን ማርያን እቲ ተፍቅሮ ወደ መዝሙር እምበር ሓሚሙ ኢለን ምስ ለኣኻሉ እዚ ሞት እዚ ንኽብሪ ኣምላኽ ወደ ኣምላኽ ብኡ ምእንቲ ክኸብር እምበር እዚ ሞት እዚ ንኽፉእ ኣይኮነኒ ስለዚ ሎሚ ቅድስቲ ቤተ ክርስቲያን ነቶም ኣብ ጽኑዕ ሕማም ደለኹም ተደኒስኩም ዘለኹም ቅድስቲ ቤተ ክርስቲያን ከምቲ ካብ ኣምላኽ ዝረኸበቶ ብስራት ኣብቲ ሕማም ኣለኹ ይብል ኣሎ እግዚኣብሔር ኣብቲ ሕማም ኣለኹ እቲ ሕማም እግዚኣብሔር እንተልይዎ ከዓ ንበረኸት ክኸውን እዩ ነቶም ኣብ ሓዘን ዘለኹም ገሊላ ቀድመኩም እየ ኣብቲ ሓዘን ኣለኹ ምክንያቱ ኣብ ማቴዎስ 5:4 ዝሓዝኑ ምጽንናዕ ክረኽቡ እዮም ሓዘንና ንኽብሪ ኣምላኽ እንተኮይኑ ሓዘንና ከም ፍቓድ ኣምላኽ እንተኮይኑ ሓዘንና ንሰማያዊ ህይወት እንተደኣ ኮይኑ ንሓዘን ናብ ሓጎስ ዝልውጥ ንብዓት ካብ ዒንቶን ክደር ዘሎም ጓሂ ከዓ ካብ ልቦም ከውፅእ ብመንፈስ ሓጎስ ከዓ ክመልኦም እየ ዝብል ተጻሒፉ ኣሎ ስለዚ ቅድስቲ ቤተ ክርስቲያን ከብቲ ካብ ኣምላኽ ዝረኸበቶ ብስራት ንኩልኹም በዚ ግዜ እዚ ኣብ መሪር ሓዘን ዘለኹም እግዚኣብሔር ኣብቲ ሓዘን ክቅድመኩም እዩ ኣብቲ ሓዘን ክቅድመኩም እዩ ነዚ ኣብነት ዝኾነና ኣዴና ቅድስቲ ድንግል ማርያም ኣብቲ ሓዘን ኣምላኽ ስለ ዝረኣየት ኣብቲ ሓዘን ንኽብሪ ኣምላኽ ደው ስለ ዝበለት ማርያም ግና ንኩሉ ኣብ ልባ ተዋህልሎ ነበረት እዩ ስለዚ ካልኣይ ቆሮንቶስ ምዕራፍ 7 ቁፅሪ 10 ጓሂ ከም ፍቓድ ዓለም ሞት የምጽ ጓሂ ከም ፍቓድ ኣምላኽ ግና ንህይወት ዝኸውን ዘየጣዕስ ንስሓ የምጽ ኣብ ራእይ ዮሃንስ 21:4 ንብዓት ካብ ዒንቶም ክደር ዘሎም እቶም ከም ፍቓድ ኣምላኽ ዝጓሃዩ ኩሎም እቶም ከም ፍቓድ ኣምላኽ ዝሓዘኑ ኩሎም እግዚኣብሔር ገይርሎም እዩ ንብዓት ካብ ዒንቶም ክደር ዘሎም እዩ ስለ ቃላቱ እግዚኣብሔር ዝተመስገነ ይኹን ንገሊላ ክቅድመኩም እዩ ኣብኡ ከዓ ክትርኢኒ ኢኹም ስለዚ ነቶም ኣብ መንፈሳውን ስጋውን ሓላፍነት ዘለና ከዓ ኣብ ገሊላ ክቅድመኩም እዩ ኣብቲ ስልጣን ክቅድመኩም እዩ ኣብቲ ስልጣን ክቅድመኩም እዩ ነቲ ስልጣን ዝሃብክኹም ኣነ ነቲ ስልጣን ዝፀባፀበኩም ከዓ ኣነ ንገሊላ ክቅድመኩም እዩ ይብል እግዚኣብሔር ዘስተውዕሎ እምሮ ይሃበና ኣብ ትንቢት ኢዮብ ምዕራፍ 12 ጥበብን ምስትውዓልን ስልጣንን ኣብኡሎ ምኽርን ምስትውዓልን ድማ ናቱ እየነ ንሱ የፍርስ ከም ብሓድሽ ዝነድቕ የልቦን ንሱ ንሰብ ይዓጽዎ ዝኸፍቶ ከዓ የልቦን ንሱ ንሰማይ ይኽልከሎሞ ይነጽፍ ከፊቱ ይድርግሖሞ ምድሪ ይፈስስ ሓይልን ኣእምሮን ናቱ እየን እቲ ዝስሕትን ዘስሕትን ናቱ እዮም ንሱ ንመኸርቲ ቀንጢጡ ይሰዶም ንፈረድቲ እውን ዓያሱ ይገብሮም ንሱ ንስልጣን ነገስታት ይፈትሖ ኣብ ሓቆቆም ከዓ ገመድ ይዕጥቆም ንሱ ንካህናት ቀንጢጡ ይሰዶም ንጽኑዓት ከዓ ይግልብጦም ንዘረባቶም እሙናት የፍርሶ ንኣረገውቲ ኣእምሮኦም ይሕድጎም ንመሳፍንቲ ንዕቐት የፍስሰሎም ንሓያላት እውን ዕጣቆም የላሕልሓሎም ነቲ ማዕሙቕ ካብ ጸልማት ይቆልዖ ንደነሞት እውን ናብ ብርሃን የውፅኦ ንህዝብታት የብዝሖም የብርሶም ከዓ ንህዝብታት የፍርሶም የባርሮም ስለ ስሙ ንዝኽሪ ስሙ ይኹን ገሊላ ክቅድመኩም እዩ ስለዚ እግዚኣብሔር ይብል ኣሎ ከም ንክብሪ ኣምላኽ ጠጠው እንደዘይልናሉ እቶም ትማሊ ዓሚ ከም ዘሎሚ ንዓለም ዘንቀጥቅጥ ዝነበሩ ሓያላት ሎሚ የለውን እዞም ሎሚ ዘለና ከዓ ጽባሕ ኣይክንህሉን ኢና ስለዚ ኣምላኽ ገሊላ ክቅድመኩም እዩ ኣብ ገሊላ ከዓ ክትርኢኒ ኢኹም ስለዚ ነቶም ኣብ ሓጎስ ዘለው ከዓ እግዚኣብሔር ኣብ ገሊላ ክቅድመኩም እዩ ምስቲ ሓጎስና ንክብሪ ኣምላኽ ክኸውን ምእንቲ የሽሩ ግና ምስ ሃጠረ ተናድሐ ዝብል ተጻሒፉሎ ምስ ጸገበ ምስ ጣዓሞ ኣብ ክንድና ኣምላኽ ዘመስግን ናብ ካልእ ከይዱ
سلازي أب جليلا كقدموكمي أب جزء صقامنا أب جزء حقوسنا نخبر أملاخ دو كنبل منتي سلازي جليلا كقدموكمي أبو خاه كترينيهم سلازي كم تهاريات نتملقت الساحة وهجقة نتملقتي كي نسحتها يا بيت خريستيان سلسته جزء أربعة جزء إزمال أختزت نبيبو نجليلا قدموكمي أبو خاه كترينيهم سلازي اتبسرات كهبون كلجن واسا كقتلي أباقيك أكبتناءن أنا خاقة تنسيه مستسا أخوها قليلا قدمكم يا سلازي سيطان ناتي واسا قتلي زبل أبو أمرهم كمز حزوه كمز حزنو كمز سنبدو غيروهم أباقيك بتناءن زبل أبو إذنهم بوتا خمز حز غيروه كتنسيئن قليلا قدمكم يا زبلقن كيستو علوه حليفو سلقالاتو እግዚአብሔር ዝተመስገነ ይሁን ስለዚህ ሎሚ ገሊላ ቀድመኩሚ ኣብኡ ክትርኢኒ ኢኹም ክብል ከሎ ኣብ ሮሜ 6:5 ሞትና ንሞቱ መሲሉ ኣብ ሞቱ እንተሓቢርናዮ ኣብ ትንሳኤኡ ከዓ ክንሓብሮ ኢና ከምዚ ጌርና ብሓጎስ ከነብዕሎ ቅዱስ ፍቃዱ ስለ ዝኾነልና ናይ ባህር ምስጋና ይብፅሓዮ أم مدري بخمسة مسألة جواب أو علنايو صباح حب سماي أسماتكم أبزي يلن تتبهلنا جن كابز خبز خف مقدار يلن كابز خمس جزء غير يصورنا موتنا نموتو مسيلو حبراتون تداخلنا أب تنسى أخا كن حبرو إنا أب تنسى زوجبعه أب تنزل علم تنسى أب أخا كن حبرو إنا أمون قاليو مسؤون تميتنا مسؤول أخن تسينا مسؤول تتعجسنا خا مسؤول كنجسنا زي تسفى كريستنا زي تسفى كريستوس يزلنا مسؤول تميتنا مالت لومي كابتي كاب أملاخ زفلينا كله حسب حاتيات سراحاتيات زرب حاتيات مرحق مالتي مسؤول تميتنا مسؤول أخن تسينا مسؤول تتعجسنا خا مسؤول كنجسنا يترف ده زلا علماوني أملاخ منجستي زي تعطوا زخفء ناي علم سلطانك وخندي سبات يتفق نريء لنا مالك مسؤول تميثنا مسؤول كنت السئنا مسؤول انت تعاقسنا مسؤول كنجسينا موتنا نموت مسيلو أموت انت حبيرنا بتنسى خا كنحبرو إنايل أبتنسى زوجبائي أبتنايزل علم تنسى حبرات كنكون زابير قدس فقادي هنالنا روحس بعل تنسى يقبرلنا سنيلكم سلسمعكم نبت قبروا صلوت كل እግዚአብሔር اسمعكم ጸጋው ጌታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ومنفس قدوس ومنفس قدوس مسقانا يخنو مدحاني خريستوس مدحاني كريس باسم قدوس بنصح لنا أبزور يا مقدسك نركبالونا نركبا لدت تمكت يوردانوس تمكت يوردانوس هايمانوت تواهدو دحنا سقا نفس دحنا سقا نفس بجا خلو عالم مسوات دحنتنا مسوات دحنتنا كريستوس كان أملاك بقي فاسكانا بقي فاسكانا قويتا قويتوس لعون كريستوس فتاري كريستوس فتاري مسقانا يتاخا بسماء مدري بسماء مدري امنتنا نمسنا بعد خارجنا بعد خارجنا
መንፈስ ካብምላኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ጸጋ አሜን ሃሌሉያ አልፋ ወኦሜጋ አልፋ በደሙ ክቡር ክቡር ዓዘገና በደሙ ክቡር ክቡር ዓዘገና በሓላፊ ወርቂ ኮነን ተሻየተና በሓላፊ ወርቂ ኮነን ተሻየተና በሓላፊ ወርቂ ኮነን ተሻየተና በሓላፊ ወርቂ ኮነን ተሻየተና በደሙ ክቡር ክቡር ዓዘገና በደሙ ክቡር ና በሓላፊ ወርቂ ኮነን ተሻየተና በሓላፊ ወርቂ ኮነን ተሻየተና በሓላፊ ወርቂ ኮነን ተሻየተና በሓላፊ ወርቂ ኮነን ተሻየተና በደሙ አኮ የተነ አኮ ሃላፊ ተሳየተነ አኮ ዘተሳየተነ በደሙ በደሙ አኮ አኮ ዘተሳየተነ አኮ በወርቂ ሃላፊ ዘተሳየተነ አኮ በወርቂ ሃላፊ ዘተሳየተነ በደሙ በደሙ አኮ የተነ አኮ ዘተሳየተነ አኮ ዘተሳ አኮ ዘተሳየተነ በደሙ በደሙ አኮ አኮ ሃላፊ ተሳየተነ
ያዕቆብ ወርቅ ኃላፊ ዘተሳየተነ ወምድርን ትገብር ፋሲካ ወምድርን ትገብር ومدرني تقى تهاتيوا Kristus tahasiwa bedeme Kristus tahasiwa Kristus wa midrini tega wa midrini tega berhasika tahatiwa bedeme Kristus tahatiwa bedeme Kristus tahatiwa bedeme Kristus tahatiwa bedeme Kristus. Aman be amane, aman be amane, aman be amane, aman be amane. Tense'a emena mutane, tense'a emena mutane, tense'a emena mutane, tense'a emena mutane. Aman be amane, aman be amane, aman be amane, aman be amane. Tense'a emena mutane, tense'a emena mutane, tense'a emena mutane, tense'a emena mutane. Aman ba amane, aman ba amane, aman ba amane, aman ba amane. Tense'a emena mutane, tense'a emena mutane, tense'a emena mutane, tense'a emena mutane. نعمتا كم زوالتها ويتا نعمتا كم زوالتها ويتا يرتيها ويتا يرتيها ويتا يرتيها ويتا Amen.
يمزح عمدا يمزح عمدا يمزح عمدا يمزح عمدا يمزح عمدا يمزح عمدا مرقمي وسيدولي نمرقمي وسيدولي يسوس بجاي مسحالفي يسوس بجاي مسحالفي نمرقمي نمرقمي وسيدولي يسوس نابساي وسيدولي يسوس بجاي مسحالفي يسوس بجاي مسحالفي نمرقمي نبدلي وسيدولي يسوس بجاي مسحالفي يسوس بجاي مسحالفي نمرقمي نبدلي وسيدولي نفسي نباملاك يا عميق ما تيتسي عبيني ما تدفي عملاك خموي يملخك نقوسي خموي نفسك نفسي هاي داوي أبقدمي هاتدفي عملاخي نخك نقوسي خمو ينقسك نفسي هاي داوي خمق ما تيتنسي أملاخي خمو نقوسي خمو نفسي أملاخي معقوبة هاي داوي أبقى ما تيتنسي أبقدني هاتدفي أملاخي خمو نقوسي خمو هراي كبرن مسغانا لእግዚአብሔር አምላኽና ይኹን አበይ መርጌታ ሓደርኩም ኢለምኩም ኣነ ድማ ሓንደር ፊድኩም ብለኩም ኣለኹ هراي ስለኩሉ እግዚአብሔር አምላኽና ምስጋና ይብፅሓዮ እንኳ ናብ ብርሃነ ትንሳኤው እግዚአብሔር አምላኽና ብሰላም ብጣዕና ሓልዩ ኣብፅሓና آمين ኩሉ ጾምናዮ ጾም ቀነናዮ ስግዳን ሕማማት እግዚአብሔር አምላኽና ተቀቢሉ ድማ ኣብ ዳግማይ ምጻቱ ብርሃን ተንስኢና ናቱ ኮይና እንትንስእ ሰባት ድማ ይግበረልና آمين ንዓመታ ድማ ናይ ዝመጽእ ዓመት ሰባት ገይሩ ሓንቲ እግርና ኣቲና ኣለና ናብታ ገዛ ካልኣይቲ እግርና ገይርና ድማ ኩልና ክስተ ትረፍ ክስተ ምጻእ ደይኮነ ኩልና ምስ ደቅና ሓቢርና نعملاخنا نمسجنلو نعملاخنا نخبرلو نعملاخنا نملخلو جزية دما يقبرلنا حونا دكتور صقابو حبريتا لو أنا قنت أت حبريتاي سولوس الربع عربي كل جزية مشت نيرنا إمدب إذا سومن زي أجن ناينغو لك كم تنسى سومن سلازغونه
كاب ساعات 5 ناينغو كساب ساعة 8 إنا كنكفت أب كندنا يمشت ناينغو مسكال زي تسالمنا زيادة نبي الزارب زلخ حجين أبتم دقة زلنا بقزا زلنا مالتيو مسكال زي تسالمنا كاب صباح سوني جميرنا حساب عرب زلو جزيه مسينا كنسالم نخلينا ناينغو قدام تمقتن مرعانا لنا شعود ما تمدو سباتكم يمو زيابير صبوق النيات صبوق سمن يقبرلنا نعمتا خمزوان دما زحممه تفوسو تأسره تفتحو زتولده عبيو زخلو أب علمنا نريون نسمعو زلنا حمع نقر بصبوق نقر تغيرو دما خمز قرنا خنو علو نايزمت ساعة السبات قبرنا بصولة مساعتنا أنا أبتا سقر خيدي خسالم أبونا بوشتس فما أبزي خسالمي حبيرنا أبزي كرسس سامتان سلسة قزي خنبلينا دحري حونا دوتر دحريو في عليه صنع بيني اخزار بصنع حراي نعم الحراي سلام كان حالكم كتباركم كلهم امين لا قبل الدخل لا قبل الحد لا قبل حجة وانا كما أخبر ما لا قبل الحد حجي أعطي على مسألة أحوالنا عايز حاول مسألة بمسعكم أو تاكوين تمخلتي أعطي بزحال أبي وكا زوجة بنسيان بروهم توصلان أكثر مودا على السلام عليكم بأينا توصل وأمسوسهم على الأبدي مختصر أبدي لنا أبوش بسم صدو بتي كوينا محوات كهالحكومة بينات معصوم بتانا يا معصوم زيكونت بذا ما خليك بتانا أطوان معصوم نخلص مخلطين سها أولا حزنا حجي تزعبي النجتين عند الزلمة رأتنا حاليا دقا 9 ساعات نحنايا كاين فرصة أنا عدال كنا فاضل فقدنا قد بزاف المتات ونقول إن الزخاخل because أتي أجل يدقسها بعد كان هذا حجنا بعصر ماكسيمم كمان يسمونه أزيد تستعبين نتايم تنسبي أو نلاقي حجز حاولنا هنا باكسيت كوينا هنا زي كروب سواس بدل ما لديكم بجاهم ولا هذا عابي بدل سام توزو اللهم ولا هذا كروب تملنا ترى حالنا أحوالنا حمرنا وحزنا مثل وصل حاضر يقول بس أول أمر تقول لنا أبغى أشوف التسعين أو بسيط بستود والله ما أدري أنه لا وعدني الكا أدنى الحيش ما سلزي مجلس هو عدني الكا
ዲያቆን أننو بالمعاهد أملاكنا بدا قبروك كما يبارك آمين እግዚአብሔር ይባርከን ወይስሃለን ወይታ ህዝብኻ ኣድሕን ርስኻ ምባረኽ ክሳብ ንዘለዓለም ጓስዮምን ልዕል ኣበሎምን ወይታ ህዝብኻ ኣድሕን ርስኻ ምባረኽ ክሳብ ንዘለዓለም ጓስዮምን ልዕል ኣበሎምን ወይታ ህዝብኻ ኣድሕን ርስኻ ምባረኽ ክሳብ ንዘለዓለም ጓስዮምን ልዕል ኣበሎምን ብክብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተክርስትያን ክሓልዋ ነገስታትን መኳንንትን ካህናትን ምእመናንን ቅዱስ ዘበንን ንፁህ ህዝብን መዕቆብክተውን ፀባኻያ ቤተክርስትያን ክሓልዋ ኣብዛ ቅድስቲ ቤተክርስትያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉ ዝበልዓኹም ክብር ደምካ ሰተኹም ብፍልጠትን ዘይፍልጠትን ሓጢኣትን ተግበርኩምን ስጉ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል ብድንግልና ሒልና ንፅሕት ብድንግልና ስጋ ሓተምቲ ብዝሓለፈ ይምሓርኩም بزملتخاي حلهم بافن منفس قدوس كما عسر حتى بتاعكم يوم حرنا كرسوس نبل عسر تاكل يوم حرنا كرسوس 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 زحل فيهم حاركم بزملتخاي حلهم بافن منفس قدوس كما عسر حتى بتاعكم من تجدنا مريم حرنا كرسوس نبل عسر تاكل من تجدنا مريم حرنا كرسوس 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 يا بهر هالو مثل كلك آمين እግዚአብሔር ንባሮቱ ይባርከና ዝተቀበልና የስጉን ደሙ ንሕድገት ሓጢኣት ይኹነና ኩሉ ሓይሊ ፀላይ መንፈስ ክንረክብ ስልጣን ሃበና ምሕረት ዝመለአት በረኸት ቅድስቲ ኢድካ ንዓቁልና ንፅበለና ካብ ኩሉ ምግባራት ሓቐና ናብ ኩሉ ምግባር ሰናይካ ፀምረና ቅዱስ ስጉን ክቡር ደሙ ሃበና ብረኽዩ وهوة بهاي لمسكر ليسوس كريستوس يا كيكزيو እታውና ናብዚ ቅዱስ ቦታ ካብ ሰላም ዝገበርካ ጎይታንና ቤትና እታውና ድማ ብሰላም ካግበረልና በዚ መዓልቲ እዚ ህያው ኮይና ተትስእ ነብሲ ሒዝና ክንመላለስ መልእኽትኻ ከነስተውዕለሉ እግዚኣብሔር ኣምላኸ ንድሕሪት ከይንገድፈካ ኣብ ቅድሜና ደው ኢልካ ከለካ ክንሪአካ ይዕንትና ክፈተልና ጎይታ ናብቲ ንስኻ ዝመደብካልና ቦታ ኣብቲ ናይ ዓወት ኣብቲ ናይ ብስራት ኣብቲ ናይ ሰላም ኣብቲ ናይ ቅሳነት ኣብቲ ናይ ፍቕሪ ጎይታ ኣብቲ ብርሃን ዘለዎ ቦታ ፅንሑ ዝበልካና ክንፀንሕ ምስተውዓልካ ዓድለና ሰላም ካሃበና ነቶም ኩሎም ፀቢብዎም ዘሎ እግዚኣብሔር ኣምላኸ ያርህወሎም ሓዚኖም ዘለዉ መፀናንዕ መንፈስካ ስደደሎም ብኩሉ ዓይነት ማእሰርቲ ተኣሲሮም ዘለዉ መቃውሒ ሰንሰለቶም በቲኽካ ሓራውፃዮም ልቦም ጨኪኑ ተሪሮም ዘለዉ ድማ እግዚኣብሔር ኣምላኸ ልቦም ኣራህርህ ናባኻ ክምለሱ ዝፈሰሰ ደምካ ምእንቶም ምዃኑ ክፈልጥሞ ብንስሓ ክመላለሱ ድማ ልቦም ተንክፍ እግዚኣብሔር ኣምላኸ ልቢ መራሕትና ብስጋን ብነብስን ቀይር እሞ ንሕና ብመንፈስ ክንሰግድ እግዚኣብሔር ኣምላኸ ብፍርቂ ፍቅሪ ብስኒት ናባኻ ክንመልስ ክመርሑና እቲ ዝሓለብካዮም ሓላፍነትን ዝሓለብካዮም ዕድመን እግዚኣብሔር ኣምላኸ ክጥቀምሉ ኩልና ድማ ናባኻ ናብ ድሕነት ክንቀርብ ጎይታ መንገድና ከተቐንዕ ንልምነካ ኣለና ንሃገርና ንህዝብና ንጎራብትና ሰላም ካብዝሕ ኩናትን ህውከትን ከተርሓቐልና ንልምነካ ኣለና ዝሓለፈ ያኽለኩም ክትብለና ንዓለም መምለታ ኢልካ ኢድ ምሕረት ዘርግሓላ ጎይታ እዚ ኣብ ልዕልና ዘሎ ሕማም ኣልዒልካ ኣብ ደገ ቤተ ክርስትያንካ
وقتا بمحرة بأمنة كفتلنا من إحنا دما بمنفس كنسجد نعونا بيت خريستيان مبر كيلو زبل قال كنقرفو እግዚአብሔር አምላኸይ እዚ ድሌትካ ይኮነን ኣብ ቤትካ ክንእከብ ኣብታ መርከብ ድሕነት ክንኣትሞ እግዚአብሔር አምላኸይ ኣብ ማዕድኻ ክንካፈል እሞ እዚ እዋን እዚ ክትቅይረልና ንልምነካ ኣለና ኣብ ቤተይ ንዑ ኣብ ቤተ ክርስቲያን ተኣከቡ ዝብል ድምፅኻ ከተስማዓና እሞ ጉባኤና ኣብዚ ቅዱስ ቦታኻ ንቅዱስ ዕላማ ክኾነልና ንልምነካ ኣለና ነብሲ ዝዓረፉ ኣቦታትና ናዲታትና ናሕዋትና ገብረ ህይወት ተወልደ ብርሃን ብርሃን መስቀል ክፍለ ማርያም ገብረ ኢየሱስ ሰሎሞን ቁባ ጀወርጅስ እሌኒ ወለተ ትንሣኤ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ህይወት ሀብተ ጊዮርጊስ ወለተ ብርሃን መንበረ ማርያም ብርሃን መስቀል ወለተ ኪዳን ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ከምቲ ሐዋርያት ዝማርከዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕከና ትነብር ኣቦና እንካ ይቀደስ መንግስትኻ ትምጻእ ሰማይ ከም ምድር ይኹን ዕለት እንጀራና ለማሃበልና እሕና ንዝበደሉና በደሎም ከም ዝሓደግና ሎም በደልና ነብሰና ሕግግልና ደውፋድለና እምበር ፈተና ኣይተትወና መንግስትን ሓይልን ክብርን ዘለዓለምና እስካብ ኣሜን ኣዴና ወዝቴ ማርያም ብናይ ቅዱስ ገብርኤል ሰላምታ ሰላም ለኹና ከገልግልህ ስጋሁን ድንግሊ ካለ እግዚአብሔር ሰዎች ቤተ ሰራዊት ሰላም ለክልኩም ሰፋን ስብረቴ ፍረከርስኩም ብሩኹም ተጸጋ እግዚአብሔር ምሳኺ የውስጥ ደስ በልኪ ኃጢአትና ሰሬልና ፍቶ ወልደ ኢየሱስ ክርስቶስ መንታና ምሕረት ለምንልና አሜን። حبار كوينا كريستوس تنسى أمتن كريستوس تنسى أمتن أبي هاي له سلطان أسر له سيطان زولاد سلام جس كونه سهاو سلام كريستوس تنسى أمتن أبي هاي له سلطان أسر له سيطان زولاد سلام جس كونه سهاو سلام كريستوس تنسى أمتن أبي هاي له سلطان أسر له سيطان زولاد سلام جس كونه سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد سلام جس كونه سهاو سلام كريستوس تنسى أمتن أبي هاي له سلطان أسر له سيطان زولاد سلام جس كونه سهاو سلام ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። سهاو سلام ክርስቶስ ተንሥአ እሙታን አሰሮ ለሰይጣን ሰላም አሰሮ ለሰይጣን ሰላም جس ኮነ። سهاو سلام ክርስቶስ ተንሥአ እሙታን አሰሮ ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له سلطان አሰሮ ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له سلطان አሰሮ ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له سلطان አሰሮ ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له سلطان አሰሮ ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد ሰላም جس ኮነ። سهاو سلام ክርስቶስ ተንሥአ እሙታን أبي هاي له አሰሮ سلطان ለሰይጣን زولاد ሰላም جس ኮነ።
سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ጋዘ ለአዳም بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل አሰሮ وسلطان ለሰይጣን أغازو لعدام ሰላም مزيس ሆነ። سها وسلام ክርስቶስ ተንሥአ እሙታን بأبي هايل وسلطان አሰሮ ለሰይጣን أغازو لعدام ሰላም مزيس ሆነ። سها وسلام أما كما يوم
يبصحنا አመ ከመ ዮም ያብጽሐነ ያብጽሐነ አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ ያብጽሐነ አመ ከመ ዮም ያብጽሐነ ያብጽሐነ አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ ያብጽሐነ አመ ከመ ያብጽሐነ ያብጽሐነ አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ ያብጽሐነ እዋን የብጽሐና ጎይታ ነዓመታ እንዘ እዋን የብጽሐና ጎይታ ከምዚ ነዓመታ ከምዚ ዓመታ የብጽሐና ጎይታ ከምዚ ነዓመታ ከምዚ ነዓመታ የብጽሐና ጎይታ ነዓመታ ከምዚ እዋን የብጽሐና ጎይታ ነዓመታ ከምዚ እዋን የብጽሐና ጎይታ ከምዚ ነዓመታ ከምዚ ነዓመታ የብጽሐና ጎይታ ከምዚ ነዓመታ ከምዚ ነዓመታ የብጽሐና ጎይታ ነዓመታ ከምዚ እዋን የብጽሐና ጎይታ ነዓመታ ከምዚ እዋን የብጽሐና ጎይታ ከምዚ ነዓመታ ከምዚ ነዓመታ የብጽሐና ጎይታ ከምዚ ነዓመታ ከምዚ ነዓመታ የብጽሐና ጎይታ ነዓመታ ከምዚ እዋን የብጽሐና ጎይታ ነዓመታ ከምዚ እዋን የብጽሐና ጎይታ ከምዚ ነዓመታ ከምዚ የብጽሐና ጎይታ ከምዚ ነዓመታ ከምዚ ነዓመታ የብጽሐና ጎይታ የብጽሐነ አመ ከመ ዮም ያብጽሐነ የብጽሐነ አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ ያብጽሐነ አመ ከመ ዮም ያብጽሐነ ያብጽሐነ አመ ከመ ዮም ያብጽሐነ
عما كما يوم عما كما يوم عما كما يوم عما كما يوم يا صهنا نعمتا انزل يا صحنا بيتا نعمتا انزل يصحنا بيتا همزي نعمتا همزي نعمتا يصحنا بيتا همزي نعمتا همزي نعمتا يصحنا بيتا ክርስቶስ ተንሳመታን ባቢ ኃይሎ ስልጣን አሰሮ ለሰይጣን አጋዞላት ሰላም ሚስየስ ሆነ ተሳሊምና ድና የተሳለመ ለዲ ክርስቶስ ተንሳመታን ባቢ ኃይሎ ስልጣን አሰሮ ለሰይጣን አጋዞላት አዳም ሰላም ሚዜስ ኮነ ፍሳው ሰላም ስራት ኺዱ ነገሩ አምላክና ተዓዊድናዮ ንሕና እውን ከነወቲና ስራት ኺዱ ነገሩ አምላክና ተዓዊድናዮ ስራት ኺዱ ነገሩ أملاغنا استعويت لنايو ناون كنعويتنا تنزيو سراتو خيدو نقارو أملاغنا استعويت لنايو ناون كنعويتنا تنزيو سراتو خيدو نقارو أملاغنا استعويت لنايو ناون كنعويتنا تنسيو سراتو خيدو نقارو أملاخنا استعويت لنايو ناوين كنعواتنا تنسيو سراتو خيدو نقارو أملاخنا استعويت لنايو ناوين كنعواتنا تنسيو سراتو خيدو نقارو لخنا استعويت لنايو ناوين كنعويتنا تنسيو سراتو خيدو نقارو لخنا استعويت لنايو ناوين كنعويتنا ومترني تقبر خاسيكا تهاتيوا تهاتيوا بدم كريستوس ومدهني تقبل خاسيكا ومدهني تقبل خاسيكا تاتيوا هو حرد احنا جندين نسيان دين ابغى الشمسام كمان كريستوس تهاتيوا بدم كريستوس ومدرني تقبل خاسيكا ومدرني تقبل خاسيكا تهاتيوا بدم كريستوس تهاتيوا بدم كريستوس تهاتيوا
فاسقا ومدرني تقبر فاسقا تحاسبا بدم كريستوس تحاسبا بدم كريستوس تحاسبا بدم كريستوس تحاسبا بدم كريستوس Kristus Tasiwa bedem Kristus Tasiwa bedem Kristus ومدرني تقبر فاسقا ومدرني تقبر فاسقا تحاسبا بدم كريستوس تحاسبا بدم كريستوس تحاسبا بدم كريستوس سالدون عصرو الراي نحل اليوم زمرت بليكم اتهم ابتفالا لي بوتاكم كتتكاتاتلنا بسانا زحدركم زم كلكم سلام እግዚአብሔር نعخاتكم يخون እግዚአብሔር دما عصبكم يهابكم እንኳ ናብ ዝኽበር በዓል ትንሣኤ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ኣብፅሓና ዝመፅእ ዓመት ድማ ካብ ዓሚ ኢሎም ሓይሽ ካብ ለዘበን ድማ ንዓመታ ዝሓሸ ኮይኑ ከነውዕሎ ድማ ንኩልና ናይ ዝመፅእ ዓመት ሰባት ይግበረና ቅዱስ እግዚአብሔር ኣምላኽና ስለ ኩሉ ተመስገን ኣብ ቤትካ ዝመፃና ንኹን ቤትና ወይ ቤትካ እሞ ኣብ ቤትና ኮይና ክንከታተል ዝሓደርና ንኹን ናይ ኩልና ምስጋና ናይ ኩልና ጸሎት ድማ ስኻ ተቀበሎ ስኻ ስምዓዮ ሰሚዕኻ ተቀቢልካ ድማ
مدراو برختن سماوي هوتن نرخبلو قبرلنا ويتانان أملخنان مدحنان إيس كريستوس نمسعر كان تنسى أخلو سلنا ميتكا نتمود مسعر كان بعوض تنسى أخلو زليت زي عوض تبصرنا له ليت إمو نحنا دما تنسى إيك نبل كلنا ويتاز تنسى قالوا لنا رح زي كنا خنخبرون نحنا دما كم موت قبري نبيا وقبري كم تسخى زي تخبر له وتينا بتنسخ تخبر له كنت نسخ حق زنا قدس إيجابي راملخنا تطعم عدلنا زمررت عملنا زقبت أغنعلنا زخف أسبقلنا كله فحزب لا أكملنا زي أبها قرنان كبابينان رئزلنا وقئن ورا وقئن حماقنا قرن دما سخاقر لنا زحات اللو فاسيكا إمبر نابلو أبكن زمرو كنا زحادرو بزحات اللو زلم أدوود سانو بزحات اللو تطرني فهم تعكيبهم زوبلز نبر فح زبلو بزحات بچنك بمكر اللو مو بتانم أكب سبب أمره نبعتهم درس حزنهم نبحقوس كيرو إيجابي رملخنا احنا دما زل حمام كيدو نعمتا كلنا مسدقنا أبتي عبيبيتك تقابئنا كنحدر كنوعل كنقلقل دما فقاد كاي خنلنا بنادينا قدس رنقل مريم مالادنت ناي ملاغ ترادانت بناي نبياتنا ورياتنا صادقان سمايتات صلوتاي تفلينا كم تنا وريات زمهر كايوم أب سمايات نبر ربنا ندبلنا نسوع كلنا سم كاي قدس من قصات تمسا فقاد كاغم تاب سمايكم دمام دريخون ناي علات انجرانا لما هبنا احنا نزبدلنا بدلكم زحدقنا لهم بدلنا أبسانا ندقلنا كاب كفاد احنا نمبر فتنايت اتونا من قصنا حيلين كبر نزل على منات كايما امين اوزتي مريم بناي قدس جبريل ملاك سلامتا سلام لك لكم بحلنا خدن قليخي بسقاخون دنقليخي أدي جابير سبات بيتا سراوي سلام لك لكم سخكان سبرختيخي فراكر سخوم برغي أملة تسقى جابير مساقي وفستي داسي بالكي حتيات ناغسر يلنا نفتو ودخي يسوس كريستوس انتانا محرت لمن لنا كبرن مسكانا نعم لخيخن دقمنا روح سبع القبر لنا